Eric Classic. زترت أحلنا يوهانس فتوي بزعباي بوزحات صحفتي أبزاقز بزعبا صحفي إلوم بزعبا سالساي أكال صحفو بممثال بزعبا جزار صوم كصحفو مرأي أزي يسحق أنن يوجهنن مالت بعلاتهم بزعبا جزار صوم مصحفهم يجرمني أنا ولا حنتيكم كن بزعباي كصحف زخلني درتونا يبصحكن نزاقز كملوني زخلو سرحات طباب جنالوني اتان حلمي من قدي ختكون تخليا إلى زحسبا سرحي إذا مصحافيا سلازي نقول حلوف سرحي كم مرقص اقري إذا حدا سرحي جيركم وسدوهم مأتاوي دفاري مسلني كاب زنبوبهم مصحفتي زتفلي أنقاقرا زانتا خهلوني كهاك أنكو كابناتي رئيتون حساب وصائي بنايت أباياتي دلاي نز مصحف كصحفو تقديدم طبايات إز مصحف دلاي ناخن بهاهال سقيل كارائنا بمبالوم زانتا إز مصحف زبزح كفالو بنققر طبايات كشفنو تقديدم زورد خورد نت أباياتي بزي زخونة ملسا قبري تحتي لتمازي زيهم حرنت يبرهني يمسلني نتابعات إز مصحف ملو سلطان هيبه بمعدوخ عزوبهم يماريتهم أنا يكاب وقوتيته ناب زيكون ومأزن زو تطم كم دلايهم فنجرع كوبليه قدي فيهم قد حقها نساتهم بمئة عزفي كابا يحشو مغنياتو طبعات إز مصحف زخونه يخون ناي فرحي تموكرو يبلومن قد قوبي زي مسلني كم تيابه قدامي تمصحفي زنبرني فرحي حجي بفوصم يبلين بوزحات صحفتي انتس بفلات انتس بسكفتا نناصنت طبياتهم كعمصو انخريኦም شوهات منببي سلازرقت جميره زي ودኦም مصحفتي بوزحات يوم نزي فتار طباب حدقت زي قبرلو حتياتنا فلوتكو كوعلو ايدلخون نطبياتي العلاقن تمازي زيهم بفلاينتا سريحيا دي سريحاتني زي رداني سوليانا كند طباي إز مصحف دلايا ختقبر كم زحدكوا كم حسم شنكل لابيلاتن يام أب مأتوي قداميت مصحفي قوال شاول مخانايا بسنك فرحي نايبين هايلا مصحفتي نوح وان ازتهاسي ناي مصحف بهاقي كم زنبرني تغيسن إرام حجيقن من كونيو أجو خايلوني اتفرحي مسايلن اتقدف اي تصحف زبل زنبرا وشت اي عيناي ناي غريخاويان ملأخ طباب تشوبيل وندعي دونجيخا كبلن نجميرو زقرميو ملأخ طباب زعدي كاب مامت تعقوبلهم زنبرات بعتتات بموصا أبلبي بوزحات كماي من السيات أزجيبيو مسلني بوزحات مصحفتي بمن السيات كحتى مريه أمبيبي تحقويسي قوهيون عمتات ددحري سلي زبلت فتل زانتا بمصحف أمخني كيف حسام مقنايي معرخن ديناي مصحف بهاقي خمزلني كي تردأ النفليتي بزوح قرابيي نزا سراح بزتفلالي ملكع ناي سنطبب مالت سنة صحوف يفلت اي خونيو هاندبت حسابي كيره كاب فلتين مغربين رحيقي بمصحف ملكع حيزلهم ممصي ايصل اواني خون يوم إلى حسب دحرت تشعات عمت نايتا بخور مصحفي دقيمة نابتي لبي أوديقين عمتات قل نقر حيزي انت زي تمليسيو إلى زن قرقر كلو عودي مملاسي دسي بلنيو نطبعات إز مصحف زخون السب كسينوم كسألوم كفقروم دلاي بلين بفلاين سوليانا ني حساباتي فطر ترأمبر مزخون سبن قزي نركب زي بلا بناي جزار سحرنت اتنبر ناي فترال بولداوي تطبايا أمبابي انتخيلو مساخ دناقص أي كالن دما
نتحاسبون احتقبرون كرد الله محسن دراسيم هياب نتاخول انتنا يزخونات أرارات يوهانس كمون بين أوني ألوني أب هوسانا سليهم أب هيوت بوزوح نجر سلا زوجدول كلهم زامس حاف كم هياب أبركتلكم اللقوب لهم معراف حادم كسيبه كسير زبل قالات ناي شقات يوم أب فقرن أمنة دما شقات يلن زشيت فقريخون زعدق أمنتون يلن ملوء بملوء اتخفل صلميت بمنبارو برهان اتا بزي دمصي تدول زنبرت موبايل نقل خفال قص سوليانان هينوغن كتر يوكيلا نبرت ابتا عراز سرح زنبر فقري نتتحوتن لزوبن كانزا دهاي نايتي عططت زبل زنبر عرات بنصرك سماع أخيلو نبرم እቶም ኣብቲ ዓራት ዝነበሩ ፍጡራት ከምዘይ ዓጻማት እንስሳታት ፍሉጥ ቅርጺ ዝነበሮም ኣይመስሉን ጸጸኒሖም ዝተፈላለየ ቅርጽታት ብምፍጣር ነቲ ዓራት ትርኢቱ ቀየርዎም ናህሪ ምንቅስቃስ እናዘየደ ብዝኸደ ድሃይ እቲ ዓራት ልዕሊ ድሃይ እታ ፍጥርቲ ብምዝያዱ እቲ ድምፂ ናብ ውንኦም ዝመልስ ተግባር ክገብሩ ምሕፅንታ መለሰም እቶም ከም ኦክቶፕስ ኣብ ምሉእ ገጽ እቲ ዓራት ተኻዕዮም ዝነበሩ ፍጡራት ድማ ንቡር ቅርጾም ክሕዙ ጀመሩ ሶልያና ነቲ ኣብ እግሪ ዓራት ወዲቑ ዝነበረ ሬጅቤቶን ሙታንትን ብምልዓል ኣብቲ ኣብ ጥቓኣ ዝነበረ ኮመዲኖ ኣንበረቶ ጸኒሓ ነቲ ኣብ ጻዕዳ ኣንሶላ ዝተጸየቐ ደም ክብራ ብኣእዳዋና ዳህሰሰት ኣብ ሓሳብ ተነቒታ ንደቓይቕ ዝንድሕር ምባል نفلم عمقوت لبين عمقوت أكالين زفلتك نسخة طريقة حدرا خياني كم امنتي يكون لي لزوب دهايا قل نجر زت فقت قول عمسلا بهدوء تمتي عين عينو النار آيت بيماناي إيدا رأسو إن حققت بلزوب فقراويك أنا زربا قد صلات هيني كينو بدنقلنا أكالي بدنقلنا أمنتي حسب نعمتات استحسم كوص أوتا فقري حجمت أوتي أغي قبرن حقزني كمتي بأمنت كلن تناي صاحب كوخا أمم كنا لي باري فولت إيه نسخاون أطعقات فلت أنيغا حنساب انت بديل كاني بسنك خانا حوار ودي أي كأمنني ويون كان أفراد خيسا نتي دماز تسأيقات صعدا أنصلا دقيمة النار آيات زربا أب قاريصا أب حساب أطوات هينوك نتي أب أفلبا عليبو زنبرا أداو بملآت أعينتو متانا كريئة كابت تقوم بيو زنبرا بمتنسا No way my soul زلن تحستو أيكبك ألكني اتنا عاخي زخبر هيابي لبي تجنقعو موق دم فقريو مسدمي استأساسر فقريو زولكي قال نجر زكيرو زندحر مبال أعميق وأستنفسي أنا وتصأ معات ناي بوزح عينتي وادي نهيوت أفولت إيه نسون كاب معدا يزلاليني أتزخبر هيوت زهابني قد أبرخت نسخيقي حلوفي أي رسعني كدقمون أيدلني كم جزية بزز اللخوة نقدميت رأيه كوكو عزدالي معرخن دي عدلنيا يخنقرك كايكالني بهدعات بمملاس ملساق سمع زدالي يخمسل عينات أمتعم هيني معرخن دي بأمنت كله نقري هبكا يرد أكاي خوني أمنت زي بلو فقري ملؤنت زلو خينو أيسمع عنني حلف قاب علي فلت كالي إترف نأمنتي ري لبيت في أي زقرب كازلقو تمهارو يونيفرسيتي أسبران كلو كابناي محازوتا علالات أمون زي مخانو سميعة بمنبارا كل نقراتو قديفا بأمنت كبرى أحليفا بمهابا زفرحك تمثل
ምስ መልሱ ዘተሓሕዝ ዘይብሉ ፍርሒ ውሽጣ ክመልቋ ጀመረም። ሶሎ ዓይነይ ፍቕሪ ኩሉ ነገር እዩ ዝምህረካ። እምነት፣ ቅንዕና፣ ልቦና ፍቕሪ እንተሎ ኣለዉ። ፍቕሪ እንተዘየለ ግን የለውን። ኣብ ልዕሊኺ ዘለኒ ፍቕሪ ድማ ትፈልጡ እየ ኢኺ። ህይወተይ ብዘይበኣኺ ከም ኮኸብ ዘይብሉ ሰማይ ግርማ የብሉን። ንዘለኽዎ ህይወት ክኸስሮ ኣይደለኒ። ንግብርታቶ እናዘከረ ብዝዛረቦ ዝነበረ ስኽፍታ ተሰምዖ። ስኽፍታኡ ኣብ ገጹ ተንብቦ ዘላ ስለ ዝመስሎ ገጹ ኣብ ሕቑፋ ቀበሮም። ሶልያና ብዘረባ ሄኖክ ኣይተሓጐሰትን። ስምዒታ ክትቈጻጸር ተቓለሰት። ከሲረ ዝብሉ ቃላት ናይ ሸቃጥ እዮም። ኣብ ፍቕርን እምነትን ድማ ሽቐጥ የለን። ማለተይ ዝሽየጥ ፍቕሪ ይኹን ዝዕደግ እምነት የለን። ንዘለኻየ ህይወት ከይትኸስር ኢልካ ኣይኮንካን ከተፍቅረኒ ዘለካ። ልብኻ ተኣምኖ ዘበለ ኢኻ ክትከብር ዘለካ። ኣብ መንጎ ዘረባኣ ስለ ዘቋረጻ ሃንደበት ሱቕ በለት። ከምኡ ማለት ኣይኮንኩን ሶሊ። ንስኺ ዘይብሉ ህይወት ኣነ ክነብሮ ኣይደልን እየ ንምባል እየ። ሄኖክ ሓውሲ ዝሓረቐ ክመስል ቃንኡ ቀየረ። ምቕያር ደሃይው ዘስተባሃለት ክትመስል ሶልያና ብሓውሲ ነድሪ ክትምልሰሉ እኳ እንተፈተነት ውሽጣ ግን ዝተፈራረቐ ስምዒት ነበራም። ሄነይ ቃላት ውሕስነት ስለ ዘይብሎም ኣሚነ እዮም ኣይፈልጥኔ። እዚ ትብሎ ዘለኻ ናይ ልብኻ ይኹነለይ። ዝረብኣ ኣቋሪፃ ነድራ ክትህድእ ኣዕሚቋ ዝተንፈሰት። ነድሪ ሶልያና ዘቕለበ ሄኖክ ኣንፈት ወግዖም ማእዝኑ ይስሕት ከም ዘሎ ስለ ዘስተባሃለ ናብቲ ንሱ ክመርሖ ዝደሊ ጐደና ዕላል ከማእዝኖ ብምሕሳብ ሶሊ ቃላት ናይ ልቢ ድዮም ናይ መልሓስ ኣይፍለጡን እዮም እምበር ናይ ልበይ ቃላት ምዃኖም እንተ ትፈልጢ እዚ ዘለክ ሻቕሎት ቦታኡ ምርሓቐ ነይሩ። ኣብ መንጎ ፍቕራዊ ዕላሎም ናይ ሄኖክ ሞባይል ደጊማ ብዘይ ድምፂ ብምድዋላ ብርሃና ብኸፊል ንገጽ ሶልያናን ሄኖክን ብርሃን ወሰኸትሉ። ሰምሃርን ልያን ልዕሊ ብርኪ ዝበጽሕ ሓጺር ጎና ነዊሕ ስፒል ጫማ ኣፍ ልበንን ዝባነንን ዘይከድን ክዳን ለቢሰን ገጸን ብሜክኣፕ ከናፍረን ብሊፕስቲክ ተለቕሊቑ ናብ ኣንጎሎ ሲነማ ዳንተ ዘእቱ ጐደና ተጸንበራ። ሸፋሽፍቲ ኣዒንተን ብደሚቕ ሰማያዊ ሕብሪ መንደቑ ተቐቢኡ ብመንባሩ ኣዒንቲ ሓላፍ መንገዲ ኣብ ትርኢተን ከይዕረፈ ክሓልፍ ዝተሸገረ ክመስል ገለ ብስርቀት ገለ ድማ ብዕሊ ክሳዱ ጠውዩ እናረአየን ይሓልፍ ነበረ። ሰምሃር ደወላ ዝምልስ ብዘይ ምርካባ ብዓቕሊ ጽበት ቴሌፎን ደጋጊማ ክትጠዋውቕ ጀመረት። ትድውለሉ ዝነበረት ንደወላ ዘይቅበል ብምንባሩ ናይ ሕርቃን ስምዒታት ንገጻ ወረሮ። ካብ ቦርሳኣ ሽጋራ ብምውጻእ ከተትክኽ ጀመረት። ወኣት ማሕዛይ እዚ ለማኒ ምቕባል ኣብይዋ ክሪዮ እንዴ? ሰምሃር ነታ ምስኣ ዝነበረት ንዓኣ ትመስል መሓዝኣ ነታ ክትስሕባ ዝጸንሕት ሽጋራ ብመንጋፍ ኣቐበለታ። ምስ ገሊአን ይህሉ ከመይሉ ክቕበለኪ? ተስሕቦ ዝነበረት ሽጋራ ትኩ ንግዳም እናተፍአት ልያ መለሰት። ባዕሉ ዲ ይፈልጥ መን ደንዑ ደሊወዩ ትማለ ንሓደ ጥዑይ ፋካ ኣራሲነዮ ሸረር ኢለ ገዛይ እናኸድኩ ኣጋጣሚ ኣይረኽበንን? ከመይ ዲ መኽፉፍ ወዲ ጉሓፍ? ንስኺ ኸኣ ሽግር ኣለክ መሓዛይ እንተ ርኢኽዮ ገለ ኢኽ ትቕየሪ። ገለ እንዲ ገይሩለያቱ መሓዛይ እዚ ኹሉ ብቐትሪ ብዛዕብኡ ዝሓስቦ ንዕኡ ምስ ረኣኹ ፋሒ ዝብለኒ። በቃ ገለ ዓይነት ቀሻሽ እዩ። ትፈልጥየ እንዲኽሞ መሓዛይ ኩሉ ነገር እዩ ዝኽእሎ። ንሱ እንተ ዘይደልዩ ርሕቕካ ክትርሕቆ ኣይትኽእልን ኢኻ። እንታይ እዩ ገይሩለይ ምርዳእ ይኣብየኒ ዘሎ በለት ሰምሃር ስዕረታ ክትቀበል እናተሸገረት። ዋ መሓዛይ ፕሮለንጋ ሕክያ ባግደፊ እታ ናይ ትማሊ ጥራይ ቀጽል እያ ሃትየኮ መሲጋት ከኣሞረ። ልያ ንተግባራት መሓዝኣ ብምዝካር
زربا خيتن وحلا أزخا قرطام نايت مالخ أمو دحان زغو حافظ جبرني أنا دا كبكي عندي سد مخاني يفلطنن اتا أنا زغبرو مس كليب خريه هوي كليب معلتي أتتنايت مال با قصليو سمهار بزربا محزقا الناس حقات زربا قصلت مستوعفا كيرخيبني صفوف راي جيرلو صريخ قفت حديرو نقوه أبورساي زنبرا فاكا كله قفافيت وغيدو اوي محزاي انت يختب لزلخي اي حق خندي خدقا هاتي يخت مسقاكي اذا تكبار هاتفتف هيكونن إلكتريك يتحز بلخي زروان انكلو دواولو محزاي بجاخ دولو كمي جيرك خمزمت أخيو سلزي ردقو نقالي انزروك حدرلاني بزي محلال دولو كسع زقبلها وي موبايلو يتشارج ودي أكساب قبت بلا دولو ليا الناس كحكحت موبايل سمهار وسيدا بعلاق تدور جمرات زقبلها قنا يرخبتن اتاخفلي فقرن شاقلوتن اتونن لبن متلال زعملو قوبزن حقيفا بمنبارا ملوء حاقوس كتساسي عيكالتن سوليانا ولا كو أب أفلبي هنوك تتر إيسان تنبرت مسؤقناي نبرتن هنوك انتايلو نابتكفلي أأتيوا سلمنتايك ألات أمينا عدملك عازعك أبطو كبراهيباتو كتحسب زتسقلتو ناي حساب سرقلا أبي خبصحا تفولط أي نبران اتو انكو تفولطو كبرا نصهنا مسا كم زي الليو كم وزبي زتسقلتو من كوركور حساب جن ناب زي تفولط علم بحيزوات عزرم هنوك نعمتات زتلمو بمفتصامو ننفسو كم جيغنا حسبا جمري نزخونه تقال نستيتي كم دلاي كاخت غبران تدليقه اتمسرتاو نجر مفراس اتصنوع دفاعيو زبل دحور اتحساسبا سلازلو بقع زي تكباراتو تحبني ولا كوا دفيرو بأداو درت افلبو ايهرم ترقتالو بقن نبوري هرماي نبرن اتزمولكو قانقوا فقريو النابليو زمدر يمزبلخا حقم ديم كاب حسابات هندبت نابونا زتملست سوليانا بالملومات أصابعا نلسلوس تصور رأسي هينوك ان حققت تزاربت هينوك نايوترو خمستاو أبقص ينبرن كم توم نفعات ممهران نتمهارو أمزدنقو نسخون نتمهراي كي اختت نغزلخي مالتي نتقانقوا انت مليخيو سالخي ممهراي أبلع لي غزل نفقري عشان كوايدو نتي بوزحات زمولكو قانقوا فقري نتقمر زي بلو فقرون قمرو مبصحكو نسخت راي دلاي تغني بغت انتي أعداو نسون رأسان حقيقة تزاربا زحسبو زنبر حساب جن كاليين يروم حق ان تززبلو اب ملسخاس لصنحني اذا حتى دقي معك حتى كاني بزخوني كابت سب زبلو زي كونس كابتين منادق لبي كتفرس تورورو زنبركا زي قوادا من دراقح نصوتا فقري معرخندي كم تمولكو اريخاني اخا كم نايساب لبي كم زلانون سالا خايفة ليتي سوليانا أبعينتا زتعاقر نبعات نقدام كيتف تقالس نبرات قال ساقن قوم نقراي نبرغن كل سب نناتو ناي منفس مقات امتلوه كمتي سولوميت تبلوه مالتيو ناي زي حق كمستا أبقصو بزي فتاو زتوعاو مسألة كاتسيلو أب كمزي درجة فقرقوان قايد لينيو ولا بسقطاق تراداء تخاليخ سب حدكوخو بزي دمسي ترادادينا وحسنا فقري بزي صحف وعلاتينا زبلا أبزا عدي أبراهام ترايو مسلني نزا حساب أمينوم أب قدام فقري زمانكوسو فقرات بزحاتيوم نحناون أب أفدقات قدام فقري زلنا خويني سمعان الله سوليانا أعينتا السما بلا أب أفلبو زصراروتو نبعات كدرز كنعبلات
ምኡዝ ቃላቱ ኣብ ልባ እዚ ክትብሎ ዘይትኽእል ስምዒት ፈጠረ ክትሰምዖ ኢላ ካብ ኣፍ ልቡ ናብ ገጹ እናጠመተት ናይ ሄኖክ ቴሌፎን ክትድውል ረኣየታ ሄኒ ሞባይልካ ክትድውል ጸኒሓ ዘይትቕበሎም ብህድኣት ተዛረበት ገዛናዮም ተሻቒሎም እዮም ዝኾኑ እሞ ተቐበሎም እባ ዝኾነ ደወል ኣይቅበልኒ ካብዚ ዘለኽዎ ሙድ ክወፅእ እደሊ ኣለኹን ኣብ መድረኽ ተዓዘም ዝበልዎ ተዋስኣይ ክመስል ዝንበለ ናይ ወትሩ ህይወተይ ከምዚ ክኸውን ፈጣሪ እንታይ ከም ዝደሊ እንተዝፈልጥ ድሌታቱ ኣብ ካልኢታት ምፈጸም ኩሉ ኣብ ስምዒት ዝኣተወ መሲሉ ክዛረብ ፈተነ ሶልያና ሻቕሎታ ኣሻቡ በኒኑ ኣይተረዳን ቃላቱ ግን መመሊሱ ክፍተዋ ጀመረ ከመይ ዲኻ ፍቕረይ ብሕጉስ መንፈስ ዘውፃእተን ቃላት ነበራ ነጢራ ድማ ኣብ ከንፈሩ ዓለበት ኣንጎሎታት ሲነማ ዳንቴ ወትሩ ምሸት ምሸት ምስጥሩ ምንቅስቓስ ኣወዳትን ኣዋልድን ኣይፍለየን እዩ ደለይቲ እንጌራን ፈተውቲ ግብረ ስጋን ዝወዓሉሉ ጸላም ዝግርምኡ ኣብ ቃልዕ ዝተኸወለ ቦታ እዩ ሰምሃር ኣብዚ ቦታ ዓመታት እያ ተመላሊሳ ምስ ሄኖክ ግን ኣብ ካልእ ናይ ንእስነት ባራት እያ ትፋለጥ እሞ እንታይ ዳ ይሓይሽ እዚ ረሳሕ ኣይቀበለናን እዩ ክልተ ቢራዳ ዘይትብልኒ ሰምሃር ካብ ሄኖክ ተስፋ ስለ ዝሰኣነት ምስ መሓዝኣ ክትማሻኸን ጀመረት ልያ ብዘረባ መሓዝኣ ሕጉስቲ ዘይምዃና ዝሕብእ ምኽንያት ኣይነበራን ዋ እቲ ግሬደር ጌርኪ ክትጉሕ ፍዮ ዝሓደርኪ ገንዘብ ኣነ ከኣርዮ ዝሓደርኩ ኸይመስለኪ ሰምሃር እናሰሓቐት ዘውፃእታ ቃል ክትመልሳ ተጻዕረት እዊ መላገጺ ኽባ ገይሩኒ በለት ሰምሃር መላገጺ ጥራይ ኣሽሓት ከተጥፍእሉ ሓዲርክ ዳ ናይ ቁርሲ ኸይ ሓደገ ዘሙይቲኪ ኸይድ ልያ ቅንጥስጥስ እናበለት ክትላገጽ ጀመራት ኣነ እንዴት ደርብሼ ናብራ ቀደሙ ኣረቁ እናገፈጠ ስቕ ኢለ ከይርዮ ባዕለይ ጠፋሕፋሕ ክብል ፍርቂ ጥርሙዝ ብላክ ኢለ ይእዝዝ ወዮ ጽቡቕ ከልቢ ሰልዲ ከም ዘለኒ ፈሊጡ ጐዶሎ ኣካል እኳ ኣይፍተወንን ሙሉስ ከግብር እዮ ኢሉ ኸምዛ ወናኒ ትካል እግሩ ኣመሳቒሉ ንሱ ክግፍጥ ኣነ ክኸፍል ስመይ ጓል ከፈላ ቀይርዎ ሓዲሩ ባዕላ ተዛሪባ ባዕላ ሰሓቐት ልያ ደድሕሪ ሰምሃር ብዓውታ ሰሓቐት ኣብቲ ምስጡር ቦታ ልያ ብሰሓቐ እያ ትልለ ሓቂ ሓይሽ ኮንፊደንሱ ማራይ ዘጸልለኒ ዝገበረ ገይሩ ፍጹም እኳ እዩ ዘይድሃል ወዲ ኸዓ ከምኡ ክኸውን ኣለዎ በጃኺ ዘረባኣ ኸይወድአት ሰምሃር ስለ ዝኾለፈታ ስቕ በለት ሓደ መዓልቲ ኣዝዩ ምስ ወድኣኒ እምበር ከትድሃል ዶ ኢለ እንተሓተትክዎ እንታይ ማለት እዩ ምድሃል ኢሉ ተገምጢሉ ኣይሓተንን ዋላ ነታ ምድሃል ከም ቃል እኮ እዩ ዘይፈልጣ ብምግራም ሰምሃር ብዘውፃእታ ዘረባ ክልቲአን ኣብ ሓደ ህሞት ተዳራሪበን ሰሓቓ ላሕታት ደሃይልያ ግን ዓብላሊ ነበረም እዊ ንስኽ እንዲኺ ኸዓ ተረር ዘይትብል ኾይንኪ ሓቂ ዘረባ እንተ ፍቂርኪ ክትከፍእ ማዓት ኢኺ ፈጺሙ እኮ እዩ ዘየጸበቐልኪ ንስኺ ክትፍቀሪ ጥራይ ፎርማኺ ዘረባ መሓዝኣ ዘይሐጐሳ ሰምሃር ብቕልጡፍ ግብረ መልሲ ሃበት ዋ ልያ ባምያ ኸዓ ከምዚ ኢልክኒ ባምያ እኮ ይሳጓኺ ደጊመን ሓቢረን ሰሓቓ ኣቲ እዚ ገለ ገይርለይ እምበር ንኻልኦት ደኣ ትፈልጥን እንዲኺ ከመይ ደ ሕሉፈይ ይዘከር ብዘስምዕ ቃና ተዛረበት ልያ እውን ኣይሰነፈትን ኣሻባ ሓሳባታ ጠራኒፋ ንመልሲ ተዳለወት ኣይፋልክን መሓዛይ ካብ ማራ ደድሕሪ ሄኖክ ምኻድ ሰምሃር ፋጎት እናበላየን ዘሓምያኺ ዘለዋ ከም ልማዳ ብላሕታት ደሃያ ብዓውታ ሰሓቐት ኣኽፊን እንዲህ ዝጓሓፍ
نزنت زيابكيو سبيتي كونكون بجاخ محزاي كلتا بيراستيني صباح أنا 4 بيرا الله أخي سمهار حماق إنا تسمعا زوصاتن قالات نبرام ميالاتن مو نعناي ولفات تقنيعو منا دما أيفلطنيو إنا تباهالا تمراريحن كابتي أنغولو تسورام ساعات 9 حليفو بمنبارو هزبي زملالسا أوتوبوسات مأكل كتما أقدم بيلن سرحن ودي النبرا أسمرا نفقرات طرايز تسرحت كتما تمثل أبفو أدو قولناتات بهدآت زقم زولو مسامتي أبي خورنا عطرياتات قدن كتتحقاقو فقالكم زبل ممرحي كمستوهابهم كساب حدا سب زمسلو حد كم حرك تتأمات إمام أب قولنا نمرئي تزتزرقحو كبقاتات مسيلهم نتي قولنا فولي حبري زدخاعو من دق أمسلوهم سوليانا هنوكن كاب أفريقا هوتيل وصيوم أبتي منفس فقري زو حزوزو لوز مسل عبي قولنا كم سبهم تزنبرو سوليانا حرق انك تمثل أب أكالات هنوك تتمتمت أب لباقن زتفرارق سمعيت نبرا أركيباتو زمتت كبرا وحزل علما كم زي كون فلتت هنوك نأمنتا كرئي دما نفت آريا بوشتاتا محتنات أزيو دزب بالمشت ناي كل جزي هوتنا كم زي كون يزبهك هنوك نتا كم حرق أب أكالاتو تتأناني غاز نبرت سوليانا مقوت أكالو كم شمعة كنددا إنا تسمعو زوصو أكالاتيو كخون اندي مهني اتمرج أكو أب إدنا يزلو بلد سوليانا بمزاي أم تحسب زلاق تمثل أرحيق أنا تمتت of course أب إدنا يو أملاقي حق زنا كالتفنا نقراتنا خنود أب صولتنا أملاق نزام الشيت زياء كبار خلنا نمحتن زانتا نايتن كونت أرو عساتات كروستوس مسبارخن نحموشتش حزبي كمز عنقلا تفلتي خمش كمس بلم كأنا دهيو ناي لاق صديو ناي بحقي نسوليانا أدنا قرا ناي بحقي هني إذا مشيت فليتيا عدمي مولو سلمنتاي نزام مشيت تسيبيا أي رد أننيو تراي كمتي زحسوا خون اللي أنا خلو نقر خون الكي كابخا كاب فقر زايد امنت رايز دلي أمون مخان كل نقر مخان مالتيو عينو النات أمتات سمعيتاتو كتنبب فتنات أمونغو أمنتن فقرن دبزلو أي مسلنن نسب انت أمين كايو تفكرو انت فكير كايخا تأمنو زبل أمنتي زلني نقول حتى أعينتا كي تقدسي نابتي أبتقولنا زو حز نبري حزبي أقوى مدام نو هني فقر سمعيتيو امنت جن رديتيو and emotions are conditional it depends with a lot of things امنت جن حياليو كاب سلا فقروم سلا امنتهم استسوي بزحو امنت بقليلو تغياري كونن ملسو دنقرقري لوا كتريو درغات بامنتي اي تتقرات اريسولي أنا ناي فقرخي جزء كخون بفتاوي زجمركو من قدي كساب مقابريو لك كمتي أبزات صحفيا زلق مصحف زلو كاركتر نابزبل كني خبله موت جن أي فتواني كي تقتلني هنوك في الشيخ بلمو نساون بفشيخ تاسع بطو كل نقروم سحق كينو تسمعا ناي وطرهي وطادما كمزي كخون لا تمنيت وي عزيز فكرك هني حجي ختفانوني الكاخي تحسب جزا كمتي زبل كايو بممسايكا تشاقيلهم يمزغونو تخيل كان جزاء حري ليتناقن بتيكست نحترا اوكي سولي بروخ مشيت بهواتك سعزلخو كفكركي انا ون ولا ابا مقابري كوين خفكركي كل نقريخا كلتا أداوي حيزا عينو نارعيت نبعت قطر بلا هناك جنبارا بمسعام تفانوام
እትባር بقيح برهان استلقلق سلوم مقابر أبر اسم ممسالو بعكتاتكي شجاران ببرتوع موزيكان تناويتو نبرم سمهارن ليان نايوترو عماويل أزبار بمخوانن نتنوصي لميدونين بعوتا نايت موزيكا بنوصرو كواه كسما معان تزيكالا من قسقاس كنافرن إنا ترايا بزيت أقام يرداد أنا برام أبيدي زمس زلو نابو زين خدو ليا نزستي أو بيرا إنا فقدت بلبا حساب تدمر نبرد فلوت دفع يبلون ككم كنوتاتيو سمهار قلت فيلا ملست ومنابتن بقت سالي زاتون برا زين خيد اوي كم زين ود خمزين رئيخن دي خندا فاقوتي الكناني سمهار بزربا جزاء عند بتا سحقت هينوك أبز زاتو بار ددحريو سلا تزاون محازوتا أقديمن نسازيت فولتو فاقوت زبل متصوعي أتأميقن آمن بارن فليتاني رايام ليا سحقت أيتلاقز أمو محازاي أبيك نرخبو نخل نسون تدليكا نخرخبكا تسقم زلو يكونن اتسقم نسخا دليخا خترخبو زي كأل مخانيو سمهار أب حساب تشغلت نزز استو على تليا محازاي حدي إلو سقيل كترامي زن مبال أبز غزا فقودا يكونن قوتيتهم كي يوصوغي نتن كركيراتن زنبرت سلدي كتراشنن بمحساب كترمي انتاي ديك حاسب صنيحي ناتك تليفون ايفلطانيو إذا قنوف لازم كقبلكيو أواهيتكي نابز خمز متس قبريو شو حانت فيلم قريكي سمهار كنافران خاصت كندينا كي قبلا قن فتنو تاوطر بلا نقرني ليا موبايل خطواو جنبرت زي تصبيتو منكبل زبل دهاي مسمعت قن دنقرقر بلد وا قاقي خاني مخوان حق خايخا كم قوال مت نسخاخ تدول ليك تصباني يروني بزوغانا هو اختي مسلني قديمه كادو الى لخو سمهار بمقرام نليا رايتام ازي بملؤ اسم كديو انا منكبلي يلكي حصر زبل اسم انت لكي اسمك نقرني زغلوز تزاربكي انت خوينو اسمك جن كحوزي كلني وي اب غزاخي مقاباطر اسم انت لكي احصر بالك نقرني هينوك كشكع على الجمره زرباخ سقيليو زوردلك مسلني بزح زرباخ تزارب دانبر كتسمع ايتفوتني خاتمسل بزخونه لوا مبحال اب غزاناخ لولو يلم يقاباطر لي بشقطقط بزبله دحاي كتواسا فتنت سمهار بعلالهم تمسيطه كتسمع دحر مصناح تليفون تدويلوا مس غوبو لبا نعين مدر غصا قلطف እናበለታ ምርሐት ሄኖክ ደዋሊት መን ሙኻና ስለዝፈልጥ ናይ ልያ ተዋስኦ ከስሕቆ ደለ እሞ እንታይ ክሰምዓክ ይልሉ ሓተተም እንታይ ዳ ኢግኖር ተዓጽወን ለኻ አቢዲኻ ዘለኻ ካብ ዘለኹ ይወጣውላ ሞተንሲ ነታምሳ خዘላ ብልብኺ ተፋነውያ ጥዑም ስሚ ዘለክልያ ስምቕያር ትርጉም የብሉን ካብቲ ዘለኽዮ ባር ፍንትት ኢልክ ጽሕኒ ንሓደ ጉዳይ ደልየክ ለኹ መጽየኽ ወስደክ እየ ሄኖክ ትእዛዝ ዝድሃዩ መልእኽቲ ኣመሓላለፈ ልያ ናይ ምግራምን ናይ ስምባደን ስምዒት ኣብ ገጻ ተቃዕወ ሰምሃር ንዓይኒ ምድሪ ኣትያ ስለ ዝነበረት ገዲፋታ ንኽትከይድ ንብረታ ጥራነፈት ሰምሃር ካብ ዓይኒ ምድሪ ናብ ቦታኣ ምስ ተመልሰት መሓዛኣ ስለ ዘይጸንሓታ ድንግርግር በላ ናብ ልያና ደወለት ደገ ወፅያ ርያ ሰኣነታ ደጋጊማ ደዊላ ዝቕበላ ግን ኣይነበረን ሄኖክ ዝውዕላሉ ባር ስለ ዝፈልጦ ኣሻብዩ ኣብቲ ቦታ በፂሑ ቅልጣፍ እዩ ንልያ ኣገረማ ኣብዚታት ኣዝጊቡ ጸኒሑ ክኸውን ኣለዎ ብልባ ገመተት ኣብ ልዕሊኣ ኣሊምዎ ዝመፀ ክፉእ ግን ኣይገመተቶን
ካብቲ ከባቢ ብቁልጡፍ ክርሕቑ ከም ዘለዎም ክነግራ ከሎ ግን ዕጢምጢ በለት። ስለምንታይ ውፅ ኢልዋ? ስለምንታይ ንመሓዛ ኣገዲፋ ተሃዊኻ ቦርስኣ ጥራኒፋ መጺያቶ ድንግርግር በላ። ሄኖክ እዝን ካልእን ክትሓስብ ዕድል ኣይሃባን። ድሮ ብምልክት ኣእዳው ነቲ ብፊቱ ዝመጽእ ዝነበረ ሰብ ዘይነበሮ ታክሲስታ ደው ኣቢሉ ጐቲቱ ናብ ዳሕረዋይ ማዕጾ እታ ታክሲ እናእተዋ ሰምሃር ትድውለላ ምንባራ እናረኣየት ክትቅበላ ግን ፍቓደኛ ኣይነበረትን። ኣብዚ ሓራ መሬት ባብጻሓና ዝኣርከይ ንዘይፈልጦ ታክሲስታ ከም ዝዓርኩ ከይተገደሰ ዘረባው ደቐሉ። ታክሲስታ ብኹነታቱ ዝተገረመ ክመስል በታ ንድሕሪኡ ተርእዮ መረጽን ሰሪቑ ጠመቶ። እዋ ሓራ ዘይውፃናየ መሬትከ ኣለና ድዩ? ታክሲስታ ክዋዘፈተነ ዋዛ ታክሲስታ ንሄኖክ ቅጫምፃ ኣሉ። እቶም ሓራ ዘውፅዎ ኸምዚ ዘይበሉስ ንናጽነት ተሓቢኻ ዝተቐበልካያ ከምዚ ክትብል ጽቡቕ ኣይኮነን። ሄኖክ ኩነታቱ ደስ ንዘይበልዎ ታክሲስታ ኸይጠመተ ንኣዳው ኣበ መናኾብ ህልያ ክሰጥሑ ጀመረ። ብዘረባ ሄኖክ ዝተወግአ ዝመስል ታክሲስታ ቁልጭ በሎ። እንታይ ትፈልጠኒ ዲኻ? ብሓውሲ ነድሪ ሙሉእ ክሳዱ ንድሕሪት እናጠወ። እንታ ማዕረይ ንቕድሚት ባርኤ ንእስነትና ኣየተሓሳስበካ እንድዩ? ኣብ ገሊኡ ኸይትኽዕወና ልያ ብኹነታት ዕላሎም እናተገረመት ርኢቶ ሃበት። ሄኖክ ብዘረባ ልያ እናሰሓቐ ኖ ኣይፈልጠካኒ ግን እንታይ ድዩ መሲሉካ እቶም ነዚ ሃገር ሓራ ዘውፅዎ ከም ዝናትካ ኣይክሉምን እዮም። ድሓርካ ሰብ ታንክን ኦራልን እምበር ሰብ ታክሲ ሓራ ዘውፅዋ ሜትሮ መሬት የላን። ትዕንን እናበለ መለሰ። ደሙ ዝተላዕሎ ክመስል ታክሲስታ ኣዒንቱ ፈጠጠጥ ኣቢሉ እንታይሉ ንኽምልስ ቃላቱ ክሳብ ዝኣራሪ ልያ ቀዲማ ዋታ እዚ ፖለቲካ ዕላንዶን የበልዎ ብምባላ ታክሲስታ ሓሳባቱ ፋሕ በሎ። እተን ቀዲሙ ዝሓሰበን ቃላት ደጊሙ ክሳዕ ዝጠራንፈን ሄኖክ በልዛዓርከይ ኣብዚ ውርደና ዝብል ቃል ብምስንዳው ድሮ ሕሳብ ንኽኸፍል ኣብ ኢዱ ሒዝዎ ዝጸንሐ ገንዘብ ውትፋ በለሉ። ምእሸት ምድሪ እንታይ ዝበልዎ ሰራም ዳኣሉ ጎኒፍኒ። ታክሲስታ ነተን ሄኖክ ፈቒዱ ዝሃቦ ሰብዓ ናቕፋ እናፈቐደ ንበይኑ ዝተዛረባ ቃል ነበራት። መሽጎራጉር ባራት ኣስመራ እሙናት ደጀን ሄኖክ ካብ ዝኾኑ ሒደት ዓመታት ኣይቝጸሩን። ሄኖክ ክደልየካን ከሎ ዳኣ እምበር ክትደልየን ከለኻ ተረካቢ ነበረን። ሰባት ብጉዳያት ኣብ ዝደልይዎ እዋን እንተ ዘይደልይዎም ካብ ባራት ናብ ባራት እናተናጠረ ኣሰሩ ኣይርከብን እዩ። ንልያ ንኸባቢ ስታንታኣቶ ክወስዳን ከሎ ሰምሃር ኣብ ክትረኽቦ ዘይትኽእል ኢሉ ዝሓሰቦ መሽጎራጉር ባር ድማዮ ኣምርሒው። ካብ ሰምሃር ዝወሰዶ ገንዘብ ንድንግልና ሶልያና ምፍራስን ንልያ መሓዛኣ ንምትላለን እዩ ኣውፊርዎ። እዚ ንሄኖክ ከም ኣንበሳ ዝቐተለ ሓኔታይ ዝናዩ ዘይተረሃጾ ገንዘብ ሄኖክ ነቲ ኮፍ ኢሉሉ ዝነበረ ጣውላ ኣብ ርእሲ ርእሲ ዝእዘዝ ዝነበረ መስተ ክመልኦ ግዜ ወሰደን። ሄኖክ ይውረድ እናበለን ጣውልኡ ዘማሞቕ ዕላላት እናኣጐደን ብመስተ ተሓጊዙ ፉሕፉሕ በለ። ኣብ ከምዚ ኩነታት ነታ ደጋጊማ ትድውል ዝነበረት ቴሌፎን ልያ ኣፋ ክትዓጽዋ ሳይለንት ክትገብራ ከላ ሰሰሪቑ ክጥምት ድሕሪ ምጽናሕ ደዋሊት መን ምዃና ምስ ፈለጠ ከም ኣመሉ ክላገጽ ጀመረ። ተቐበልያ እንዶ? ሄኖክ እናተላገጸ ተዛረበ። እሞ እንታይ ክብላ ልያ ብምግራም ዘውጻታ ቅልጥፍቲ ቃል ነበረት። ምስ ሓደ ዓብይ ሰብ ኣርሕቕ ኣቢለ ኣለኹ ትብልያ። ብዘረባኡ ዝተገረመት ልያ ብተመስጦ እናረኣየቶ ጥዑም ሰሓቓ ኣብ እዝኑ ክዓወጦ ከፍ የብሉን እምበር ሓቅኻ ኣብ እንዳ ንኽዛረባ እዋ እንታይ ክትብላ ብዘረብኡ ስንብድ በለት። ምሳይ ከም ዘለኽ ነግራ ሰምሃርኮ ንዓይ ወላ ሓንቲ ይኮነትን እንታይ ላድያ ትዕለክን ንሳ ስለ ዝፈተወትኒ ኣነ እፈትዋ ማለት ኣይኮነን
أنا مزفت وانبر مستفتوني كخيد زغل عينت سبا يكونكن عوالاويشت أراتاتو كتك أملو بمحساب بخبن لتقن سمعيتات كمدر جمريم ليا انتايو زبل زلو بمبال دنصوا نمحزقا معرخمزي بمفقاسو تقرمت سمهار محزقا تعللن زنبرت كلو ذكرتو كل نجر دما حوسو سيلوا دنجرجر بلد هنوك هندبت كعكع عيلو بمسحقو كاب حساب أبرابرام كل زبال فلطي أنا هنوكي كم سبن دي زي حسبة نجرم ترايلو لعيني الناس حقي نتعب جزالو لو يوم زبلوني زبلوتو زكيرو كلا قص فتنم حتى قناي نعي بيت الله قص اللي نسايخم أبولي يلاتني قنو الناس حقت نسحقو عبللتو بارات زعصولو ساعات أخيلو أساسايت حساب كتقبلهم أب كبابيت أولهم أجيش بلد هنوك لليا نسانا يتحجي ستيو مست حساب كتكفلومو أب زغص اللي تاوي تلهيت نسو نتزمت حساب كم زخفلو أأمينو جباتات جزيف بورصة فتاتشا نتزمت حساب أكناونتو تتححيزهم دما ناب ليتاو تلهيت أقنعو ليتاو تلهيت أسمرا نتي أب فقدو بارات الكولاوي مستي الناج اللت زون زبل الستاي قرم مقصلي بعتتاتين ليان هنوكن دما كابتي ستيلو زنبرو بار ناب كبابي ججرت عبيز ركب وارسا كلاب يمامرحهم أب أفدقت كلاب بزحات من إسيات بقداي مأتوي مس حلوى نايتي كلاب كيجاقاجقو عجيجش النابلو هنوك أمون عميل نايت ليتاوي تلهيت بمخانو بزي كفليتن بزي زربان كمزا بيت سدراؤو سنكلكل النابلا أطوام أب حدا قرناع نايت بيت صلولات زمسل كولي سلام تتقيمو بمستة تدفافيرو زخئلن زي كئلن كم زمسالون كم وين زبولون زله زنبره زبي بأنكروز عزبهم زلوك مسل كأويلو يريهم نبرم مستو مجلات جناي قارصن مسليات تطماطيمو زسعة عموز نبره سعمت نزنو حجزيه كيعرفو نايز ساعة عامو مزجب كبروسن جينس نمسبار دعنبر نبور مسعة عام يمسلاي نبرن أبطبوتا أز تكبار كم ترى سلام تاسل أز حسب أتكره هيبو بفلات زقلب اللوم سباي نبرن وزبي ناب أمزق أمته أعينتجن أي تسانان كم وزبي نتنويح سعمت زرعية ليديا محزا سوليانا نزرعية توك تأمن سلسة شجرت كم مقامطة تنسيئة نام عدي هنوك بممراح سيدي أسحيبات أمتت حاخوخ زبل رباشي دمسي كابتي أبي مستي توطيحهم زنساف فوز نور علم نابت سخرام ونؤم ملسم هنوك أبت أول من كم زلا مسرعي بوزو حيتربشن اقوادا انتاي كم زبلايو نشابو زحسب زنبري مقراما بوشت أزودت ليديا تبلو طفئوا وتأتابلت ليا بزي زخونس كفتا كابتي أبتيت أولا زنبري باكو روزمان شجارة بممزاز كابورسا لايتر بموصا شقعوت كم زولعت نليديا بنعقت كتريا كاب صفر اقرا كساب صقروسا بعين حخورت ليدا أمونغو ليان سوليانان زولو كلون تناوي فللي كتنصر بمفتان قويلا نليا رايتا نبعت دماك سعرا دلي نسوليانا بلب دنقصت اللام هنوك نتي بزبان ليا حليفو أبصقاميتي طوب ليا عريفو زنبري أعداو بمسحاب يغريتا زحفتي كوفي لكلو زلخ سيديا سبالو أب فيلمتات تقرنيا زلو سخارم طبايات كمسل سخرانو بفلات نخقانن ملحاسو لخيتو فرقو زي سمع قالات كزارب جمرم ليديا زربو أسن بدا كباي زعب بسب أبزبوتا كم زي بالكا نافلتكا كم زي مبالكا تدنقص زربو كوليفا عين عينو أتكويرات أمتتو
ሄኖክ ድንግርግር ከም ዝበሎ ክመስል ኣዒንቱ ብምጭምታል መኒኺ ንስኺ ትፈልጥኒ ዲኺ ኮንጊ ሒቕታ ስዒርዎ ምዝራባ ቋረፀ እዋ ንዓይ ኣይትፈልጠንን ብዝብሎ ዝነበረ እናተገረመት ኣንተ ሓፍዘይ ከምዘይፈልጠክ እኮ ነጊረክ ይመስለኒ እንታይ ግበሪ ክትብልኒ ዘለኺ ሄኖክ ሓውሲ ክሓርቕ ደለየ ሊድያ ድንግርግር በላ ሄኖክ መሲልዋ ምስ ካልእ ሰብ ትናገር ከይትህሉ ክሳዕ ትሰግእ ኮነት ልያ ነታ መመጢጣ ትካ ንላዕሊ ተትክኻ ዝነበረት ሽጋራ ንሄኖክ ከተቐብሎ ኣእዳዋና ሰደደት ኣእዳዋ ናብ ሄኖክ ኣማእዘነተን ሄኖክ ስለ ዘይተቐበላ ድማ ስሙ ፀዋዕቶ ሊድያ ከም ዘይተጋገየት ልያ ኣረጋገጸትላ ንሶልያናኸ ትፈልጣ ዶ እንታይ ኢሉ ይምልሰላ ይኸውን ተሃንጥያ ዘውፃእታ ሕቶ ነበረት ሄኖክ ኣብ እዝና ቀሪቡ እንታይ ኢልዋ ዝሰምዐ ሰብ ኣይነበረን እንታይ ስለ ዝበላ እዝግዋና ሊድያ ግን ክትጽለል ደለየት ማኣዲ ዕግርግር ኣተዋ ሊድያ ነቲ ኣብ ጣውላ ዝነበረ መስተ ኣብ ገጽ ሄኖክ ደፍኣቶ ልያ ንሊድያ ክትሃርም ኣብ ኢዳ ጥርሙዝ ናይ ቮድካ ሒዛ ክትገላገል ጀመረት ሓለዋ ናይቲ ክለብ ግን ንረበሻን ዕግርግርን ዕድል ዝህቡ ይነበሩን ነታ ኣብ ዘይጣውላኣ ጸርጸር ክትብል ዝጀመረት ሊድያ ኣእጋራ መሬት ከይተንከፉ ላዕሊ ሰለል ኣቢሎም ንግዳም ከውፅዋን ቅጽበታዊው ዝነበረ ሰዓት ኣጋ ወጋሕታ ብምእካሉ ኩሉነና ብዝተለሞ ዘብለሉ ግዜ ስለ ዝኣኸለ ሄኖክ ንልያ ሒዝዋ ንዲና ሆቴል ኣምርሐም ወሓለ ሰበይቲ ወትሩ ንግሆ ብኣገባብ ዓራት ተንጽፍ ጥራይ ዘይኮነት ለይቲ እውን ዓራት ክትበታትን ኣለዋ ዝብል እምነት ዘለዋ ልያ ኣብ ዓራት ኣይተኻለትን ዝሓዝዎ ክፍሊ ወኒንዎ ዝነበረ ጎልጎል ዓራት ልባ ኣጥፊኣ ዓንደረትሉ ድሃይ ቃንዛ ጾታዊ ፍቕራ ኣብቲ ክፍሊ ተሓጺሩ ዝተርፍ ኣይነበረን ሄኖክ ብኹልንትና ልያ ተመሰጠ ኣብ ህይወቱ ካብ ዝፈልጠን ሄዋናት ኣብ ዓራት ምስ ልያ ትዳረግ መን ከም ትኸውን እናሓሰበ ዝኣኽሎውን ይቃለስ ነበረ ልያ ግን ትከኣል ኣይነበረትን ንደቡብ ዝጥምት ክፍሎም ብመሳኹቱ ጩራታት ፀሓይ ብምእታው ምርፋዱ ክርድኦም ነታ ክፍሊ ብብርሃን መልኣ ካብቲ ዓራት ግርህ ኢሉ ዝተንስእ ግን ኣይነበረን ብፍላይ ሄኖክ ብኸቢድ ዝተሃስየ ክመስል ብኣፍልቡ ኣብቲ ዓራት ዝተሰጥሐ ይመስል ነበረ ልያ ኣካላታ ክትተሓጻጸብ ፍርቂ ኣካላ ብሽጎማኖ ጠቕሊላ ናብ ዓይኒ ምድሪ ናይቲ ክፍሊ ኣምርሐት ኣበ ምልሶታ ዝተበራበረ ሄኖክ ቀው ኢሉ ነቲ ዘይተኸድነ ፍርቂ ኣካላ ብተምሳጥና ረኣየ ንፍዕቲ እኺ ንዝኾነ ወዲ ክምስጥ ዝኽእል ቋንቋ ዓራት ኣለኪ ሓቆም እዮም ኣጉባዝ ጽቡቕኪ ይክዕልሉ ስለቲ ጥዑም ዓራታዊ ላዛኺ ደጊምና ክንራኸብ ኢና ጥንቅልዒት ኮይኑ ሽጋራ እናትከኸ ብተምሳጥ ተዛረበ ልያ ካብ ብዙሓት ኣጉባዝ ዝለመደቶ ዕላል ብምንባሩ ግዲ ገበረትን ዓራት ብዘይካ ፍቕሪ ምስሳይ ካልእ ወላ ሓንቲ ስራሕ የብሉን ናይ ወትሩ እምነት እዩ በዚ ምኽንያት ሕቡኣት ናይ ዓራት ዓማዊላ ብዙሓት እዮም ምዕራፍ 2 ኣብ ዓለም እቲ ዝበለጸ ሽጣራ ቅንዕና እዩ ሳልስቲ ሓዋ ኣበይ ከም ዝሓደረ ዝኣርመማ ኣልማዝ ወዝቢቡን እናፍልሐት እዩ ህርጉ ኢልዋ ገጻ ኣሲራ ተጸዊጋ ትሪኦም እምባራ ሄኖክ ሰሪቑ ክጥምታ ፊት ንፊት ተጋጨው ሄኖክ ኩነታት ሓፍቱ ደስ ስለ ዘይበሎ ንሳሚኤል ወዲ ሓፍቱ ደገ ጽናሕ በሎም ካብ ገዞ ዘውፅእ ምኽንያት የብሉን ኣይወፅን እዩ ኣልማዝ ቅጭና መጻ መለሰት እንታይ ደኣ ሓፍቲ ናይ ድሓን ገጽኪ ጽቡቕ የለን ከም ዝተሻቐለ ክመስል ሄኖክ ግብሩ እናፈለጠ ተዋስአ ኣካይዳኻ እዩ ሕማቕ ዘሎ ጽባሕ ንግሆ ኸጣዕሰካ እዩ ኣዚኻ ኣኽፊእኻ ኣለኻ ንእሽተይ ኮ ይኮንካን
ንእስነት ግን መብለይ ኣቢካ መዝቡዝሓት ኣዋልድ ምዛር ጅግንነት ኣይኮነን ፋሽኑ ሓሊፍ እዩ እሞ ድማ ምዘይረብሓ ብቁጥዕ ኣዒንታ ኣፍጢጣ ዘውፃእተን ቃላት እየን ሓፍቲ ኣብ ቀረባ ዝጸንሑኺ ዘረባታት ባስቂልኪ ኣይትማሉ እዮም እናተላገጸ ነቲ ዕላል ክህድኦን ናብ ንሱ ዝደልዮ ክጠውዮን ክሓስብ ፈጠነም ካብ ጽቡቕ ቃላት ጽቡቕ ግብሪ ክህልወካ እንተ ተሓስብ ጽቡቕ ነይሩ ካብ ንእስነትን ዝሮትን ዝርከብ ጽቡቕ ነገር የለን ሓራይ ካብ ዩኒቨርሲቲ ክትስጎ ከለኻ ዓቕሚ ሲኢንካ ይኮንካን ግሒፎምኻ ሰረተ ሕማቕ ኣካይዳኻ እዩ ሕጂ ኸ እንታይ ኻ ክትደግም ደሊኻ ኣብ ሶምን ሓንቲ ለይቲ ገዛኻ ክትሓድር ኣይትኽእልን ኣዚኻ ኢኻ ሕማቕ ዘለኻ ዘረባኣ ከይወድአት ሳሙኤል ኮለፋ ኣይትፈልጥን ኢኻ ምሽ ኣብ ዓለም ዝበለጸ ሽጣራ ቅንዕና ምዃኑ ዓለም ናይ ቁንዓት እያ ቅንዕና ያለኻ ሰብ እንተዘይኣሚኑካ ከተታልሎ ኣይትኽእልን ኢኻ ምትላል ማለት ብእምነት ሰባት ምጽዋት ማለት እዩ ኩሉ ትገብሮ ማማ ትሰምዖ እያ ካብ ዘረባ ሓሊፋ እንታይ ክትገብር ትኽእል ሓደ ሓዋ ኢኻ እኮ ይስማዓ እዩ ዝን ኢሉ ዝጸንሐ ሄኖክ ብሕርቃን ክተክኽ ደለየ ክልቴኹም ትዛረብዎ ኣይትፈልጡን ኢኹም ምሽ ሄኖክ ሓዊ ይቕሬታ ኮሊፈካ ንዓይ ድላይካ በለኒ ማማ ትዛረቦ ዘይትፈልጦ ተኾይና ከምኡ ዝገበርካያ ንስኻ ኢኻ ስለ ዝበደልካየ ኮኖትን ተሓመም ዘላ ሓልዮት ናትካ እዩ ዘሕመማ ዘሎ ነዚ ተረዲኻ እንተ ትዛረብ መሓሸ በለ ሳሙኤል ኣታ ወዲ ኣነ እኹል ሰብ እየ ዝመስለኒ ክገብር ድማ መሰለ እዩ ንሰብ ድኹም ጎኑ እናልዓልካ ምዝራብ ንተዛራቢ ቀሊል እዩ ንሰማዓ እዩ ድማ ቐንዛ ስምዕኒ ኸ ንስኺ እንታይ ኸ ሕሉፍ እናዘከርኪ ቁስለይ ክትጐድን ትፍትኒ ብሕርቃን መትነታት ገጹ ተገታተሩ ስምዓኒ ሕሉፍካን ሎምኻን ሓደ ዓይነት ስለ ዝኾነኒ ቁስልኻ ክሕዌልካ እምበር ክጐድኣካ ሓሲበ ኣይፈልጥን ኣልማዝ እውን ብነድሪ መለሰት ኣልማዝ ሓፍተይ ቁስሊ ብምክንኻን እምበር ብምጉዳእ ኣይሓውን እዩ እናተማሻኸነ ልቢ ሓፍቱ ክትንክፍ ብዝኽእል ድሃይ ንይምሰል ክምድር ጀመረ በጃኺ ዝቓላት ካብ ልሳንኪ ያርሕቕዮ ግዜ ትቐያር እዩ ናይ ትማልን ሎምን ህይወተይ ዘራኽብ የብሎምን ንትማልየ ይረስዕዮ ኣብ ሓፂር ግዜ ክሐጉሰኪ ኣብ ካምፓስ መምሃርተይ ብዝነበረት ገለ ዓይነት ጓል ክውድ እየ ኣጆቑ ሓፍተይ መዓረይ ክኸይፈክየ ሕውስውስ ብዝበለ ድሃይ ተዛረበ ብቓላት ዝሕባእ ግብሪ የለን እዚ ትብሎ ሓቂ እንተኾይኑ ልዕለኻ ኣነ እየ ዝሕጐስ ምስጢዒት ጓል ሰብ ክትውድእ ተሓስብ እንተለኻ ኣካይዳኻ ዕርዮ ከምዚ ኢልካ ምስ ሰብ ክትነብር ኣይትኽእለን ኢኻ ንረኣይኻ እውን ጽቡቕ ኣይኮነን ወረን ኣስመራን ድማ ኣጥዒኻ ትፈልጦ ኢኻ እዚ ትብሎ ዘለኻ ሓቂ እንተኾይኑ ብጃኻ የናሓወይ ኣካይዳኻ ማዕራሪ እዘን ቃላት እታ ወትሩ ሓደ ሓዋ ቀውም ነገር ክገብረላ እትደሊ ኣልባዝ ካብ ልባ ነጊፋ ዘውፃእተን ሓሳባት ውሽጣ ነበራ ኣብ ግብሪ ዘይንፉዓት ሰባት ኣብ ቃላት ሓያላት እዮም ማማ ስቕልኪ ኣይትእመን እዮ ሳሙኤል እናሰሓቐ ናይ ውሽጡ ደርግሖም ትደሊኻዮ ኩሉ ነገር እኳ ቀሊል እዩ ተበጉሶ ጥራይ ዝድሊ እዛ ዝበልካኒ እንተ ጌርካ እንታይ ግብረልካ ባዕለ እየ ዝፈልጦ ኣልማዝ ዝረባ ወዳ ከም ትጠራጠር ስለ ዝገብራ እናተሰከፈት እያ ትዛረብ ነይራ ጸገም የለን ኣልማዘይ ኩሉ ጉዳያት መመስርዖም ከትሕዞም እየ ከም ዝገብሮ ድማ ልትፈልጢ ኢኺ ሄኖክ ፍሽኽሽኽ እናበለ መለሰ ትዕቢት ግደፍ ትሕትና ያለኻ ካብ ኩሉ መስጣጓል ንሰይቲ ሕማቕ እዩ ናይ ኢድካ ከይትረክብ ብጃኻ ሄኖክ ሓወይ ናትካ ጽቡቕ ክርየ ዝደሊ ኣብ ኣባሃህልኡ ዘይተሓጐሰት ኣልማዝ ናውቱብን እናጠራነፈት ብቈላሕቲ ኣዒንታ ክትገንሖ ፈተናት
ሶልያና አብሳሎን መንበር ቤታ ኮይና ደጋጊማ ናብ ሄኖክ ትድውል ነበረት። ቴሌፎን ናይ ሄኖክ ዕጹውቲ በመንባራ ክትሰርሓላ ኣይከኣለትን። ምሉእ ለይቲ እቲ ናብ ሄኖክ ትሰዶ ዝነበረት ናይ ጽሑፍ መልእኽቲ ጸጸኒሒ ምለሳ በመንባሩ ቴሌፎኑ ከም ዝተዓጽወት እናፈለጠት እንታይ ኮይና ክንድኡ ዝኣክል ደወልን መሴጅን ክትሰደሉ ሓዲራ ኣተሓሳሰባ። ለይትና ብቴክስት ንሕጽራ ኢሉ ዝተፋነዋ ዘኪራ ናይ ደሓንዶ ይኸውን በመባል ተሻቐለት። ብዝኽሪ ሓሳብ ድማ ተማሃሪት ካልኣይ ዓመትን ከላ ንስኣ በመድረኽ ጽባቐ ምስ መዋዳድርታ ብኣካይዳ ደማሙ ማለት ካትዎክ ክትለህን ከላ ሄኖካ ንሰሊኣ ከዳኽር ተዘክራ። እቲ ብተምሃሮ ዩኒቨርሲቲ ኣስመራ ዝተዳለወ ሚስ ካምፓስ ዝተሰመየ ውድድር ቁንጅና ማለት ፋሽን ሾው ድሕሪ ብውዕውዕ ምክያዱ ኣብ ቀጽሪ ዩኒቨርሲቲ ኣስመራ ዝተፈላለዩ ሓሳባት ክትዓት ዕላላት እዩ ኣፈልፊሉ። ኣብ መደቀሲ ክፍሊ ተምሃሮ መምሃሪ ክፍልታት እንዳሻሂ ኣብ መናድቕ ህንጻ ፍሽኽታ ዘይትፈልጥ ሞዴል ተዓዊታ ዝብል ጽሑፍ ዳርጋ ንዝበዝሕ ተምሃራይ እቲ ዩኒቨርሲቲ ኣብ ዕላል ጸሚድዎ እዩ። እታ ዕውቲ ናይቲ ውድድር ምን ምዃና ዘይፈለጡ ሰባት ከይተረፉ ንዕላል እታ ወይዘሪት ሰሓቢ ዕላላት እናወሰኹ ንስም እታ ዕውቲ ብዝና ኸለስዎ። ሚስ ካምፓስ ንምክያድ እተን በብጉጅለ ተጠርኒፎም ነቲ ውድድር ዘድሊ ነገራት ንምጽፋፍ ዝተሓርዩ ተምሃሮ ስርሖም ከም ዘጻፍፉ ንኣካያዲት ኮሚተ እቲ ውድድር ብጽሑፍ ድሕሪ መሃቦም ዕለት ውድድር ንመዓስ ይኹን ኣብቲ ውድድር እንታይ መደባት ክህልው ይግባእ፣ ንመስርሕ ዳንነት ብኸመይ ንቈጻጸሮ፣ ደያንኸ በዓል መን ይኹኑ፣ ስልማት ዕዉታት እንታይ ይኹን ወዘተ ብዝብሉ ኣርእስታት ድሕሪ መመየያጥ ነቲ ቀንዲ ዛዕባ ማለት ሚስ ካምፓስ ንምንታይ ኣድለየ ዝብል ኣርእስቲ ብሰፊሕ ኣሃብተምዎም። እቶም ነቲ ውድድር ብዝተፈላለየ መንገድታት ከዋዓውዕዎ ዝተመደቡ ኣካየቲ እቲ ውድድር ስርሖም ብግቡእ ፈጺሞም ዕለት ውድድር ኣኺሉ ኣዳራሽ ዩኒቨርሲቲ ኣስመራ ልዕለቲ ክሕዞ ዝኽእል ብዝሒ ዕዱማት ኣዕለቕሊቑ ተዓዘብቲ ኣብ ኣፍ ደገ እቲ ኣዳራሽ ተጸቓቒጦም እናተዓዘቡ ስለምንታይ ቀዳምነት ዕድመ ንተምሃሮ ዘይከውን እናበሉ ክዕዘምዝሙ ይስምዑ ነበሩ። እቶም ነቲ ውድድር ማዕረ ክንዲዚ ክኸውን ዘይተጸበይዎ ኣካየቲ ብጽፉፉን ውዱብን ስራሕ እቶም ተምሃሮ እናተገረሙ ኣብ ናይ ክብሪ ቦቶኦም ተቐሚጦም ንመልኣት ጽባቐ ተምሃሮኦም ክርእዩ ንዓዒንቶም ትእዛዝ ብምሃብ ብረስኒ ኣካላቶም ኣብ ዝማሞቐ ወናብሮም ተቐሚጦም ንጽባቐ ተወዳደርቲ ብዓቕሊ እናተጸበዩ ወለዲ ኣብቲ ብጥበብ ዝተኣልመ ኣልባሳት ንሕቡእ ጽባቐ ደቆም ዝርእሉ መዓልቲ ብምዃና ኣብ ውሽጦም ንዝተኸዓወ እዚ ኽብልዎ ዘይክእሉ ስምዒት ንመትንታት ገጾም ፈቲሑ ብሩህ ትርኢት ዓደሎም። መራሒ መደብ መድረኽ ደይቡ ምስ ውዒ ሙዚቃ ተሳንዩ ብውዕውዕ ቃላት ንኳዕናን ኣካይዳ ኣብ ሓጺር ርሕቂ ፍኑ ፍሽኽታ ብዘይብቂ እናበለ ምስእቲ ነተን ጐራዙ ዘሰኒ ዝነበረ ህርመት ሙዚቃ ተሳንዩ ንነፍሲ ወከፍ ሞዴል ኣብ ግዜ ዕዶታ ምስ ተዓዘብቲ እናላለየ ንጽባቒአን እናወደሰ ዕዱማት ተምሃሮ ብጉጅለ ተኣኻኺቦም ንመማህርቶምን ቀረብቶምን ኣብ መድረኽ ኣብ ዝስቀላሉ እዋን ንስመን ብዓውታ እናጸውዑ ንዓወተን ከወዓውዑ ሺ ኢዝ ዘ ዊነር ክብሉ ይረአዩ። ካብተን ኣብቲ ውድድር ዝቕረባ 30 ቆናጁ ደያኑ ናብ 10 ምስ ኣውረድወን እቲ ውድድር መልክዑ ቀይሩ ከም ዝቐርብ መራሒ መደብ ብስምዒት ሓጎስ ዝተላዕጠጡ ቃላት ንዕድማት ከምዚ ብምባል ገለጸሎም። ሕራይ ኣብዚ ካልኣይ መድረኽ እተን ተሪፈናና ዘለዋ 10 ቆናጁ ኪኖ ናይ ድሙ ኣሳጉማ ማለተይ ካትዎክ ኣብ መንጎ መደርኡ ተዓዘብቲ ብስሓቕ ተሰንዮም ንመራሒ መደብ ብጨብጨብታ ግብረ መልሲ ሃብዎ። ክብሪ ሃበለይ የቐንየለይ ቴንኪዩ መራሒ መደብ መደርኡ ቐጸለ። እቲ ውድድር ቁንጅና
بخالق انجنا كقصل مخان يوم ديانو كحبرو نصنيحهم دس زبليو اتوترو اكاتا عي زعبا صباقي كاب قدام نوشتدو ويس كاب وشتي نقدام زبل موقوت ابزي كل عاليو انت تمليسو قرم انت زي تمليسو خا يتنكفي خون نغونا جنا كينو اب زبانن ابوشتن كنعلب ديانو حتو قريبا مالو اتن ناب كالاي مدرخ سقيرن زلوا كينو بعينتنا بوشتنا صباقيين كنستماقرو بزبل حسابيو ملآت صباقي ابز مدرخ كرئي تسفا خلو عدومي مسلني حقين دي زرباب زيح مسلني بلو نابت ديانيو ايكيو ستيج إلو مزلو مدرخ كنسقر نفس وكف قنجو صباقي قدامي نزي مسل دحر مبالا صباقي وشتخخه زبلو ديانيو كموصوايوم ملآت صباقي دما ابز مدرخ برهانو خرئيو طاقعيت بمبال مدرخ قدفم توادادرتي كالاي مدرخ اب مقيري كدان كوينن كوكوحا حالا دحر مصناح ترأن حالين نام مدرخ ميزان ملآت صباقي كسكالا جمرا اتوم اب قداماي مدرخ نزفلطون كدقفو زصنحو تمهارو اتن زدقفوون وي وكلتنا زبلون قرازو ناب زغصل وددر بزي مسقارن ملكعي دقفوم بمكفاح ندقي ديبارتمنتوم وي ناتنا باج مالت زور ناب حزبل ملكعي بمسقاروم دقفتي اب حد حدوم هلخ بمفتار نتوددر هيوت زرولو مدرخ ايكيو استيج بعسر تحطوطاتن عسر تقناجون بوعوع سمعي تزازمان مرح مدب قمد ألبو موقل حدم سيحيزو مسروع أكدادنو اب مدرخ ترعيم حراي ألنادو كم عنطبو زربا زبزح كي مسلكم الناس حقه سب أبز مدرخ ديبو صباقا وشتون قدامون يمزن أنا عشاقا دخامي يمزن سق ممزن يبولو نمو سق كزيبل مخوان زتباهل كايو غير كام خادون سلازي يمزن زتباهل كوخ قبر زتزاربوم قالات اب سمعتي تمسات زحدرلو سلاز مسلو الناس حقيو ززارم نيروم مدرخ ايكيو ستيج كم زتعذبنا يو صحابن ادنقي بزخونه اقباب تزازيم الله از مدرخ نابتي زازامي مدرخ بقانقا اكايتي از وددر ناب ميس ستيج زبصحنا ويز سغاغرنا مدرخيو كومسل زخونقا حيالنتو زترأي مسلني كابزن صباقين امينن ابز مدرخ كعندراز صنحا 10 قناجو 3 طراين ناب ميس ستيج سغرا دمصو ابريخو اناتنقساقسه اذن حدز مسلا دارغا حدا زحسبا قناجو بمنتاي ملكعيوم ناب 3 كوردون نعي قريمني زلو ها زربو متت ابيلو تزاربم أنا انقعدانيا يكونكو ازي بمنتاي ملكعيو كخون نديانيو يخبدهم جن اتم ديانيو نزي زلومو دويم زمسلو في الشيخنا بلي مغنياتو خوم ابل يتباهيلي درو خمان اسمات اتن سلسته بستاري تعشقو متين له زكايم سلزي كونه اسمات اتن صبوقات كنبوبي نتا اب ايدو حيزواز نبره ستاريت እናኸፈተ ቅድሚኡ ግን ብመልእኽን ማለተይ 10 ይኽን ቆናጁ ኣብ መድረኽ ክትመጻ ብኽብሪ ዕድመከን ድሕሪ ምባሉ ተወዳደርቲ ኣብ መድረኽ ተሰሪዐን ተጋደማ መርሐ መደብ ብጎነን ኮይኑ አቤት ካብዘን ትርእይወን ዘለኹም 3 ጥራየን ናብ ሜስ ስቴጅ ክሰግራ ዘገርም እዩ ግን ከምቲ ዝበልኩኹም እዩ ደያኞ ነዝንዓይን ንዓኹምን ዘጨንቐና ዘሎ ለሚደሞዮም በሉ ዘረባ ከየብዛሕኩ ኣስማት እተን 3 ክጽውዕ ምስ በለ እተን ብርእሰ ምትእመማን ኣብቲ መድረኽ ሸነን ክብላ ዝጸንሓ ጉራዙ ውሽጠን ዝተፍኦ ስምዒት ፍርሒ ኣብ ገጽ ነፍሲ ወከፈን ተደፈም እቲ ብፍርሒ ውሽጠን ዝተኣስረ ኣካላተን ነቲ ረኣዩኒ ክብል ዝወዓለ ኣቃውመአን ሰበሮም ከይተረድአን ድማ
نحاد حدن تتححيزن نتدرو كابتي بديان نوز تلاقى سوتور أسمات نخنبب مستورقات زكالس زنبرا مرح مدب عفو خطمتا أعين تكلاتن ناب حدا كوني ناب مرح مدب دروسم اتن ناب زقصل زازامي مدرخ زحلفا سلسة قرازو أنبيبو نعدمات كنقر زدالو زنبره على مدرخ نسمعت اتن توادادرتي كنبب نتصبيتاتن كنتقلتل نتن قرازو عينا كتمت نعدم بتصبيت كقالو كم حيال تواسى أين مدرخ تقاطعهم تصبيت كل عدومن توادادرتن ترز بتحم عقلهم زودو دقفتي سمئتن زدقهون كراقحو مسجمرو مرحمدب حراي نرادا حنساب مو نرادا بمبال زربو جمره اتي أدراش مستحي زوز نبرا بزح هزبي زي متات انسقتا مسعسلو سمعوتات كراقوح مقول حدمسي ناب عفو كقرب زجمره مرحمدب أتكرو كلن أعينتي ناب أندبتو تأثرم سمئتن سلسته ناب ميس استيج زسقرا مس أدمسي كابتي أدراش زنقود دمسي كم كبيت نتاقوي نخبابي اتي يونيفرستي عنقنقو أبت مدرخ قلن بعوات استعاندا قلن زنبعا قليين كصنانعا قليين نتي كدقفن زو على هزبي إيدن نسيين كمسقنا وزته زترعي حبر السميعتات نت مدرخ حق أنيا تواصوا أمسلهم نسميعتات توادادرتن عدوماتن كي تنكف زساقي على مدرخ بتحت زبالة دمسي زسعب مزازمي ازمدبيو أبزود الدر بخل انتناء قنجو زخونت كتعوت زخلا دمر نتبتات اتزحلف مدرخن نايزي مدرخنيو توادادرتي زازامي مدرخ كم تقديمه زحبركم ساميا محمد طاهر تمهاريت قدامي عمت سوليانا تكيئ تمهاريت كالاي عمت كاب انجليش ليتريتشر سالسيت تواداداري دما صوفيا زرأي تمهاريت رابع عمت عود سنة حبرة سابين ازود الدر كم مقاتلتا ايكيو ستيج دحر الشو نسلستين توادادرتي حانت حتو تقرب لنا مالت سلستين بحانت حتو كمزيناين مالتيو ازمس حلوف نتبنت أساسيرو نعوتي ميس كامباس كنشلم كخلنايو بمبال نمدرخ حقوق حبهم دروسم توادادرتي زازامي مدرخ زفلطو تمهارو نزدقفوا غورزو نموعواع أب شارتتات صعدا ورقاقتي وزته اتا زدقفوا بلزتي مخانا زقلصو صحفات ببزحي بمسرح صلوا دقفهم أب مسرح مفتار اتا زدليوا عوتي ترو عبي مخانو أمينهم زكا ألم قبروم زبزحو تمهارو قدامي عمت نساميا زدقفو صحفات بمحنطات دقفهم كهبو every time fresh is fresh زبله جرحو دقفهم كهبو تسمعو እቶም ነታ ዕባይ ሱዳን ዝኾነት ሳምያ ዝድግፉ ተምሃሮ ዝበዝሑ ቀዳማይ ዓመት በምዃኖም ብቁፅሪ ብርክት ዝበሉ እዮም ኣብቲ ውድድር ዝወሓዱ ደገፍቲ ዝነበርዋ ተምሃሪት ራብዓይ ዓመት ሶፊያ ዘራያ እዛ ሓንቲ ካፕተን ኣብቲ ዩኒቨርሲቲ ብቢዩቲፉል ሌዲስ ዝፍለጣ ጉጅለ ኣባል ዝኾነት ምልክዕቲ ጎርዞ ኣብቲ ዩኒቨርሲቲ ብዘለዎን ውሑድ ተቐባልነት ዝኸሰረቶ ደጋፊ بجهاد استرائيلو أقاتامي بمنبارو دقفتا سينيور إز وينر زبلج الرحوه كما مقواقوا انت فتنو نبزح دقفتي ساميان نتا أبتي يونيفرستي بوزوح وان زيت الرئي وناني دنك إمالكعن كان بيبي زبل رأسي متأممان اتوننن أبقز آي تراف سحاق أسر في الشيختا كتر اتشقر تريت قداما بتصباق وشتا استدرعي عب مدرخ ايكيو ستيج يترف نتعذابي نموادادر تاون زمسطت سولياناتكي كندي موادادر تاكم اتخون بمأمان أنصار سوليانا شعيلوم يوم تعاتيقهم
ዝበዝሑ ደገፍቲ ሶልያና እቶም ኣብ ኣይኪው ስቴጅ ብድንቂ መደረ መልስታት ዝኸሰበቶም ብምዃኖም ኣብዛዛሚ መድረኽ ብብዝሒ ደገፍቲ ክትስነ ትጽበይት እቶም ዕሉላት ደገፍታ ብፍላይ እቲ ካብ ቀዳማይ ዓመት ኣትሒዙ ሓደ ካብቶም ኣብቲ ዩኒቨርሲቲ ትፈልጦም ሒደት ተምሃሮ ንኽልተ ዓመት ድማ ኣብ ሓደ ክላስ ኣብ ሓደ ሰፈር መምሃርታ ዝኾነ ሄኖክ ንስም ሶልያና ከዋዓውዕ ዝጥቀመሎም ዝነበረ ኣገባባት ብብዙሓት ሰባት ሰዓብቲ ክረክብ ክኢሉ እዩ። ብፍላይ እታ ኣብ ዓብዪ ቻርት ብቐይሕ ዝሕብሩ ቻርኮል ሶሊ ዩ ኣር ላይክ ዘ ሞርኒንግ ሳን ኤቭሪባዲ ዌይትስ ዩ ኢሉ ዝጸሓፎ ንትጽቢት ዓወት ደገፍታ ፍናን ዝህብ ብምዃኑ ኣብ ውድድር ዛዛሚ መድረኽ ኣብ ግዜ ዕዶት ሶልያና ነዚ ጽሑፍ ብዓውታ እናንበቡ ብሓውሲ መዝሙር ዝጥዕምቃና ብሓባር እናዘመሩን ንምሉእ ኣዳራሽ ተቖጻጸርዎም። ሚስ ስቴጅ ብድሙቕ ኣገባብ ድሕሪ ምፍጻሙ ውፅኢት ዕውቲ ሚስ ካምፓስ ድሕሪ ሒደት ደቓይቕ ክንገር ምዃኑ ዝሓበረ ኣላይ መድረኽ ዘይከም ኣመሉ ብዙሕ ከይተዛረበዩ ካብ መድረኽ ዝሃበበ እቲ ንጽባቐ ውሽጢ እተን ጐራዙ ንምፍታሽ ብምባል ኣብ ካልኣይ መድረኽ ብኣይኪው ስቴጅ ዝብል ስም ዝጀመረ ካልኣይ መድረኽ ንሶልያና ብዝቐዱ ኣገባብ ዝቖመ እዩ ዝመስል። ሶልያና ወትሩ ነዚ ውሽጥኻ ዘርኢ ሕቶታት ክትምልስ እንከላ ኣእዳው ተዓዘብቲ ሓድሕዶም ተጋጭዮም ዘስምዕዎ ጨብጨብታ ካብ ደገፍታ ጥራይ ኣይነበረን። ኣብዚ መድረኽ እውን ሶልያና ንጽባቐ ውሽጣ ከተርኢ ንዝተፈጥረላ ዕድል ዓንዲራቱሉ እያ። ኣተሓሕዛ ነጥቢ ድምር ሰለስትዩ መድረኻት ብምዃኑ ግምት ዕዱማት ናብ ሶልያና ክዘዙ ዝተዓዘቡ ደገፍቲ ሶፍያ ዝኾኑ ተምሃሮ 4ይ ዓመት ሻቡ ወረታት እናነዝሑ ፍሽኽታ ዘይትፈልጥ ሞዴል ምስ ፍሽኽታ ተላለዩ ፍሽኽታ ይክፈሎን እዩ ዝብሉ ጽሑፋት ጽሒፎም ክውጭጩን ክሕጭጩን ይስምዑ ነበሩ። ሄኖክ ዝመርሖም ደገፍቲ ሶልያና ኢትስ ኦብቪየስ ዩ ኣር ዘ ዊነር ካም ሴሌብሬት ዊዝ ኣዝ እናበሉ ዕውቲ መን ምዃና ቅድሚ ውፅኢት ደያኙ ንዕዱማት ጽሑፋቶም ከርእዩ ኣእዳዎም ሓፍ ከብሉን ህልኽ ደገፍቲ ሶልያናን ሶፍያን ጥር ዝበጽሐም ምቖት እቲ ኣዳራሽ ዝተጸልኦም ገለ ንዝደረብዎ ክዳውንቲ ከፋኹሱ ይረኣዩ። ገለ ድማ በቲ ንዝድግፍወን ዝጸሓፈሉ ወረቓቕቲ ቀዳዲዶም ከም መሽረፈት ከም በድብዱ ገለ ኸዓ ውፅኢት ዕውቲ ቀልጢፉ ክንገሮም ንደያኙ ክቕልጥፍዎም ዝምሕፀኑ ምስ በዝሑ ደያኙ በኣላይ መድረኽ ተሰንዮም ኣብቲ መድረኽ ምልኣት ጽባቐ ክድይቡ ኸለዉ ብድሙቕ ጣቕዒት ዕዱማት ማሚቖም እዮም ዝነበሩ። እቲ ሓደ ወዲ ዝርከባ ብኽልተ ኣብቲ ሞያ ነዊሕ ዓመታት ዝሰርሓ ደቂ ኣንስትዮ ዝቖመት ሰለስተ ዝኣባላታ ናይ ዳንነት ጋንታ ነብሶምን ስርሖምን ድሕረ ምልላይ ሓጺር ጸብጻብ በታ ኣብ ዓዲ እንግሊዝ ንነዊሕ ዓመታት ብፋሽን ዲዛይን ዝተምሃረትን ኣብቲ ሞያ ነዊሕ ዝሰርሐትን እዮም ኣቕሪቦሞም። ንፈለማ እዋን ኣብ ግቡእ ቦትኡ ዝተኻየደ ምርኢት ብምባል ብቋንቋ እንግሊዝ ዝበዝሖ ትግርኛ ዘረባኣ ዝጀመረት ዲዛይነር ሳራ ብፍላይ እቲ ንጽባቐ ውሽጢ ንምግምጋም ዝተዳለወ መድረኽ ዝበቕዕዎ ሰባት ረኺቡ ኣዝዩ ዕውት ስራሕ ድማ ብምባል ጸብጻባ ወድያ ድሕሪዚ ስም ዕውቲ ንምርቋሕ ከም ዝሓለፈ መድረኽ ኣስማት ዕውታት ሰለስተ ተወዳደርቲ ኣብ ሰታሪት ተዓሽጉ ንኣላይ መድረኽ ተዋህበም። ንኽዛረብ ኣፉማይ ሚዒጉ ዝጸንሐ ኣላይ መድረኽ ነታ ኣብ ሰታሪት ተዓሽጉ ብላዕሊ ቀዳመይቲ ካልእይቲ ሳልሰይቲ ዝብል ጽሑፍ እናርኣየ ሕጂ እውን እቲ ፍርዲ ናይዞም ደያኝኡ ናተይ ኣይኮነን ናተይ ስራሕ ምንጋር ጥራዩ ቆናጁ ናብዚ መቕረባ ፍሽኽሽኽ እናበለ መን ኮን ትኸውን ዕውቲ ዝብል ሓጺር ሕቶ ንተዓዘብቲ ድሕሪ ምሕታት ህዲ ኢሉ እታ ዓውቲ እኳ ኣብ ኢደያ ዘላ ነታ ኣብ ኢዱ ዝነበረት ስም ቀዳመይቲ ዝሓዘት ሰታሪት ኢዱ ሓፍ ኣቢሉ ንዕዱማት እናርኣየ
ንስኹም ከ መን ትብሉ? ድምፁ ኣሚቑ ነታ ገመድ ኣልቦ መጉልሒ ድምፂ ናብ ዕዱማት እናቕረበ ዕዱማት በብወገኖም ንኣስማት እተን ክድግፍዎን ዝወዓሉ እናጸውዑ ኣዳራሽ ብዋጭዋጭ ተጓብዐ። መራሒ መደብ መጉልሒ ድምፁ ናብ ኣፉ ብምቕራብ ድምፁ ኣበሪኹ ሕራይ ሕራይ እምበኣር ብመሰረት ቅጥዕታት እዚ ውድድር ዝተተሓዘ ነጥቢ ምርኩስ ብምግባር ዳያኙ ውፅኢት እዚ ንፈለማ ግዜ ኣብዚ ዩኒቨርስቲ ዝተኻየደ ዕውት ውድድር ምልኣት ጽባቐ ሂቦም ንለው ድሕሪ ምባል ብሃንደበት ድምፁ ኣበሪኹ ሳልሰይቲ ዝወፀት ሳምያ መሓመድ ጣህር በለ። ተዓዘብቲ ጣቕዒቶም ክሳዕ ዝውድኡ ብምጽባይ ናብ ሳምያ ቀሪቡ ነታ ንቋንቋ ትግርኛ ጽቡቕ ጌራ ዘይመለኸቶ ዕባይ ሱዳን ዋት ዱ ዩ ፊል ብምባል መንኩባ እናሓዘ መጉልሒ ድምፂ ሃባ። ኣይ ፊል ጉድ ቴንክ ዩ ሕንቕንቕ እናበለት ነቶም ሞራል ክህብዋ ዝዋዕሉ ደገፍታን ዕዱማትን ኢዳ እናወዛወዘት ምስጋናኣ ብምቕራብ ናብ ቦታ ተመልሰት። መራሒ መደብ ነተን ኣብ ገጸን ዝንበብ ወጥሪ ዝነበረን ሶልያናን ሶፍያን እናረኣየ ሓንቲ ካብዘን ክልተ ወይዘሪት እዚ ዩኒቨርስቲ ክትበሃል ናይ ደቃይቕ ግዜ ጥራዩ ብምባል ተዓዛቢ ብትጽቢት ተረቢጹ ስምዑቲ ክሰምዕ ኣዳራሽ ብስቕታ ተዋሒጥ እንከሎ ዕሉል ደጋፊ ሶልያና ሄኖክ ዝበርሖም ጉጅለ ሶሊ you are like the morning sun everybody waits you it's obvious you are the winner come celebrate with us ዝብል ጭሩሕታቶም እናወዛወዙን እናዘመሩን ኣቓልቦ ዕዱማት ገዝኡ። ነዚ ዝረኣየት ሶልያና ብርእሰ ምትእምማን ንደገፍታ ብምልክት ኣእዳዋ እናሰዓመት ስማ ከይተረቑሐ ከም ዕውቲ ገለ ክፋል ሓጐሳ ጸንበለቶም። ነዚ ዝረኣዩ ደገፍታ ሞራሎም ብምሕያል ነቲ ኣዳራሽ ኣናወፅዎም። ኣላይ መድረኽ ስም ዕውቲ ኣብ ምንጋር ከም ዝደንጐየ ዝተረድኦ ክመስል ቀዳመይቲ ዝወፀት ብምባል ነቲ ኣዳራሽ ኣናዊፁ ዝጸንሐ ድምፂ ኣህዶ ኩሉ ዕዱም ስም እታ ብዳያኙ ዝተረቑሐት ዕውቲ ክሰምዕ ናእዛኑ ኣብ ስራሕ ጸመዶም። እቲ ኣዳራሽ ድማ ብህድኣት ተዋሕጠ። ነዚ ዘስተውዓለ መራሒ መደብ ሕራይ ስም ሓንቲ ብምጽዋዕ ውፅኢት ክልቲኤን ክፍለጥ ስለ ዝከኣል ስም እታ ወይዘሪት ጥራይ ክጽውዐ ብምባል ነታ ስም ወይዘሪት ተጻሒፍዋ ዝነበረት ሰታሪት ብኣዳዉ እናገንጸለ ኣዒንቱ ኣብተን ተወዳደርቲ ኣዘሮ። ሶልያናን ሶፍያን ኣፍ ክጥምታ ኸበን። ስም ዕውቲ ኣንቢቡ ፍሽኽሽኽ ክብል ዝጀመረ መራሒ መደብ ሰሰሪቑ ንሶፍያ ክጥምታ ተረእየ። ናብ ሶልያና ቀሪቡ ሶልያና ኣብዚ ውድድር እንተዘይተዓዊትኪ እንታይ ክስምዓኪ እዩ? ከም ምኩር ጋዜጠኛ ኣብ ቅድሚኣ ተገቲሩ ክትምልሰሉ መጉልሒ ድምፂ ናብ ኣፍ ኣቕረበላ። እታ ብርእሰ ምትእምማን መድረኻት ዝሰገረት ሶልያና ንሕቶ ኣላይ መድረኽ ክትምልስ ግዜ ወሰደትን። እዛ ሕቶ ንዓይ ትምልከት ኣይኮነትን ብምባል ሓጺር ምላሽ ሃበት። በዚ ዝተገረመ መራሒ መደብ ቅልጥፍ ትሕቶዩ ኣስዒቡላ። ስለምንታይ? ሶልያና ብጊድኣ መልሳህ ቀሪባቶ ጽንሐት ክትመስል እታ ዕውቲ ኣነ ስለ ዝኾንኩ ብምባል ንምሉእ ኣብቲ ኣዳራሽ ዝነበረ ተዓዛቢ ትሕዝትኡ እንታይ ምዃኑ ክትፈልጦ ዘይትኽእል ሕሹኽሹኻ በለቶም። ዋው ብርእሰ ምትእምማና ዝተገረመ ኣላይ መድረኽ ሕቶታቱ ቐለልቲ መልስታት ከም ዘይህልዎም ዝተረድእ ክመስል ካብ ሶልያና እናርሓቐ በሉ ውፅኢት ዕውት ክንነግር ቀዳመይቲ ወይዘሪት ናይ ዝዕውት ውድድር ቀዳመይቲ ወይዘሪት ናይ ዝዕውት ውድድር ኢሉ ስቕ ድሕሪ ምባል ደገፍቲ ሶልያናን ሶፍያን ትርግታ ልብታቶም ዘየደ። ቀዳመይቲ ዕውቲ
ሶልያና ተኪኤ ድምፁ መጢጡ ነቲ ኣዳራሽ ኣነቓነቖ ደገፍቲ ሶልያና ሓጎሶም ክገልጹ ካብ መቓምጦኦም ተንሲኦም ሆጭ በሉ ሶልያና ኣኽሊል ደፊኣ ኣብ መድረኽ ንየማንን ጸጋምን እናተንቀሳቐሰት ምስጋና ንደገፍታ ኣቕረበት ዕዱማት ሒዞሞ ዝመጹ ዕምባባታት ናብ ሶልያና ብምድርባይ ናይ እንቋዕ ሓጎሰኪ መልእኽትታቶም ገለጹ ዝባን መድረኽ ንኽብሪ ዕውቲ ብዝተሰንደዉ ዕምባባታት ወቂቡ ዳያኙ ምስ ወይዘሪት ንዝኽሪ ዝኾኖም ስእልታት ክወስዱ ሓንሳብ ብውልቂ ሓንሳብ ብሓባር ይሰኣሉ ነበሩ ሶልያና እቲ ምስ ፍሽኽታ ተላለዩ ፍሽኽታ ኣይክፈሎን እዩ ዝብል ጽሑፍ ዝተሰምዓ ክትመስል እቲ ብዙሕ ግዜ ኣብ ገጻ ዘይርአ ፍሽኽታ ብዘይብቂ ዝኸዓወቶ ክመስል ኣብቲ መድረኽ ከም ሕሱም ውሒዙ ኩሉ ነገራ ስሓቕ መሰለ እዚ ዝፈጥሮ ጽባቐ ነቲ ከም ዓይኒ ህፃን ዝምጽዕዳው ዝተሰርዐ ኣስናን ጠምባቕ ምዕጉርታን ኣብ ጽባቐኣ ዝወሰኾ ጽባቐ ዝተረድአ በዓል ካሜራ ዝበዝሕ ዝወስዶ ዝነበረ ስእልታት ካብቲ ዘይትኸድነ ኣፍ ልባ ንላዕሊ ክሳዕ ኣኽሊል ስልማታ እዩ ዝነበረ ሄኖክ ኣብ መድረኽ ደይቡ ምስ ሶልያና እናተሳእለ ደገፍቲ ሶልያና ግላሞር ሞዴል ቶል ኤንድ ስሌንደር ብእንግሊዝኛ እናደረፉ እቲ ውድድር ክዛዘም ተዘከራ ሶልያና ከይትረዳኣ ንብዓታው ሓዘት ሃንደበት ድማ ስቂላ ፍርሕ ክትብል ጀመረት እንታይ ኮይና ክሳብ ክንድኡ ብሸቐልቀል ዓቕላ ተጽብባላ ንገዛእ ርእሳውና ገረማ ኣብ ከምዚ ኩነታት እንከላ ሃንደበት እታ ኣብ መንጎ ሰለፋ ዝነበረት ቴሌፎና ስለ ዝደወለት ሰንቢዳ ካብ ሓሳባት ተገላገለት ደዋሊ ሄኖክ ክኾነላ እናተጸበየት ሊዱ ሓፍተይ ህልም ኢሎ ዶ ጥፊአኪ የቕሬታ ብዘስምዕ ብትሕት ዝበለ ድምፂ ሶልያና እናተሰከፈት ዘውፃኣተን ቃላት ነበራ ጠገም የለን ሶሊ ናይ ድሓን ዲኽኸ ሊድያ ሻቕሎታ ገለጸት ናይ ድሓን ስቒልካ ገልጠምጠም ሊዱ ሓፍተይ ህይወት ኣይጣዕመናን ከተመኽኒ ዝደለየት ክትመስል ሶልያና ወታእታ ኣበለት እዋ ካብ ማእስዳኣ ተማረር መሓዛይ ኣይድሓና እንዲና ነይ ንስለ ዘረባይኾም ኢለክ መሓዛይ ኣምላኽ ይመስገን ጽቡቕ እየ ዘለኹ ሶልያና ንስለ ዘረባ ከም ዘይትዛረብ እናፈለጠታ ክትታረኽ ዘይደለየት ሊድያ ብዘረባ መሓዛኣ እናተገረመት ኦኬ ድሓን በሊ ሄኖክ ከመይ ኣሎ ትማልኮ ኣብ ክለብ ተራኺብና ነርና ሶልያና ኣብ ልባ ገለ ነገር ዝዓበሳ መሰላ ብትሰምዖ ዝነበረት ድንግርግር በላ ንእለቱ እውን ዕውልውል በላ ብዘይ ድምፂ ዓይና ዓሚታ ንብዓታ ጸሚቋ ኣውፃእተን ሕርቃና ብምቁፅጻር ሄኖክ ድሓን እዩ ንስኽኸ ድሓን ዲኺ ከንፈራ እናነኸሰት ኣብ ካልእ ሓሳብ ተሸመት ድሓን እየ ሰለይ ሽኮር ዝመጽእ ዘሎ ሰሙን ዘይንራኸብ መዓት ሕክያ እዩ ዘለና ሊድያ ብመልሲ ሶልያና እናተገረመት እወ ግድን ክንራኸብ ኢና ልዩ ሓፍተይ ባዕለይ ክድውለልክ ሕጂ ኸይበዝሓኪ ብሩኽ መዓልቲ ቴሌፎን ዓጽያ ኣዕሚቋ ብምስትንፋስ ኣብ ሓሳብ ተነቑተት መደወሊ ምኽንያት ሊድያ ዝተረዳኣ ክትመስል ርእሳና ነቕነቐት ተሰላስሎ ነበረት ሽዑ ንሽዑ ንሄኖክ ክትድውለሉ ነታ ኣብ ጸጋመይቲ ኢዳ ዝነበረት ቴሌፎና ብምጥማት ምዝጉብ ደወል ብምጥዋቕ ናብ ጸጋመይቲ እዝና ኣጸጋዕታ ምዕራፍ 3 ደረት ህይወት እቲ ሰብ ዝሓስቦ እምበር ህይወት ናይ ገዛ ርእሳ ደረት የብላን ሄኖክ ዝተቐብአት ትመስል ማክያቶ ናይ እንዳ ወዲ ትኹል ሽኮር እናገበረላ ብዛዕባ ሕሉፍ ከሰላስል ኣብ ሓሳብ ተጸምደም እቲ ድሕሪ ሞትታ ዝዕበየቶ ወላዲቱ ኣብ ኣሕዳሪ ቤት ትምህርቲ ደቀ ምሓረ ትምህርቱ ዝቐጸለ ሄኖክ ምስ ግዜ ኣብ ምህሮ ተገዳስነቱ እናተቓጠነ ብምኻዱ ንዕቑር ዓቕሙ ከምቲ ዝድለ ኣይተጠቕመሉን እቲ ካብ መባእታ ኣትሒዙ ክሳዕ ካልኣይ ደረጃ ኣብ መስርዕ 3 ብሉጻት ተምሃሮ ናይቲ ዝመሃሮ ዝነበረ ቤት ትምህርቲ ስሙ ብተደጋጋሚ ዝኣቱ ዝነበረ ሄኖክ ካብታ 9ይ ክፍሊ ጀሚሩ ጸበል ንእስነት ዝጠዓሞ እዩ ዝመስል
ካብ መሳርዕ ብሉጻት ተምሃሮ ተኣልዩ ኣብ መሳርዕ ኣሸገርቲ ተምሃሮ ስሙ ክደጋገም ተሰምዐ። ንዘሪኦ ዝነበረ ናይ ባህሪ ለውጢ ምስ ዘጋጠሞ ዝኽትምና ብምትእስሳር ብዙሓት መምሃራን ክምዕድዎ፣ ንዝገብሮ ጌጋታት ሸለል ክብልዎ፣ ብተግባራቱን ዘጋጠሞ ሽግርን ተደናጊጾም ናብ መንገዲ ቀደሙ ክመልስዎ ዝገበርዎ ፈተነታት ኣይተዓወቱን። ሄኖክ እንትርፎ ንነፍሰይ ዝበልኮ የብለይን፣ ምስታይ ሕማቕ ባህሪ እንተኾይኑ ድማ መስተንበር ካልእ ሕማቕ ባህሪ የብለይን እናበለ ንምዕዶ መምሃራኑን መቕረቡን ክሰምዕ ፈቓደኛ ብዘይምንባሩ መሸጎራ እዛኑ ብምዕዶ ክረሓዉ ኣይተረእዩን። ካብ ትምህርቲ ውፅእ ኢሉ ኣብ ባራት ዕቑባን ሓተተ ምስ ሰታያት ናይታ ተወሊዱ ዝዓበየላ ከተማ ደቀ ምሓረ ጽቡቕ ሌላ መስረተ። ብሰሓቢ ዕላላቱ ስሙ ኣብ ባራት እናዓበየ ምስ ከደ ወነንቲ ሰብ ባራት ከም መዋዓውዒ ባራቶም ክኾነሎም ተመሓዘውዎ። እተን ኣብ ባራት ዝሰርሓ ብዋጋ ወረቐት ነፍሰን ዝወዓዓላ ኣመንዝራ ብዕላል ሄኖክ ዝቐምረረ ራእየ ህይወተን ተስፍኡ ስለ ዝሕደስ ዕላሉ ደጋጊመን ክሰምዓ ህላውነቱ ወትሩ ኣብ መንጎአን ክህሉን ንሕሳብ ዝሰተዮ መስተ ተሓታትነቱ ንሰን ብምዃን ወትሩ ድሕሪ ስርሐን ሄኖክ ኣብ ዘለዎ ባር እናኸዳ ደብዛዝ ተስፋታት ክኹልዓ ዕላሉ መቆምያ ድኻማተን ኮይኑ ድጋፍ ክኾነን ነውሪ ተግባራተን ብመንጽር ጐባጥ ዕላላት ሄኖክ ጻድቃናት ዝኾናና መሰለን ሓድሕደን ክተዓሻሸዋ ጀመራ። ምንዝርና ሓደ ካብ ኣብዚ ዓይኒ ፍትሒ ዘይተዓደለት ዓለም ነዊሕ ዕድመ ዘለዎ ስራሕ እዩ። ሄኖክ ክርስቶስ ከይተረፈ ንሓንቲ ኣመንዝራ ካብ ሞት ብዳርባ እምኒ ከም ዘድሓናን ኣጋሩ ብንብዓት ሓንቲ ኣመንዝራ ከም ዝተሓጽበን እናመደረ ብሰሪ ሃሳስ ዕላላቱ ምንዝርና ሓንቲ ኣማራጺታት ህይወት ዝሰኣነት ጓል ንስተይቲ ንስእነት እትቃለሰሉ ስልቲ ህይወት ብምዃኑ ብሰንኪ ዕላል ሄኖክ ጀጋኑ ናብራ ዝስየማሉ እዋን ዝቐረበ ዝመሰለን ኣመናዝር ብዙሓት እየን። ብዕላል ሄኖክ ዝተለዓጠጠ ሕልምታተን ብማዕጎ መስተ እናውረዳ ትርጉም ህይወትን ጽሑፍቶን ሓዋዊሰን ብስኽራን ንእስነት እናዓበዳ ተግባራተን ዝረስዓ ንግዳማዊ ትርኢት ሓድሕደን እናተደናንቓ ብዖቦር ዕላል ሄኖክ ንዝሰብሐ ኣእዛነን እንትርፎ ብመዓር ዝተላሕሰ ዕላል ሄኖክ ንኣእዛንና እንእትወሉ ዕላል የብልናን። ብዘስምዕ ተግባራት ኣብዛ ከተማ ሓደ ዝብላዕ ሄኖክ ጥራይ እዩ። እናደጋገማ ከም ቁርስቡን ዕላልየን ዘኳማስዓም እቲ ብፍትወት መስተ ተገዚኡ ንዘስተየ ሰብ ብሕብሪ ልሳኑ ድልየቱ ዝቐበኦ ሄኖክ ኪኖ ኣብ ባራት ንኽሰቲ ዝነዝሖም መሰጥቲ ዕላላቱ ዝውንኖ መልክዕ እውን መሳጥ እዩ። እዚ ልቢ እተን ኸምስል ክብደላ የብለንን ዝብለን ሄዋናት ክምንዝዕ ኣቃሊል እዩ። ወትሩ ምሸት መውዓሊኡ ባራት ብምዃኑ እተን ዝፈልጦኦን ዝላለየኦን ጐራዙ ኣብ ቀላይ ንእስነት ገለ ዝተኣልካ ገለ ዝጠለቓ ብምዃነን ንመታዓቢቱ ስክፍታ ፈጢሩ ኣብ ፍርሒ ዝሸመሞም ንኣካይድኡ ክሕልው ዝኸፍኦም ማዓቢቱ ነቲ ኣብ እዋን ቁልዕነቶም ቀላሲኦም ዝነበረ ብጻየም ክዛረብዎ እናተሰከፉ ክዛረብዎን ሕማቕ ዘይትወፃ መልሓሱ እትህቦ መልሰ ግብረን ሓቀኛ ከውንነትን ምስናይ ስኢነን ዝባን ተዋሃሃባ ፈላጢኡ ዘበለ ኩሉ ብኡ ክውዕል እቲ ካብ ንኡስ ዕድሚኡ ዝፈልጦ ሰብ ብህሉ ኩነታቱ እናተገረመ ንሓሳባቱ መግለጺ ክስእነሉ ኣብታ ስዋ እናሸቀጠት ንዕኡን ንሓፍቱን ዘዕበየት ወላዲቱ ዝነበሮ ክብሪ ዝፈልጡ ዓማዊላ ድዩ ኣብ ባራት ብመስተ ተሰኒፉ ክርእይዎን ከለዉ ነቲ ንወላዲቱ ክሕግዝ ድሕሪ መጽናዕቱ መለሊኽ ክሓጻጽብ ዝውዕል ዝነበረ ሄኖክ እናዘከሩ ዝብልወይ ዝጠፍኦም እቲ ኣብ ንኡስ ዕድሚኡ ዝርእዮ ዝነበረ ተግባራት መስተን ሰታያትን ደሪኽዎ ክኸውን ይኽእል እዩ ዝብል ዓሸ ሓሳብ ዝሓስበውን ኣይተሳኑን። እቶም ካብ ግዜ ንእስነቱ ዝመሃርዎ እሞ መጻኢኡ ብሩህ ምዃኑ ብተደጋጋሚ ንዕኡን ወላዲቱን ዝሕብርዎ ዝነበሩ መምሃራኑ ጠንቂ ሽግር ሄኖክ እንታይ ምዃኑ ክፈልጡ ተሸገሩ። ድሕሪ ሞት ወላዲቱ ንሓደ ወርሒ ዝኸውን ምስ ኣምኡ
ኣብ ከባቢ ደቀ ምሓረ እትርከብ ማይ ዕዳጋ እትበሃል ዓዲ ኣብ ዝተቐመጠሉ እዋን ሄኖክን ኣሙኡን ከም ዘይተሰማምዑን ሓዋ ሰታይ ኮይኑ ባራት ከም ዝውዕል ሰምዐት እታ ኣንኮ ኣልማዝ ሓብቱ ንሓዋ ናብ ኣሕዳሪ ቤት ትምህርቲ ስለ ዘእተወቶ ቅሳነት ተሰሚዕዋ እኳ እንተነበረ እዚ ድሕሪ ከባቢ 2 ዓመት እትሰምዖ ዘላ ተግባራት ሓዋ ምዃኑ ክትኣምን ተሸጊራ እያ። እዚ ምስ ሰምዐት ግን ተቐላጢፋ ካብ ኣስመራ ንደቀ ምሓረ ብምኻድ ንሓዋ ናብ ኣስመራ ከም ዝመጽያ ጌራ። ኣስመራ ንሄኖክ ከም ደቀ ምሓረ ኣይጸናሓቶን። ብዙሕ ነገራት ገፊሕዎ ከምቲ ዝለመዶ ብዘይ ምስታዩ ብቐጨው ዘሕለፈን ለይትታት እተን ደብዛዛት ለይትታት ሄኖክ እየን። ኣልማዝ ንሓዋ እንትርፎ ብጽቡቕ ብኻልእ ስለ ዘይትፈልጦ ብኹነታት ሄኖክ ካብ ምግራም ሓሊፋ ትብሎ ይነበራን። ድሕሪ ምምርዓዋ ከይደን ጎየት ኣስመራ ዝሰፈረት ኣልማዝ ማዕረ ከምዚ ክገብሮ ዝኽኣለ ምኽንያት እንታይ ምዃኑ ክትፈልጥ እናነበዐት ስም ወላዲቶም እናጠቐሰት ክትዛረቦ ጀመረት። ሄኖክ ገለ ተሰምዖ። ዘረባ ሓፍቱ ንኸርሱ ገላበጦ። ከምዚ ዓይነት ስምዒት ቅድሚ ሕጂ ተሰሚዕዎ ዝፈልጥ ኣይነበረን። ብፍላይ ሄኖክ ሓወይ ከምዚ ኾይንካ እንኳ ዓዲ ኣይትሰምዕ ብንብዓት ዝተረግጹ ቃላት ኣልማዝ ንሄኖክ ብትማሊኡ ከም ዝሓስብ ገበርዎም። ድሕሪ ዝሰዓበ ህይወት መነባብርኡ ኣብ ኣስመራ ነበረ። ኣልማዝ ቃል ወላዲታ ከይተዕብር ንሄኖክ ምስ ሕማቕ ባህርያቱ ተጻወርቶም። ኣስመራ ይጠዓመቶን። ባራት ኣስመራ ከም ባራት ደቀ ምሓረ ከም ድልየቱ ከም መሓድሮ ይከኣለን። ህላውነቱ ኣብቲ ባር ዝፈጥሮ ለውጢ ይነበረን። ምስቶም ኣብ ክዳውንቶም ኣዝዮም ቅዱሳት ከም ምርዓት ተኳሒሎም ናብ ባራት ዝጓየዩ ደቀ ኣስመራ ተወዳዲሩ ልቢ ሄዋናት ብልሳኑ ክሰርቕ ኣይከኣለን። ወትሩ ምሸት ጥራይ ጅባኻ ዝእቶ ባራት ኣይጎነፎን። ኣስመራ ኣጽሊኣቶም። ኣዋርሕ ዓመታት ኮይነን ተሰምዖ ከም ልቡ ዘዕልሎ ዓርኪ ረኸበን። ብመሸጣ መኪናን ጎራዙትን ዝምራሕ ዛንታ ዕላል ደቀ ኣስመራ ዋሕዙ ናበይ ምዃኑ ከይፈለጠ ክጽምበሮ ይከኣለን። እንተደለየውን መእተዊ ፈቓቕ ክረክብ ተሸከረ። ብወዝቢ ዝተጸምበሮ ጣውላ ብዝተሓዋወሰ ጨና እቶም መንእሰያት ዕግርግር በሎ። ሰብኣይዶ ክንዚ ጨና ኣብ ኣካላቱ ይደፊዩ ምስ ውሽጡ ተላዘበ። ወለዶታት እተን መካይን ካበይ ምዃኑ ክጽብጽቡ ዋናታት እተን መካይን እናዘርዘሩ ክስቶ ካብ ክስቶ ይዓዲግዋ ሽዑ ክስቶ ንኽስቶ ሸይጡሉ እናበሉ ከዋግዑ ምስ ሰምዖም ዕላሎም ፈንፈኖ። ባህጊ ፍትወት መካይን ደቂ ኣንስትዮ ኣስመራ ምንጩ ካበይ ምዃኑ ዝተረድኦ ክመሰል ንደቂ ኣንስትዮ ኣስመራ ደንገጸለን። ክንደይ ግዜ ንደቀ ምሓረ ክምለስ ዘይሓሰበ ክውስን ግን ኣይከኣለን። ብእዋኑ ገዛ ኣብ ዝኣተወሉ ወትሩ ምሸት ካብ ሓሳባት ክሃድም ዝገናጽሎም ዝነበረ መጻሕፍቲ ሕሉፍ እናዘከሩ መን ምዃኑ ክነግርዎ ዝደለዩ ክመስሉ ዘዘንበቦም ምዕራፋት ጋህ ጋህ በለሉ። ንሱ እምበር መጽሓፍቱ ከም ዘይጠለምዎ ኣረጋገጸ። ዋላ እኳ ንስሓ ውድቆቱ ተናዚዙ ምስ መጽሓፍቱ ብወግዒ ዕርቂ ኣይግበር ብሰሪ ስሑው ጅባታቱ ናብ ዘብሎ ስለ ዘይብሉ ምስቶም እሙናት ኣዕሮኽ ማለት መጽሕፍቲ ዝሕልፎ ሰዓታት ክዛይድ ጀመረ። ከይተፈለጡኻ ድበት ኣእምርኡ ኸጽርየ ጀመረ። ሃገራዊ መልቀቒ ፈተና ካልኣይ ደረጃ ዝካየደሉ ዕለት ኣኺሉስ ከም ሰቡ ናብቲ ፈተና ነጥበ መቐይሮ ህይወት ከተተም። ተምሃሮ ሃገራዊ ግቦኦም ክፍጽሙ ንሳዋ ዝብገስሉ ሰዓት ኣሻቦ ተቐልቀለ። ሽዑውን ከም ሰቡ ርዑ ጠቕሊሉ ሃገራዊ ግብኡ ክፍጽም ንሳዋ ነቐለም። ሄኖክ ካብዛ ዝጓነየቶ ኮይኑ ዝተሰምዖ ኣስመራ ዝለቀሉ ሰዓት ብምምፁ ከም ካልኦት ተምሃሮ ኣይተዳፋነቐን እኳ ደኣ ሕጉስ ነበረ። ህይወት ሳዋ ዝተሰማምዖ ሄኖክ ካልእ እሞ ይትረፍ ዝዕልሉን እኳ ረኺበ። ብመባልዩ ነቶም ንዕኡ ዝመስሉ ናይ ታዕሊም ብጾቱ ብዛዕባ ሕሉፍ ዘዕሎም መንፈሱ ተሓዲሱ ምስ ሰባት ጽቡቕ ዝምድና በመምስራት ከም ወትሩ ሰሓቢ ዕላላቱ ኣብ ኣዛን ሰባት ኣሳፊሖም ክኽየጡ ግዜ ይወሰዱን። ኣብ ኣስመራ ዘሕለፈን ግዜያት ዘቕምስኦ ፍልጠት ደረት ህይወት እቲ ሰብ ዝሓስቦ እምበር ህይወት ናይ ገዛ ርእሳ ደረት ከም ዘይብላ እዩ። እዚ ብግቡእ ዝተረድኦ ክመስል
ኣብዚ ሰዓበ ህይወቱ ደረት እቲ ንሱ ዝፈልጦን ዝገብሮን ውሱኑን ንእሱን ምዃን እዩ ኣብ ዕላላቱ ነዞም ቃላት ክሰኹዖም ዝጀመረ። ዝሰዓበ ህይወቱ ድማ በዚ ቅምሶ ሓሳቢ ተሳልዩ። ግዜ ታዕሊም ተወዲዩ ተምሃሮ ውፅኢት ዝገበርዎ መልቀቂ ፈተና ማትሪክ ክሪኡ ኣብ ዝተኣከቡሉ ኣጋጣሚ ሄኖክን ብጾቱን ነቲ ብመስርዕ ፊደላት ዝተሰርዐ ኣስማት ብምልኦም ተምሃሮ ዝተለጠፎ መንደቕ ተወቲፎም ኣስማቶም ክሪኡ ፋሕበሉ። እቲ ምስ ሙሉእ ዓቕሙ ካብ ትምህርቲ ርሒቑ ኣብ መስተ ቀሊል ዘይኮነ ግዜ ዘሕለፈ ሄኖክ ነጥቢ ከምጽእ ዝሓሰበ ሰብ ኣይነበረን። ብፍላይቶም ሕማቕ እዋን ግዜ ንእስነቱ ዝፈልጡ። ንሱ ግን ድበት ንእስነተይ ብሰንክታ ገጽ ዝኸላኣትኒ ኣስመራን ስእነት ሰልድን ጸሪለ እዩ እናበለ ነቲ መሕለፊ ግዜ ክኾኖ ከንብብ ዘሕለፎ ዝነበረ ለይትታት እናዘከረ ውፅኢተይ ይውሕደኒ ይኸውን እምበር ዝስእኖ ኣይመስለንን እናበለ ብዕምቆት ዕላሉ ንዝተኣከበት መቑርሱ ከዋጋዓዩ ዘምስል ዝነበረ። ውፅኢቱ ድማ ከም ሓሳቡ 2.8 ብምምጻእ ካበ ብምልኦም መቑርሱ ንበይኑ ናብ ኣስመራ ዩኒቨርሲቲ ዘእትዎ ዕድል ረኸበ። ብውፅኢታቶም ዝጓሃዩ ተምሃሮ ካብታ ንተዓለምቲ ተገልግል ክለብ ሓሊፎም ኣብ ክለብ ኣባላት ማዓስከር ብምኻድ ንጓሃሪ ሕርቃኖም ብኣልኮላዊ መስተ ከዝሕሉ ዝገፈጥዎ ብርጭቆታት ኣልኮል ልቦም ካብ ምቅጻል ሓሊፉ ዘዝሓለሎም ጓሃሪ ሕርቃን ኣይነበረን። ዝሰትይዎ ንዝበልዕዎ ለኪሙ ንቕድሚት ክተፍኦምን ብዒዕታ ክሰሓጉን እንተዘይኮይኑ በቲ መስተ ዝተዘናግዕ ኣይነበረን። እንተ ሄኖ ግን መስተ ዝጠዓመ እኳ ኣይመስለን። እተን ድሕሪ ሓደ መዓልቲ ምንጋር ውፅኢት መልቀቂ ፈተና ነቶም ነጥቢ ዝረኸቡ ተምሃሮ ንኣስመራ ክወስዳ ዝመጻ ኣውቶቡሳት ኣብቲ ዝተመደበለን ቦታ ብምርካብ ጥሩምባታት ተነፍሓ። ተምሃሮ ብኣሕልቆም ኣስማቶም እናተጸውዑ ክዳውንቶም ክጠርናንፉን ንብጾቶም ክፋነውን ንስድራ መቕረብ ዝኸውን ደብዳቤታት ከማልኡ ሃንገራት ብዕግርግር ልብታት ብናፍቖት ኣዒንቲ ብንብዓት ተገዝኡ። ሄኖክ ከም ኩሉ ሰብ ነቶም ዝፈትዎን ዝኽብርዎን ብጾቱ ገዲፉ ይኸይድ ብምንባሩ ጥራይ ኣይኮነን ዝተሰምዖ። ናብታ ኣብ ፈለማይ ገጻ ዝተጸወገትለይ ዝብላ ኣስመራ ብዘይ እቶም ኣብ ሳዋ ዝተላለዮም 2 ደቂ ኣስመራ ደጊሙ ይምለሳ ምህላው እዩ። ኣስመራ ድጊማ ገጻ ኸይትጽውገሉ ብውሽጡ እናፈርሐዩ ናብታ ማርያም ኣስመረይቲ ዝብል ዝተጻሕፋ ሰታዮ ዝዓይነታ ዓባይ ኣውቶቡስ ሳንጣኡ ተሓንጊጡ ዝተሰቕለ። ኣብታ ኣውቶቡስ ፈለማ ዝተቐበሎ ጽምዋ መሰጋገሪ ናብታ ከም ቁሪ ዝፈርሓ ኣስመራ ከይከውን ተጠራጠረ። ከምቲ ኣብ ግዜ ታዕለየ ምስ ሰባት ኣብ ደቓይቕ ናይ ምልላይ ዓቕሚ ዝነበሮ ዕባይ ኣባሻውል ኣቤል ኣብታ ኣውቶቡስ ክጸንሖ ተሃንጠ። እዚ ምስ ዘይጸንሖ ንተግባራት ኣቤል ባዕሉ ክተሓሓዞ ብምሕላን ዝምችእዎ ዓይነት ሰባት ክደሊ ጸጸኒሑ ገጽገጾም ክጥምት ከይተረድኦ ፎርቶሳዊ ሓሊፉ ፈጣን ኣውቲስታ ዝመርሓ ዝነበረ ሰታዮ ከም ሕሱብ ተሓንበበት። ሰብ ከይተላለየ ድማ ኣቑርደት በጽሐት። ኣውቲስታ ኸዓ ፍርቂ ሰዓት ንሻህ ዕድል ሃቦም። ሄኖክ ነቲ ኣብ ጎኑ ዝተሰቕለ እሞ እናደቀሰ እናተንሰአ ዝመጸ ኮፍ መባህልቱ ፍርቂ ሰዓት ናይ ሻህ ዕድል ኣላትና ሻህ ትሰቲ እንተኾይንካ ትስእ ብምባል ንቕኒቑ ኣተስኦ። እቲ ደቂሱ ዝወዓለ ወዲ ኣፉ መስተ ምስ ጨነዎ ሄኖክ ንዕኡ ዝመስሎ ከም ዝረኸበ ኣይሰሓተን። ግሙት እውን ጌጋ ኣይነበረን። እስቅኤል ክሳብ ካብ ኣስመራ ዝወፅእ ኣብ ዝሰዓበ ግዜ ቀንዲ ዓርኪ ሄኖክ ነበረ። ምስ ኣስመራን ደቂ ኣስመራን ድማ ብመንገዱ ኣጥዑ ተፋለጠ። ዘይከም ዝሓለፈ ንኣስመራ ከም ደቂ ኣፈለጣ ዓንደረላ እውን እዝን ካልአን እናሓሰበ ቴሌፎኑ ብምድዋላ ካብ ዘሰላስሎ ዝነበር ሓሳብ ተበራበረ። ደዋሊት ሶልያና ነበረት። ጸጋመይቲ ኢዱ ናብ ጅባኡ ብምልኣኽ ስም ደዋሊት ረአየ። ክሓስብ ከዓ ሙሉእ ደወል ተወደየ። ምሕሳብ ከየቋረጸ ነታ ማክያቶ ብሽጋራ ከቋስያ ሽጋርኡ እናወልዐ ቴሌፎኑ ደጊማ ጻውዒት ኣስምዐት። ሶለይ ሽኮር ከመይ ሓዲርኪ ከመይ ውዒልኪ ተረጋጊኡ መለሰ።
ኣምላኽ ይመስገን ጽቡቕ ሓዲረ ባሃይ በልካ ዝደሃዩ ነይምሰል ዘውጻእታ ቃል ነበረት ንስኻኸ ከመይ ሓዲርካ ከመይ ውዒልካ ስምዒታ ብምሕባእ ዝብሎ ክትሰምዕ እናተሃወኸት ሶሊ ኣይገርመክን ብናፍቖትኪ ተሓሚሰ ሓዲረ ግን እቲ ንቡር ከይተርፍዶ ኣምላኽ ይመስገን ክብለኪ ከም ወትሩ ክዋሳእ እናፈተነም ዶ እንታይ ትብል ወደይ ሶልያና ብመልሱ ተገሪማ ዘውጻእተን ቃላት ነበራ ናይ ብሓቂ እየ ዝብለኪ ግን ብቴክስቲ ከንዕልል እዩ መደብና ነይሩ እንታይ ዳ ቴሌፎንካ ጥፊኻ ሓዲርካ ይሕስዋ ከም ዘሎ ስለ ዝፈለጠት ገጻ ኣሲራ ንመልሱ ትጽበ ነበረት ማይ ሶል እታ ናይ ፍቕርና ሳውን ትራክ ደጋጊመና ስማዕክዋ ገዛ በጺሐ ሞባይለይ ቻርጅ ወዲኣ ለቺ ድማ ኣይነበረትን ከም ተሻቐሊ ርግጸኛ እየ ነይረ ግን ዝገብሮ ኣማራጺ ይነበረንን ተካል ሕድረዩ ሶላዓይነይ ኣብዛ ሓፀረ ግዜ ሓደ ነገር ክንገብር ኣለና ከምዚ ኢልካ ዝከኣል ኣይኮነን ኣይመስለክን ኣብዛ ሓፀረ እዋን ሓቢሮም ክነብሩ ዝተናኸፍዎ ዕላል ዘኪሩ ልባኽ ገዛሕ ኣለነ ንሱ ሞዳሓን ይጽንሓልካ ሕጂ ዝሓተካ ብልክዕ መልሰለይ ሞባይልካ ቻርጅ ወዲያ ሓቀይ ክትሰምዖ ዓቕሊ ከም ዘይብላ ብዘስምዕ ቃና ኣብ መንጎ ዘረብኡ ኮሊፋ ሓፂር ሕቶ ሰንደቐት እወ ቻርጅ ወዲያ ኣብ ገዛኹም ከዓ ልቺ ነበረትን ወይ ነበረትን ሶልያና ብሕርቃን ክትቃጸል ደልየት ሌድያ ክትሕስዋ ከም ዘይትኽእል ኣጢዓ ትፈልጥ እያ ነዚ እናፈለጠት ንሄኖክ ክትኣምኖ ፈጺማ ኣይከኣለትን ስምዓኒ ብፍቕሪ እምበር ብቓላት ትታለል ሄዋን የላን ኣብ ጉዕዞ ህይወትና እዚ ቃል ብዙሕ ግዜ ደጋጊመልከየ ምናልባት ክብሪ ኣካላ ወሲደዮ እንዲልካ ክብሪ ሰበይትነተይ ትሕስሮኸ ይመስለካ ትፈልጥ ኢኻ ኸኣ ኣነ ኣብ ክብሪ ኣተሓሳስባይ እምበር ኣብ ክብሪ ኣካለይ ክነብር ሓሲበ ከም ዘይፈልጥ ዋጋት ዝተደፍአ ደም ድማ ሓንቲ መዓልቲ ክትፍደዮ ኢኻ ከምዛ ኣብ ጥቓኣ ዘሎ ብነድሪ ክትጥሕሮ ደለየት ሶሊ እንታይ ትብል ኣለኺ ዋ እንታይ ትኾን ኣለኺ ሄኖክ ሰንበደ ትሰምዓኒ ኣለኻ መስለኒ ኣብ ልዕሊኺ ዘለኒ ፍቕሪ ኣሽንኳይዶ ዓውዓው ኢልኪ እናተዛረብኪ ከይተዛረብኪ ከም ዝሰምዓኪ ትፈልጢ እንዲኺ ክሓባብላ ቃላት ክመርጽ ጀመረ ኣተስምዓኒ ፍቕሪ ብቓላት ልሳን ኣይኮነን ዝግለጽ ብግብሪ እዩ ዝርአ ንቓላትካ ዝኸውን ኣእዛን የብለይን ካብዛ ደቂቕ ጀሚርካ ዝሰምዓካ ሰብ ክትደሊ ትኽእል ኢኻ ህይወተይ ምሉእ ይቕሬታኻ እናሰማዕኮ ክሕልፎ ድላይ የብለይን ሎሙዶ ጽባሕ ይዕረና በልኩ ኩሉ ጽቡቕ ነገረይ ወሲድካ ሕማቕ ካሂብካኒ እንታይ ክደግም ትደልየኒ ስምዕኒ ንዝወደቐ ምህራም ሓያላ የብለካን እዩ ኣነ ግዙእ ፍቕሪ ኸየ ነዚ ትዛረብዮ ዘለኺ ክምልሰልኪ ሓይለ የብለይን ሄኖክ ሶልያና እንታይ ኮይና ከምዚ ትብሎ ኣላ ድሮበር ይህሉ ነበረ ምስ ሊድያ ከም ዝተራኸበ ኣብ መንጎ ዕላሎም እዩ ዘኪርዎ እንታይ ኢሉ ከም ዝተዛረባ ግን ፈጺሙ ምዝካር ኣብይዎ ዓቕሉ ጸበቦ ዓዘራ ከም ዝተዛረበ ኸኣ ሓሳስ ስእሊ ነይርዎ እዩ ኣታ በጀኻ ስቕበል ልክዕ ንፉዕ ሓሳዊ ኢኻ ሄኖክ ክዛረባ ኣይደለየን ክፋኡ ከይሰምዕ ቀልጢፉ ኮለፋ ሶሊ ኣብ ሕማቕ ስምዒት እንተሃሊኻ ጽቡቕ ክትዛረባ ኣይትኽእለን ኢኻ ርግእ እሞ በሊ እዞም ክሰምዖም ዝጸናሕዎ ቃላት ናትከ ይኮኑን እታ ናተይ ሶልያና እዛ ምሳይ ትዕልል ዘላ ይኮነትን ኣነ ነታ ናተይ ሶልያና ክሰምዓ ደሊ ኣለኹ ሶሊ ከም ሰብ ዝኾነ ሙያ ይብልካን ንስኻ ትመልኩ ሙያ ዘረባ ጥራ እዩ ዘረባ ብዘይግብሪ ድማ ኪኖ እዝኒ ምብልሻው ካልእ ፋይዳ ይብሉን ሕጂ ካብ ህይወተይ ክትወፅእ እደልየካ ኣለኹ ካብ ህይወተይ ረሓቕ እናቆሰልኩ ክነብር ኣይደልን እየ ኪኖ ተሳሓለፈ ከይበደልካ ንጸጸቅን ኣንሓስ ሶልያና ፊፍታ ኣፍንጫኣን ንብዓታን እናሓበሰት ሶሊ እዚ ትብልዮ ዘለኺ ብቴሌፎን ዝኸውን ኣይኮነን ብኣካል ክንራኸብ ኣለና ክንራኸብ ዋታ ክንደይ ትደፍሪ ኢኻ ግን ጸገም የለን ክንራኸብ ኢና ከምተን ንስኻ ትፈልጠን ድኹማት ከይመስለካ ኣነ ሶልያና እየ ሓንሓነት ሰምሃረን ልያን
ኣብ ኣንጎሎታት ሲነማ ዳንተ ብጸላም ዝተላለያ መሓዙት ዳ እምበር ካልእ ዘራኽበን ወላ ሓደ ድሕረ ባይታ የብለንን። ልያ ዕባይ ባጽዕ ክትከውን እንከላ ሰምሃር ግን ዝተጨበጠ ድሕረ ባይታ የብላን። ብዙሕ ሰብ ከዓ ካብ ከባቢ ዓዲ ቀይሕ ምስ ስድራኣ ሓንቲ ቆልዓ ገዲፋ ከም ዝመጸት የዕልል እዩ። ነዚ ሓቂ ዘረጋገጸ ሰብ ግን የለን። ንሳ እውን ግርህ ኢላ ነዚ ወረ ኣይተኣምነሉን ኣይተኽሕዶን ከዓ ኩሉ ነገራ ብቐሊል ዝፍለጥ ኣይነበረን። እታ ዝሓሸ ትፈልጥ ልያያ ንሳ እውን ብውሱን ዓቐን ኪኖ መዋፍርቲ ምዃነን ኣብ ሓደ ከባቢ ተኻርየን ሓዊ እናተላማመና ስለ ዝነብራን እንተዘይኮይኑ ካልእ የለን። ሰምሃር ኣብታ ጸባብ ጐጅኣ ሳንቲም ኣብ ዘይብላ መሓዝኣ ገዲፋታ ምኻዳ እናገረማ ትቕጥቅጦ ዝነበረት ጻዕዳ ሽጉርቲ ተመታቲሩ ደቂቑ ጥራይ ዘይኮነ በቲ ተወሲኽዎ ዝነበረ መረቕ ደርሆ ሕብሩ በጪው ናብ ፈሳሲ ተቐይሩ ነበረ። ነዚ ኽትእቱ ድስቲ ምስ ከፈተት እቲ ብውሑድ ማይ ተሰኒዩ ጦቕ ዝብል ዝነበረ ጨጐራ ብሽታኡ ነታ ቤት መላ። ጨጐራን ሰልድን ጨናኦም ካብ ርሑቕ ዘለልዮ። ባህሊት ልያ እንተስ ሓቃ እንተስ ተመሲሉላ መኣዛ እቲ ጨና ከይሃደ እያ ናብ ቤት መሓዝኣ ዝኣተወት። ወኣቲ እንታይ ዳ ትማሊ ከምኡ እዩ ዝግበር? ሰምሃር እናዘከረታ ብምምጽኣ እናገረማ ሓተተት። እንታይ ዲ መሲልክ መሓዛይ? ንስኺ ሽቓቕ ምስ ከድኪ ብነይ መን ከም ዝነገሮ መጺኡ ሓንሳብ ክትምለስ ኢኺ ኢሉ ምስ ኣውጻኒ ከመይ ኢሉ ክሰደኒ? ኣታ ሰምሃራላ እንተበልክዎ ከመይ ኢሉ ክሰምዓኒ? ነቲ ኣቐዲማ ምስ ተራኸባ እንታይ ከም ትብላ ሓሲባትሉ ዝመጸት ስኑዕ ወረ ተረር ኣቢላ ኣውጻዕቶም። እዚ ኹሉ እናደወልኩልካ ኸሞ ዘይትቕበል እያ። በቲ ሰማዓቶ መልሲ ሓቅነቱ ኸይተጠራጠረት እንታይ ትብልለኺ? ከየሽክዖ ፈሪሕ እንድዩ መባይሉ ይመንጢልኒ እምበር ኣሽኪዐየ እንዴ ክመጸካ ሓሲበ መሓዛይ? እሞ ዘይትነግርዮ ሰምሃር ሕሳብ የብላን ወላ ኸፊልናላ ንኺድ ዘይትብልዮ ኣነ ብዘይጠቅም ቢራ ክውጨጭ እወይ ኣይተኣምንን። ምሉእ ምሸት በቃ ብኣኺ ክሓስብ ሓዲረ ሞደይ ከማን ፋሕፋሕ ኢሉኒ። እንታይ ከጌርኪ? ዋ ንምሸቱ ዳ ንሓደ ኣዲኡ ዝረገመቶ ዝርዝር ሓዲረዮ እንታይ ዳ ሞ ክገብር? ከመይ ዲኺ መሓዛይ? ዘይ ኣብዚ ጉማማ በጺሕኪ ኢኺ እናግዳዕኽና። ልያ ነቲ ዛዕባ ኽትቂሮ ብምሕሳብ ናቱስ ደሓን ይሕሰበሉ ከም ዘሎ ይፈለጠን። ከሐጉሰክ እንዴ? ደው ኢሉልኩ ደኸ? መን? ብስሓቕ እናተነኽነኸት ሄኖክ ክድውል? ዓቕሊ ጥራይ ክፉእ ፊሒሰሉ ኣለኹ ሞ ድሓር ባዕለይ ክድውለሉ እየ። ልያ ሰንበደት። ከይትድርበሽ መሓዛይ ሕጂ ንስኺ ከይትደውለሉ ጠፊኣ ኢሉ ባዕሉ ክደውለልኪ እዩ። ወላ ደው ኢልልኪ ታዊኽኪ ከይትረኽብዮ ርዝን በሉሉ ሰማዒኒ ጉዳ ከይትኽሻሕ እናሰግአት እዋይ እንድዒ እዛ ትብልያ ዘለኽ ዳ እኽእላ ዴ? ሰምሃር ከም ገለና ተሰማዓም። ኖርማል ነፍስና እኮ ከም ዝግብርናየ እዩ። ኣነ ኸዓ እናዘናጋዕኹ ክረሳዓኬ ጥራይ ንስኻ ሓግዝኒ። እዚ ዝርሳዕ ኣይኮነን ኣብ ኩሉ ሓሳበይ እናመጸ እኳ ኣሸጊሩኒ። ሰምሃር ልቢ ብዝትንክፍ ናይ ምስቲ ምሳል ቃና ንባዓታ ሰንያ ዘውጻእተን ቃላት ነበራ። ወኣቱ ዘይርሳዕ የለን ከም ዝናበልኪ ኢኺ ነብስኺ ተሃሲ ዘለኺ። ልያ ክተበራታዕ ብምፍታን እቲ ተሰኽቲቱ ዝነበረ ድስቲ ድሮ ወሪዱ ኣብ ንእሽቶ ጓንቴራ ክጽባሕ ጀመረ። ልያ ነቲ ብፍቕሪ ትፈትዎ ጨጐራ ጨጉ ዓርከይ እናበለት ትምገቦ ነበረት። ዕላል እውን መሳነይቲ እቲ ማእዲ ገበርኦ። ወኣቲ መሓዛይ ነብስኻስ ዝደሊ ሰብ ኣሎ ድዩ? ሰምሃር ነቲ በዓልኺ ኢኺ ነብስኺ ተሃሲ ዘለኺ ዝበለታ ዘኪራ ዕላል ቀጸለት። ዋ ከምዚ ኸማ ኽዳ መሊኦም ብዓብላሊ ድምፂ ኣቐዲማ ልያ ብቕልጡፍ መለሰት። ኣይትጋገይ ነብስኻስ ዝደሊ ሰብ የለን ኣነ ድማ ፈትየ ኮንኩን
ዘይወረዶ ኣፉ ዝሃቡ ይዛረብ ሰምሃር ኣብ ኢዳ ዝነበረ ጥቕላል ክላሶ ኣብ ሓዲግ ኣንጠልጢላም ኣነስናትካ ሓልዮት እዩ ዝዛርበኒ ዘሎ ፋጎት ክሳዕ ትበሃሊ ደድሕሪ ጽቡቕ ከልቢ ዘብዘብ ክትብሊ ዘይፎርማኺ ክምስና በለት ክትዋዘ ጀመረት ሊዓም ሶልያና ንበይና ከተሰላስለዎ ዝደለየት ሓሳብ ስለ ዝነበራ ቅድሚ ቈፅራኣ 1 ሰዓት ኣቐዲማ ኣብ ቦታ ቈፅራ ምስ በጽሐት ልዳት ኣስመራ ፓላስ ነታ ኣብ ቅድሚኡ ቈይማ ዝነበረት ዓሚሉ ኢድ ክነስእ ዝደለየ ክመስል ባዕሉ ተራሕወ ናብ ጸጋማይ ማእዝን ብምምራሕ ናብ መሕንበሲ ክዳውንታ ትቕይረሉ ክፍሊ ኣምርሐት በጃጦብ ረጂቤቶን ምስኡ ዝሰማማዕ ኣዝዩ ሓጺር ናብ ሞታንቲ ዝመሳሰል ሕብራዊ መሕንበሲ ብምልባስ ገና ናብ ጋብላ መሕንበሲ እናሰጎመትን ከላ ኣብ ላዕሊ ሻሂ ሰትዩ ዝነበሩ ወዶም ጓሎም ኣዒንቶም ወርዊሮም ንተኽለ ሰብነታ ክዕዘቡ ጀመሩ ሶልያና ወትሩ ኣብ ትጭነቐሉ ግዝያት ምሕምባስ ዝፍተዋ ንጥፈት ነበረ እዚ ድማ ወላዲኣ ዘላመዳ ነበረ ካብ ቤታ ክትወፅእን ከላ ነቲ ዘጨንቓ ሓሳባት ኣብቲ መሕንበሲ ኣጥሊቓቶ ከም ትመጽኣ ትውጥን እዚ ስለ ዝኾነ እምነታ ዝበዝሕ ዓይነት ኣተሓናብስኣ ትንፋሳ ብምሕባእ ናብ ውሽጢ እቲ ማይ ብምንቋት ኣብ ውሽጢ እቲ ማይ ንንውሕ ዝበለ ግዜ ብምጽናሕያ ተሰላስሎም ሳሕቲ ኸዓ ውንጅር እንክትመስል ኣካላ እናተራእየ ርእሳ ኣብቲ ማይ ብምቕባር ፈላኽለኽ እናበለት ንንውሕ ዝበለ ካልእታ ትጸንሕ እዚ ብምግባር ንዕረፍቲ ፀሓይ ክትጽሎ ናብ ግዳም ኣብ ዝወጻትሉ እተን ዝጸናሓን ሓደስትን ኣዒንቲ ማዕልቦአን ኣብ ኣካላት ሶልያና ኮነ መነጽር ወድያ ፀሓይ እናተጸልወት ተሰላስሎ ዝነበረት ሓሳብ ብዙሕ ኣይነበራን ዝበዝሕ ኣብቲ መሕንበሲ ከም ሓሳባ ኣጥሊቓቶያ ንእለቱ ሄኖክ ዝበሃል ፍጡር ከም ዘየድልያ ወሲና ነበረት እንታይ ኮይና ክብሪ ኣካላ ሂባቶ ብዙሕ ሓሲባ መልሱ ክጋሃደላ ኣይከኣለን ማዕረ ክንዲ ዚዲ ክድኽምቲ ኢላ ንነፍሳ ሓቲታታ እቲ መልሲ ኣይፋልክን ዝብል ኮይኑ ጸንሓ ንምንታይ ደኣ ዝዓቢ ጌጋ ደጊማ ሓተተት መልሲ ግን ሰኣነት ብድሕሪ ዚ ነፍሳ ከተሕይል ዝተወስደላ ክብሪ ኣካላ ከም ዘይምለስ ብምግንዛብ ብኽብሪ ሰብኣውነታ ክትሓስብ ደምደመት ግዜ ቈፀረኣ ስለ ዝተቐራረበ ድማ ነፍሳ ተሓጻጺባ ክዳውንታ ብምቕያር ኣብ ሓደ ንግዳም እቲ ፓላስ ንምጥማት ዝኽእላ ገዛኢ ቦታ ብምዃን ንሌድያ ክትጽበያ ጀመረት ናይ ሞባይል ሰዓታ ተመልኪታ ሰዓት ቈፀራ 5 ደቓይቕ ተሪፍዎ ከም ዘሎ ምስ ረኣየት ምስ ሄኖክ ዝጸሓሓፍዎ ዝነበሩ ሜሴጅ ክትድምስሶ ጀመረት ንኹሉ እውን ደምሰሰቶ ቀጺላ ብቓላ ምስጢር ዝኽፈት ምዕቆብ መዘክር ስእልታት ብምኻድ ናይ ክልቲኦም ስእልታት እናለቐመት ንሓዋሩ ደምሰሰቶ ካብ ኣካላ ገለ ርስሓት ዝጓሓፈት ኮይኑ ድማ ተሰምዓ ሩፍካ በለት ሊድያ እውን ብፊታ ተቐልቀለት ኣጥቢቕን ብምትሕቁቓፍ ናፍቖተን ኣብ ካልኢታት ብምርጋፍ ኣሻበን ዕሙር ወግዕ ኸፈታም ጽቡቕ ግዜ ኢኹም ትሕልፎ ዘለኹም እንኳዕ ጥራይ መወዳእታኹም ጽቡቕ ኮነ ሰብ መወዳእቱ እንተጸቢቕ እዩ ሰብ ዝኸውን እምበር ሓርጐጽጐጽ ደኣ መፋጠርትና እንድዩ ሶልያና ንሕሉፍ ፍቕራዊ ህይወት ሊድያን ዮናስን እናዘከረት ሓጐሳ ገለጸት ሓቂ ኸኢኺ ሶላ ሓፍተይ ዝሓለፍናዮ መንገዲ ርእዩ ኣብዚ ክንበጽሕ ኢሉ ዝሓስብ ኣይነበረን ሓቂ ዘረባ ኣነ ብዙሕ የበዲለዮ ግን የወኒ ልዕሊ ዓቐኒ ተጻዊሩኒ ንኹሎም ኣወዳት ትምነየሎም ዓቕሊ እዩ ዘለዎ እምበር የወኒ ንዓይ ዝግባእ ኣይኮነን ሊድያ ንዮናስ ዝበደለቶ ዘኪራ ንጽቡቕ ግብሩ ኣመስከነት ኖ ሊዱ ከምኡ ኢልኪ ትሕሰቢ ሕጂ ጥራይ ሰበይት ኹኒ ነዚ ኩሉ እንትናኺ ዝተቐበለ ኩሉ ነገር ኩንሉ ሰብ ናይ ኢዱ ክረክብ ኣለዎ ዝብል ተሪር እምነት ከም ዘለኒ ትፈልጢ ኢኺ ሕጂ ዳ ክሕጉሰኪ እየ እዚ ሓዳር ገጥ ከብላየ ብሓባር ሰሓቓ ሊድያ ምእተዊ ዕላልህ ደልያ ዝሰኣነት ክትመስል ድሕሪ ሰሓቐን ኣብ ዝተፈጥረ ዕረፍቲ ሰሊኻ ሶሪ ግን ሶላ ሓፍተይ ሓደ ነገር ከዓ ክሓተክ ደልየ ብቐዳማይ ብዛዕባ ሄኖክ ሓቲተኪ
ጽቡቕ መሊስክለይ ግን ኣይተዋሕጠትለይን ሕረኽረኽ ኢላትኒ ሕረኽረኽ ስለምንታይ ገጽ ሶልያና ሩጡብ መልሲ ጽበ ከም ዝነበረ ዝተውዓለት ሊድያ እናተሰከፈት ኣነ ቀንዲ ተጣባቒት ሄኖክ ምዃነይ ትፈልጢ ኢኺ ንነዊሕ ዓመታት ንሕማቕ ዕላላቱ የጸልምዎ ከይህልው እናበልኩ ክልቲኹም ክትቀራረቡ ዝከኣለኒ ገይረ ወላ ሳሕቲ ነቲ ኣብ ካምፓስ ከለና ዝገብሮ ዝነበረ ጌምስ ናይ ንእስነት እዩ እናበልኩ ሸለል በልዮ ብለክ ነይረ ብቐዳማይ ኣብ ክለብ ምስ ረኣኽዎ ግን ማረ ሓሪቐ ዘይከውን ይገብር ዘይከውን ይዛረብ ዋ እንድዕበጃኺ መግለጺ ከም ዝሰኣነት ሓሳባታ ከየርጠበት ዘረባ ኣቋረጸት ሶልያና ኣብ ውሽጣ ሓውታ ኣጉደ ብሕርቃን ከም ዝተቓጸለት ዝሕብር መትንታታ ተገታተረ ገጻ ኣሲራ ስቂላ ክትሰምዕ ድሕሪ ምጽናሕ ሃንደበት ብሓንሳብ ኮፍ ኢልኩም ዲኹም ሓጺር ሕቶ ሓተተት ሊድያ ብኹነታት ሶልያና ሕማቕ እናተሰምዓ እወ ከምዚ ናይ ቀደሞ ዘሎ መሲልኒ ኔወኒ ነጊረ ኣብ ጣውላኡ ከይደዮ እንታይ ምኽብለክ እየ ነታ ምስኡ ዝነበረት ጓል ክብረት ከሊኡ ሂሚልየት ይገብራ እንታይ ምኽብለክ እየ ናታስ ደሓን ባዕላ ትፈልጥ ሶሊ ኸመይ ኣላ እንተበልክዎ መን እያ ሶሊ ነዊሕ ስለ ዝህለኸትኒ ናይ ምዝካር ዓቕመይ ኣዳኺማቱ ኸይትኸውን ስእላ እንተለኪ ኣርኢኒ ኣይብለንን ዋ ከመይ ደይ ተቓጺለ በለት ኩሉ ሄኖክ ዝገብሮን ዝብሎን ዝነበረ እናዘከረት እሞ ንስኸ እንታይ ልክመሊስክሉ ስኽራኑ ክሳብ ዝነፍሰሉ ልክዑ ስሚዐዮ ግን ዝግድሰ ኣይኮነን ልዕሊ ዓቐን ትዕቢት ኣለዎ መን ምዃነ ይትፈልጥኒ ኢኺ ትረሲዕኽኒ ኸዓ ማሕዛኺ ክትዝክረክ እያ ኣይብለንን እቲ ሰትዮ ዝነበረ ኣብ ገጹ ክደፍኣሉን እቶም ሓለዋ ኣንጠልጢሎም ከውፅኡንን ሓደ ኾይኑ እቲ ምሸት ተዘከራ ሕማቑን ተሰምዓ ሶልያና ካብ ማራ ሕርቃን ዝተላዕለ ሃሳስ ክምስታ ኣብ ገጻ ኸዓወት ሓቂ እዩ ፍቕሪ መጽደቒ ይኮነን ብሄኖክ ክጸድቂ ኣይትሕሰቢ እናበሎኒ ዓይነይ ዓሚተ ብዓይንቶ ክርኢ ምስ ጀመርኩ ከምዚ እንተበለ ንሱ ኣይተጋግየን ጌገኛ ኣነ እቕበለየ ድማ ኣዕሚቋ ብምስትንፋስ ይቕሬታ ንኺዶ ስምዒታት ውሽጣ ትቃለሶም እኳ እንተነበረት ኣይሰዕረቶምን ኣዒንታ ንግዳም ክተፍእዎ ዝተሸገሩ ንብዓት ቋጸሩ ሰምሃር ኣብቲ ወትሩ ትውዕለሉ ኣንጎሎታት ሲነማ ዳንቴ ጸላም ተጐልቢባ ደጋጊማ ቴሌፎን ክትድውል ጀመረት ዝቕበላ ሰብ ግን ኣይነበረን ጌራቶ ዝነበረት ሓጺር ክዳን ንገለ ክፋል ላዕላይ መሓውራ ጥራይ ዝሽፍን ብምንባሩ ነቲ ዝነበረ ቀዝሒ ከመይ ክኢላቶ ንኹሉ ብጥቓኣ ዝሓልፍ ዘገርም ነበረ ንሳ ግን ግዲ ለሚዳቶ ናይቲ ቀዝሒ ፋዕራ ይነበራን ልዕሊ እቲ ቁሪ ዘተሓሳስባ ዝነበረ ጉዳያት እቲ ትድውለሉ ዝነበረት ሰብ ሄኖክ ነበረ ሄኖክ ብዝሒ ደወል ሰምሃር ዘጨነቆ ክመስል ሞባይሉ እናኽትድውል ዓቕሉ የጽብብ ነበረ ናሻዕ እንክድወሎ ድማ ምሕተም ኣፍ ሞባይሉ ይጥውቕ ነበረ ሰምሃር ምድዋል ክትገድፎያ ኢሉ ስለ ዘይሓሰበ ኸዓ ክቕበላ ተገደደ እንታይ ኮንካ ምቕባል ኣብኢኻኒ ሓውሲ ብቑጣዐ እዛ ቴሌፎን እናተያ ምስለኒ ዘድልየኒ ሰብ መሪጸ ክቕበል ድማ መሰለዩ ተተርጅጉ ሄኖክ መለሰ ናይ ብሓቂ ሓሶት ከም ዘይዛረብካ እሞ ትፈልጢ ኢኺ ኣነ ሓቂ ከም ዘይትዛረብ እየ ዝፈልጥ ለማኒ ሰምሃር ዓውዓው ክትብል ጀመረት ሄኖክ ምሕረቂኣ ብምትንካፋ ደስ በሎ እናሰሓቐ ከይዓጽኽዋ እንታይ ክሰምዓኪ ማለተይ እንታይ ክደሊኺ ገንዘበይ ሰምሃር ከም ዘይትረኽበን እናፈለጠት ገንዘባ ምኽንያት ብምግባር ንሄኖክ ክትረኽቦ ብምሕሳብ ኣሕጺራ ተዛረበት ንልሉ መሓዛኺ ሕተት እያ ብናይ ላግፂ ቃና እናሰሓቐ ኣይነገረትክ እንድያ
ንዓኺ ኣባር ገዲፋ ምስ ገንዘብኪ ኣምስያ ሓዛኺ ማራያ ትፈትወኪ ኣይሽካዕ ለለም ልያ ሉሉ ኢላ ክትድውለሉ ኸላ ስለ ዝዘከረቶ ሰንበዕደት ኣዕለለ እንበልያ ዘረባ ዝተሃከዮ ክመስል ቴሌፎኑ ኣብ እዝና ዓፀዋም ዘረባ ሄኖክ ዘሰንበዳ ሰምሃር ንልያ ክትደሊ ካብ ባር ናብ ባር ተናጠረት ክትረኽባ ብዘይ መኽኣላ ኸኣ ተሸርሸረት ምስኣ ይህልዋየን ኢላ ዝሓሰበተን መዋዕልታ ናብ ብዙሓት ደወለት ክሰልጣግና ኣይከኣለን ዘረባ ሄኖክ እናተሓሳሰባ ናብ ከባቢ ማርካቶ ዝርከብ ባር ማእዛ ኣምርሐት ብወዝቢ እውን ንልያ ጠራሞዝ ቢራ ጨሪሓ ረኸበታ ምስ ብኹራ ዝተሰብሰበ ገጻ ሴድያ ስሒባ ተጸንበረታ ኩነታት ደስ ዘይበላልያ ኣልዕላ ኣቢላ እማሓዛይ ክድውለልክ ጸኒሐ ቴሌፎንኪ ኣብያትኒ ዓጺኺ ዲኺ ዓጽኽዋን ናትኪያ ተዓጽያ ዘላ ኣበይ ዲኺ ጽኒሕኺ ጽቡቕ የለኽን ሰምሃር ስምዒታታ ክትቈጻጸራ ኣይከኣለትን ስምዕ እንዶ እቲ ብቐዳማይ ኣብቲ ባር ገዲፍክኒ ዝኸድክሉ መዓልቲ ምስ መን ዲኺ ምሲኺ እንታይ ኽዘረባ ምድግጋም ትፈትው ጓለይ ምሽ ነጊረኪ ልያ ኣጋወል ዕላል ሰምሃር ናበይ ገጹ ምዃኑ ብቕጽበት ተረዳኣ ንሕቶታታ ዝኸውን መልሲ ክትኣኻኽብና ጀምረት ምስ ቢንያማ የምሰኽን ሰምሃር ልዕልቲ ኣብቲ ባር ዝነበረ ሙዚቃ ድምፃ ከተበርኾ ደለየት ምስ መንዳ ኣምስየ ምስ ሄኖክ መሊቕ ዋድዩ ብውንኣ ኸይተረድኣ ዘውፃእቶ ዘረባ ሰሓቕ ወሲኻ ላግፂ ኣምሰለቶ እወ ሰምሃር ሓፂር መለሰት ልያ ብናይ ባጫ ቃና ክርትም ኢላ ሰሓቐት ናይ ብልቢ ኽዲኺ ወይስ ትላገፂ ኢኽ ዘለኺ ላግፂ ናይ ብልበይ እምበር ቤናይ ዕድለይ ክረኽቦ ልያ እናተላገጸት ልያይ ትላገፂ ቁም ነገር የዛረብ ዘለኹ ኣየና እየ ቁም ነገር ንይምሰል ገጻ ኣሲራም እዚ ዕለክ ዘለኹ ሰምሃር መልሲ ልያ ኸጠራጥራና ጀመረ ሄኖክ ኣልዕላ ኣቢሉ ምስ መሓዛኺ ኣምስየ ኢልዋ ከይከውን እናፈርሐት ስም ሄኖክ ዘለዎ ዕላል ንዓኽ እምበር ንዓይ ቁም ነገር የብሉን ሰይቲ ሰብኣይ ኮየ እንታይ ኮይነ እየ ደኣ ምስ ዓጣር ኸምሲ ንዓኽ ዘይጠቐመ ንዓይ እንታይ ይባኽ ገብረለይ ናትክናሕረቐናስ ቅንጥስጥስ እናበለት ክትደሃህላ ፈጥነት ናተይ ኣይምልከተክን እዩ ሰምሃር ተቖጣዐት እንታይ ኽትብል ዘለኺ መን ኢኸኹም ኢልኪ ልያ ሓተተት ንሱ ባዕሉ ልያ በቲ ላሕታት ደሃያ ካዓካዕ ኢላ ሰሓቐት ንስ እንተኾይኑስ ደሓን እንቋዕ ካልእ ሰብ ኣይበልክኒ ንሱ ደኣ እንታይ ዘይብል ልብኺ ስለ ዝፈለጦ ኸናውፀ ክደል እዩ ብኸምዚታት ከምቲ ሽርሸሪ እንተፈሊጡ ኸኣ እሞ ኣኺልክ እዩ ከምቲ ዝደልዮ ጽቡቕ ገይሩ ኸመሓድረክ እዩ ብጃኺ ምስ ነፍስኺ ኣኼባ ግበሪ ናተይ ኣይምልከተክን እዩ ኣይትሰምዕን ዲኺ ንስኺ ምሱ ኣምሲኺዱ ኣየምስኽን ዘረባ ክልቲኦም ድንግርግር ኢልዋ ተናወጸት ኣየምሰኹን ልያ ግትር ኢላ ተሰልበጠታ እዋ ካብ ምንታይ ተበጊሱ ደኣኩም ኢሉኒ ሰምሃር ቃናኣ ብምቕያር ህድእ በለት መን ንሱ እዚ ሕቶ ንሱ ጥራይ ዝምልሶ ደው ኢልክ ጸውዕዮ እቲ ዝበለኪ ኣብ ቅድመ ይድገሞ ንኸተምስል ተዋሰት ሰምሃር ቴሌፎና ከፊታ ብዓውታ ደወለትሉ ሄኖክ ግን ክቕበላ ኣይከኣለን መፍትኣ ዝወድአት ልያ ብውሽጣ ንዓወታ ትጽምብል ዘላ ክትመስል ክንዲሽክ ሽገራ ብምውላዕ ደው ኢልክሉ ዘይቅበለኪ ወድስ ከምዚ ኢልኪ ተሓምሉ ኣዝዪ ክትሕዝኒ ብምባል ነታ ተዓኒዳ ዝነበረት መሓዝኣ ቢራኣ ክትሰቲ ናብ ቢኬርኣ ቀድሓትላም ሄኖክ ንሶልያና ረኺቡ ከእምና ምዃኑ ስለ ዝኣመነ ብዙሕ ግዜዩ ደው ኢሉላ ሶልያና ብወገና ሓንትን ናይ መወዳእታን ግዜ ክትረኽቦ ምስ ገዛእ ነብሳ ተመያይጣ ብምንባራ ዝጥዕማ ግዜያ ተማቻቸ ነይራ መዓልቲ ወሲና ክትረኽቦ ትዳልወት እቲ ርክብ ብምርኻቦም ዝመጽእ ለውጢ የለን ኢላ ኣብ ተሓስብ ልብን ነታ ኸምዚ ተሓስብ ልቢ ኽስድዕ እኹል ዓቕሚ ኣሎኒ ዝብል መልሓስን ብምንባሩ ወግዒ ዕላሎም ኪኖላዛ ምስኣን ኸባቢኦም ዝርብሽ መንፈስ ነበሮም ዕድል ክገብሩ ግን ኣብቲ ዝተቋጸሩሉ ቦታ ሜድያን ሆቴል ብዙሕ ሰብ ኣይነበረን መንፈስ ምርድዳ ኣብ ኣከባቢኦም ኮይኑ ፍልልያት ሓሳባቶም ንኸራኽብ ዓቕሚ ዝሓፀሮ ክመስል ኣብ ልብታት ክልቲኦም
ቦታ ሰኣነም ሶልያና እቲ ኣብ ዘይጠቅም ትርከ ምርኪ ኮሎል ዝብል ዝነበረ ሄኖክ ሓሳባታ ምርዳእ ዝሰኣነ ስለ ዝመሰላ ሃንደበት ውድእ ሓሳበይ ዶ ክነግረካ ብምባል ገጻ ብምእሳር ነቲ ዕላል ክትበትኮ ደልየት ዘረባ ሶልያና ዝመረሮ ሄኖክ ዓይና ዓይና እናርኣየ ከመይ ማለት መልሱ ዘነደራ ሶልያና ነታ ኣብ ዒንታ ተተኺሉ ዝነበረ ኣዒንቱ ብቓላት ከተንቁሮ እናደለየት እናትረዳእካ ይትሕተተኒ ብምባል ዓጸፌትኡ ጠመጠጦ ስለ ዘይትረዳእኒ ኮንኩን ዝሓተክ ዘለኹ ስለ ዝገረመኒ ሄኖክ ክማሻኸ እንደለየ እንታይ ኮንካ ዳኣ ትገረም ወደይ ዘይተጸበኽዎ ስለ ዝኾነኒ ዘይተጸበዮ ዝረኸበ ሰብ ካብ ትጽቢት ሰባት ወጻኢ እንተተዛረበ ንምንታይ ትግረም ሶልያና ንኹሉ ትሰምዖ ዝነበረት ሕሉፍ ተግባራቱ እናተቐጀላ ትዛረብ ብምንባራ ኣብ ውሽጣ ዝተፈጥሩ ስምዒታት ንግዳም ክትፍኡ ደለዩ ሶልያና ግን ተቓሊሳ ሰዓረቶም እዚ ክትብል ከላ ሄኖክ እታ ዝኸስራ ዘሎ ሰብ ደጊሙ ኣብ ህይወት ስለ ዘይረኽባ ንብዓት ሰዓሮ እቲ ዝኾነ ሰብ ብቐሊል ክውንኖ ዘይክእል ፍቕሩ ኣብታ ሃሞት ነበረ ክኸውን ምዃኑ ምስ ተረድአ ነብሱ ጸልአም ማዕረ ክንደይ ሕማቕ ምዃኑ ሻቡ ዝፈለጠ ክመስል ይቕሬታ ትብል ቃል ካብ ልሳኑ ሸተት እናበለት መለቖት ትሰምዕ እዝኒ ግን ኣይረኸበን ነታ ዘይምስሉ ተቐቢኡ ዘድመያ ልቢ ክፍውሱ ዝኽእሉ ቃላት ዝውንን መልሓስ ብዘይምውናኑ ዓለም ናይ ቅኑዓትን ፈቃራትን ደኣ እምበር ናይ ብማስኬራ ዝተኸወሉ ጐባጣት ዘይምዃና ዝተገንዘበ ክመስል እናነብዐ ዝቐድሖ ዝነበረ ቢራኡ ዓፊሩ ነቲ ጠረጴዛ ሃጠልቀዮም ኣነ እኮ እንተዘይተራኸብና ይሓይሽ ኢለካ ነይረ ንስኻ ግን ብመታለሊ መልሓስካ ትቐይሮ ዘለካ ይምስልካ መጺእካ ከምቲ ዝጐዳእኻኒ ክጐዳእካ ኣይደልን እየ ደጊመ ድማ ክጉዳእ ኣይደልን እየ ሕጂ ኣያኽለና ግዜና ብኾንቱ ኣይነባኽን ክትንስእ ደልያ ሞባይላ ኣብ ቦርሳኣ ጠርነፈት ሄኖክ ብንብዓቱ ዝተተንከፈ ልባ ኣይጭክነለይን እዩ ኢሉ ብምሕሳብ ደጊሙ ዘረባ ጀመረ ከምኡ ኣይኮነን ሶሊ ኣብ ጉዕዞ ፍቕርና እንትርፎ ብሰባት ብናይ ነብስና ሽግር ተኾራሪና ከም ዘይንፈልጥ እናፈለጥኪ ንምንታይ ንወረ ሰባት ቦታ ትህብዮ እናበለ ክቕጽል ሶልያና ኰለፈቶም ንወረ ቦታ ተዝህቦ ኣነ ንስኻን ግደፎ ሞእታ ኣሕሊፈ ዝሃብኩኻ ክብረይ ሓንቲ መዓልቲ ሻሂ ክንሰቲ ንኽእል ሰባት ኣይኮናን ብብዙሕ ነገራት ደረጃይ ዘይምዃንካ ኣነ ዘይኮንኩ ንስኻ ኢኻ ትፈልጦ ፍቕሪ ከም መጽደቒ ኣይትጠቀምሉ ዝብል ቃላት ብሰንኪኻ እዩ ኣብ እዝኒ ይበጺሑ ምስ በለት ንስውን ኰለፋ ሶሊ ትጋገይለኺ ኣነ ጊላ ፍቕርኺ ክኸውን ብወለንተኣ ዝመሓለት ልቢ ዝውንን ግዙእ ፍቕርኺ እዚ ዘረባ ንዓይ ዝግባእ ኣይኮነን ዝግባእን እንተኾይኑ ድማ ሕጂ እዋን ኣይኮነን ኣነ ንስኽን እቲ ዝግበር ዝገበርና እኹላት ሰባት ኢና ምስ በለ ሶልያና ሰንበደት እንታይ ኢልካ ኣብ ገጹ ተወቲፋ ናብ እዝኑ ብምምራሕ ሕሹኽታ ብዝመስል ተሪር ቃና ኣነ ከምተን ድኹማት ኣዋልድኪ ይመስለካ ኣቐዲመ ነጊረከየ ኣነ ኣብ ክብሪ ኣተሓሳስባይ እምበር ኣብ ክብሪ ኣካለይ ዝነብር ኣይኮንኩን እቲ ዝወሰድካዮ ክብሪ ዘነይተካ እንተኾይኑ ዝና ይኾንካ ክብረይ መባደልቲ ህይወትይ ኣይኮነን ብኡ ጅሆ ክትሕዘኒ ትሕሰብ ከምዚ ተሓስብ እንተኾንካ ኣብ ህይወተይ ኣይክርሳዓካኒ ሓንቲ መዓልቲ ኸዓ ደጊመ ክረኽበከየ ጥዑም ሸቶ ኣካላታ ገዲፋትሉ ተሰወረት ድሕሪ 3 ዓመት ምዕራፍ 4 ንሄዋን ኣዳም ከማረራ ተሰሚዑ ኣይፈልጥን እዩ እዚ ወሎደ ግን መጽረይ ኣፉ ኮጌርዋ ኣቦ ሶልያና ንኣብ ንግዲ ዝጠለሞ መሳርሕቱ መስተሰትዩ ኣብ ኣፍ ደገ ገዝኡ ተጸናትዩ መኪና ኣልዒሉ በምህራሙ እቲ ሰብ ስለ ዝተጐደየ ቤተሰብ መዋቲ ድማ ዕርቂ ብምእባዮም ኣብ ተሃድሶ ሰንበል ካብ ዝሕየር ድሮ 4 ዓመቱ ረጊጹ ነበረ እታ እንኮ ኣብ ኣስመራ ዘላ ውሉዱ ሶልያናያ ኩሉ ዘድልዮ ዘበል ሒዛ ትመላለሶም ኣብ ተሃድሶ ሰንበል ንእስራት ምስ ስድራ ቤቶም ዝራኸቡላ መዓልቲ ስለ ዘላቶም ድማ ሶልያና ምስ ወላዲኣ ኣብ ትራኸበሉ ሰዓት ብዙሕ ዛዕባታት ብምልዓል የዕልሉ ነበሩ
ሓደ ካብቲ ብቐጻሊ ዝዕልሉሉ ብዛዕባ ሕነ ምፍዳይ ብምንባሩ ዕላሎም ከይወድኡ እዮም ዝተደረተሎም ግዜ ኣኺሉ ዝፈላለዩ። ኣቦኣ ዋላ እኳ ኣብ ኣዲስ ኣበባ ዩኒቨርሲቲ ናይ ሕክምና ትምህርቲ ይውሰድ ብዙሕ ከይሰራሓሉ ናብ ንግዲ ዓለም እዩ ተዋፊሩ። ንደቁ ብኣገባብ ዘዕበየን ዘምሃረን እኳ እንተኾነ ኣብ ኣተሓሕዛ ደቁ ግን ብዙሓት ይወቕስዎ ነበሩ። ኣብ ቤቱ ኣኽራሪ ብምንባሩ እንትርፎ ሶልያና ካልኦት ደቁ ቀሪቦም ከየዕለልዎ እዮም ንስደት ኣምሪሖም። ካብ ስራሕ ንቤቱ ኣብ ዝኣተወሉ ሰዓት እታ ተኣኪባ ክተዋግዕ ዝጸንሐት ስድራ ነናብ ክፍሎም ብምምራሕ ከም ሕሙማት ዓራቶም እዮም ዝሕዙ እንትርፎ ሶልያና። በዚ ምኽንያት ከይከውን ሶልያና ሕልፈ ካልኦት ደቁ ትብርሆ። ወላዲታ ከም ኣሕዋታ ንመደቀሲ ክፍላ ክትከይድ ኣብ ትሕብራ እዋን ግትር ኢላ ኣብ ሕቑፊ ኣቦኣ ምዃን ዕጭ እንክትብል ንናይ ንእስነት ህልኸኛ ባህሪኡ ዘኪሩ ኩሉ ነገራ ናተያ ወሲዳ እናበለ ንፈለጥቱ ይዕልል ነበረ። ስቒላ እያ ትብርሆ። ሶልያና እታ ምስ ኣቦኣ ትራኸበላ መዓልቲ ምስ መዓልቲ ልደት ኣቦኣ ትውዕል ብምንባራ ብድርኡ እያ ክትዳሎ ዝሓደረት። ሳርፕራይዝ ክትገብሮ ድማ ምድላዋታ ኣጻፊፋ ነቲ ሓዳስ መዓልቲ ክትጽባሕ ሓደረት። ምጽኣት እታ መዓልቲ ዘበስራ ድምፂ ኦርኬስትራ ኣዕዋፍን በላሕቲ ጩራታት ፀሓይን ናብ መደቀሲ ክፍላ ስለ ዝለሓኾ ካብ ዓራት ዳርጋ ዘሊላያ ወሪዳ ቅድሚ ሰባ ድማ ሰንበል ተራያ እንኳዕ ናብ ዕለተ ልደትካ ኣብቅዓካ ዝብል ቶርታን ካልእን ሒዛ ንወላዲኣ ሳርፕራይዝ ገበረቶ። ኣቶ ተኪኤ ወትሩ ብጓሉ ኩርዕዩ ትገብሮ ዘበሎት ኩሉ እዩ ዝብርሆ። ተፈሲሁ ድማ ተቐበላ። ብኹነታቱ ደስ ዝበላ ሶልያና ኸኣ ተበሪህዋ ተዕልሎ ነበረት። ዕላል እናፈጠረ ናብቲ ወትሩ ዝተራኸፍዎ ዕቱብ ወግዒ ይበጽሑ። ሶልያና ኣልዒላቶ ዘይትፈልጥ ሕቶ ድማ ናብ ኣእዛን ኣቦኣ ሰንድቖት። ንምንታይ ግን ባባ ክሳዕ ክንዶ ክትበጽሕ ክኢልካ? ዛዕባ ዕላሎም ብዛዕባ ሕነ ምፍዳይ ብምንባሩ እቲ ሕቶ ንኣቶ ተኪኤ ንጹር ነበረ። ሓጺር መልሲ ድማ ኣብ እዝኒ ዓለበ። ግርመኪ እዩ ዘሽካዕልለለይ ሰብ ፈጺመ ክጻውሮ ይክእልኒ። ቃላት ናብ ተግባር እንተዘይትቐይሮም እንታይ ክገብሩ ይኽእሉ? ባህሪ ጓሉ ኣጥዕዩ ዝፈልጥ ኣቶ ተኪኤ ምሽክዕላል እንታይ ክገብረካ ይኽእል ኢላ ተሓቶ መንባራ ስለ ዝተረድኦ ከም ምልስ ኣይደንጎየን። ባህሪ ኣሕጺሩ መለሰላ። ቅድሚ ሕጂ ሪኣቶ ዘይትፈልጥ ናይ ጣዕሳ ምልክት ኣብ ገጹ ብምርኣያ ኣብ ኣካላ ገለ ስምዒት ተኻዕዋ። ስለምንታይ ነቲ ወትሩ ትሰግሮ ሕቶ ኣልዒላቶ ድማ ነብሳ ክሳዕ ትጸልእ ኮነት። ዝተዋሃቦም ግዜ ስለ ዝተሰግረ ብትእዛዝ ተረኛ ፖሊስ እናተፈላለዩ ብፍቓድ ፖሊስ ነታ ክትጽሕፋ ዝኽረመት ዘይወዳእታ መጽሓፋ ከም ገጸ በረኸት ንወላዲኣ ምስ ሓጺር ናይ ቃል መብርሂ ሃቦቶ። ዘለዎ ርእይቶ ከይተሰከፈ ክህባ ድማ ተማሕፀነቶም። ሶልያና ካብ ታሪኽ ኣቦኣ ምርኩስ ገይራ ንዝጸሓፈታ መጽሓፍ ክትጻፍፍ ኣብ ሳሎን ንበይና ኾይና ነታ ኣብ ሰለፋ ዝነበረት ላፕቶፕ ትጠዋውቕ ነበረት። ስቲኪ ኖት ዝለገቦ ዲያሪ፣ ዝተበታተኑ ረቓቕቲ ናይ እንግሊሽ መጽሓፍቲ፣ ሻሂ ዝሰተየትሉ ጻዕዳ ጣሳ፣ ዝተቖርሰ ኬክ ኣብቲ ኣብ ቅድሚኣ ዝነበረ ጠረጴዛ ዛሕ ኢሎም ምስኣ ዝሓደሩ ይመስሉ ነበሩ። ትጽሕፋ ዝነበረት መጽሓፍ ኣበ መጽሓፍ ስለ ዝነበረት ናይ ድቃስ ሰዓታት ውስናት ነበሩ። ካብቲ ትገናጽሎ ዝነበረት ወረቓቕቲ ገለ ዝረኸበት ክትመስል ደሚቕ ፍሽኽታ ኣብ ገጻ ብምኽዓው ሕጉስቲ ህፃን መሰለት። ኣዒንታ ካብቲ ተንብቦ ዝነበረት ከይኣለየት ቴሌፎን ክትድውል ሞባይላ ክትዋውቕ ጀመረት። ሄሎ ዶክተር፣ ሶልያና እየ። ዶክተር ሶልያና ነታ ስም መጢጡ ብምድጋም ክዝክራና ፈተነ። እንታይ እዋንካ ደኣ ረሲዕካና ፍሽኽሽኽ እናበለት
يا أتنسخاز قبر كايو مصنعتي نتزحفو زلخو مصحف أزيو أقداس خوينو سلازرخب كويز دولل كازلخو سرحت لخا مصيه كله كوسده زدول زلخو زتقمك انت خوينو دا صقام يلن وشله زتقملو ترخيبو دكتور سناي فقادو ገለጸ يتقم ጥራይ ብዙኾነ ብልብየ ዘመስግነካ ምስጋና ዘድለ ይኮነን እንታይ እሞ ትብልታ መጽሐፍ ዶክተር አርእስተ እታ መጽሐፋ ስለ ዝረስዓ ንኽዝክራን ሓሰበ ንሶልያና ተወቀሳም The Cave of Revenge ያትብል እቲ ንስኻ ዝገበርካዮ መጽናዕቲ ሰባት ስለምንታይ ሕነ ይፈድዩ ከመይ ዓይነት ሰባት እዮም ከሕነ ዝፈድዩ ስለምንታይ ገሊኦም ይጥዓሱ ገሊኦም ኣይጥዓሱን ወዘተ ዝብል ኣዝዩ ሳይንቲፊክ ፋክትስ ስለ ዘለዎ ነቶም ናተይ ጠባያት ቀለቦም ይኮይኑ ጽቡቕ ብትግርኛ እንተ ትገብርያ ግን ኣዝዩ ጽቡቕ ነይሩ ዶክተር ሪኢቱ ለገሰ ያ ክገብራየ ኣብ ሓጺር ግዜ ኸማን ምናልባት ከይወፅእ ቀልጢፍ ክትመጺ ትኽእል ዶ ዶክተር ሸበድበድ እናበለ ብህድኣት ዘውፅአን ቃላት ነበራ ካብ ገዛ ብገስ ኣለኹ ኣይድንጉይኒ 10 ደቂቕ ዕድል ሃበኒ ቦርስ ኣልዒላ ብተብተብ ካብ ቤታና ወፅአት ሶልያና ኮንትራት ታክሲ ጌራ ቅድሚ 10 ደቂቕ ሓሊበት በፂሓ ንዶክተር ፍጹም ብመንገዲ ሓደ ፈላጥያ ተላልያቶ ዶክተር ኣብ ሆስፒታል ሓሊበት ወሓለ ሞያተኛ ቆርበት ኮይኑ ኣብ ክፍሊ ቃጸሎ ይሰርሕ እቲ ዝገበሮ መጽናዕቲ ካብ ኣብ ልዕሊ ሰባት ሓደጋ ዘውርዱን ካብ ኣብ ልዕሊኦም በደል ዝወርዶም ንሱ ዝኣልዮም ግዳያትን ብምንባሩ ንሶልያና ግርሞ ከሲ ኮይነላ ብምንባርያ ክትጥቀመሉ ብተብተብ ካብ ታክሲ ወሪዳ ኣብ ቀጽሪ ሆስፒታል ሓሊበት ዝበጽሐት ናብ ክፍሊ ዶክተር ፍጹም ዝወስድ ብኣራገጽ ሰባት ዝተሰርሐ ቀጢን መንገዲ ብቕልጡፍ ሱጉሚ ተምርሕ ኣብ ዝነበረትሉ ግዜ ሄኖክ ቱታ ላዕልን ታሕትን ሸበጥን ካልስን ሓንቲ ምርኮስ ሒዙ መልኣኹ ዝረሓቆ እንክመስል ሰለይ እናበለ ኣዝዩ ተዳኺሙ ምኻድ ሲኢኑ ኣብ ነፍሲ ወከፍ ሒደት ስጉምትታት እናዕረፈ ሪኣቶ ክትኣምን ኣይከኣለትን ወዲያቶ ዝነበረት ጸሊም መጋየጺ መነጽር ኣውፅያ ንዝረኣየቶ ክትረጋግጽ ጀመረት ከንፈሩ ተቐላሊጡ ብሕማም ተጠላቂዩ ወዲ ሓፍቱ ደጊፉ ሰለይ እናበሎ ደጊማ ረኣየት ትርኢት ሄኖክ ኣሰንበዳም ሕማቑ እንተሰምዓ ሰባብ ክንዚ ዝኣክል ሓፂር ግዜ ከምዚ ይባላሾ ንነብሳ ሓተተት ኩሉ ኩነታቱ ኣፍርሓ ደጊማ ክትሪኦ ስለ ዘይደለየት ደኒና ረጊጻቶ ሓለፈት ሄኖክ ኣብ ቅድሚኡ ምስ በጽሐት ርእይዋ ነተን ድኹማት ስጉምታቱ ደው ኣበለን ዋላ እኳ ደኒና ረጊጻቶ ትሕለፍ ነፍሳ ግንብንብ ስለ ዝበላ ግልጽ ኢላ ክትጥምቶ ንሱ እውን ግልጽ ኢሉ ክሪኣ ፊት ንፊት ተጋጠሙ ሶልያና ብዝገበረቶ ተጣዒሳ ናዒንታ ከተንቁረን ኣይጸለአትን ስጉምታታ ብምንዋሕ መንገዳ ቐጸለት ሄኖክ ክሪኣ ፈዚዙ ደው በለ እዛ ዝሓለፈት ርኢኻያ ዶ ብድኹም ሕልናኡ ዝዓረቦ ድምፂ ንሳሙኤል ወዲ ሓፍቱ ተወከሶም እንታይ ኢልካኒ ኣብ ካልእ ሓሳብ ዝነበረ ሳሙኤል ብሕቶ ሄኖክ ካብ ሓሳቡ ተገላገለም እዛ ዝሓለፈት ርኢኻያ ዶ ትንሓጎ ደሪቑ ብምንባሩ ተሸጊሩ ዘውፅአን ቃላት ነበራ ኣይረኣኽዋን ንሓንዲኻ ሄኖክ ንብዓት ቁፅርፅር በሎ እንተዘይርኢኻያ ስድሓን ትደሊኻያ ክፅዋዓልካ ብኹነታት ሄኖክ ስለ ዝተደናገጸ ከምዚ ኢለ ክረኽባ ጽቡቕ ኣይኮነን ብሰዓል ተተኽቲኹ ንብዓት ሰዓሮ እንታይ ዶ ኾይንካ ኣለኻ ኢኻ ሕማም እኮ ተራ ነገር እዩ ሞራልካ ባ ይተውድቕ ባህሪ ደቂ ኣንስትዮ ኣይፈለጥካየን ኣለኻ ካብ ምፍላጡ ኸማን ዘይምፍላጥ ይሕሸካ ዝወደቐ ሰብ ኣይንታየንን እዩ
እዚ ትብሎ ዘለኻ ንኹለን ኣይወክልን እዩ ንዝኾነት ጓል ዝደኸመ ሰብኣይ እንታይ እያን እዩ ናብ ዝደኸመ ዝጐይ ሰብ የለን እዚ ድማ ናይ ደቂ ኣንስትዮ ባህሪ ጥራይ ኣይኮነን ኣብ ኩላትና ዘለዩ ዝበዝሓ ደቂ ኣንስትዮ ፕሮቴክት ዝገብረን እየን ዝደልያ ገንዘብ መልክዕ ዝና ኣይንታየን እዩ ሄኖክ ብመልሲ ሳሙኤል ክስሕቕ ደለየ ሰዓል ስለ ዝሰዓሮ ግን ኣይከኣለን ተሰርኒቑ ብሰዓል ተነኽነኸ ሒደት ደቃይቕ ድሕሪ ምዕራፍ እሕሕ ኢሉ ጉረርኡ ድሕሪ ምጽራይ ከይትጋጌ ኣዋልድ ነዚ ዝበልካዮ ናብ ዘለዎ ዝጐያ መግለፂ ዘይትረኽበለን ፍጡራት እየን ዝበዝሕ ግዜ ምስ ደቂ ኣንስትዮ የሕሊፈዮ ብዛዕባአን ክዛረብ ከዓ ካባኻ ናሓይሽ ቀሲል እዩ ዝዛረብ ዝነበረ ኣነ እኳ ምዝ ትብሎ ዘለኻ ኣይሰማማዕኒ ክንደይ ኣንስቲ ቢልዮኔራት ክፈትሓ ሰሚዕና ኢና እዚ ድማ ገንዘብ ትርጉም ከም ዘይብሉ እዩ ዘርእየካ ክንደይ ኣንስቲ ሙልኩዓት ምስ ካልኦት ዝምድና ክምስርታ ርኢና በዚ መንጽር መልክዕ ውሕስነት ከም ዘይከውን ተማሂርና ዓለም ካብ ዝረኣየቶም ሰብ ዝና ሓደ ቻርለስ ቻፕሊን እዩ ንቻርለስ 4 ኣንስቲ ፈቲሕኖ ዝና ኣይንታየኒ ማለት እዩ ኣብ ሓንቲ ነጥቢ ግን ምሳኻ ሰማማዐ ደቂ ኣንስትዮ መግለፂ ዘይርከበን ፍጡራት ምኾነን ሳሙኤል እፈልጤ ዝብሎ መጎታ ኣቕረበ ሓይሊ ዝሰኣነ ዝመስል ሄኖክ ሃሳስ ፍሽኽቲ ኣርኣየ እታ ደቂ ኣንስትዮ መግለፂ ዘይርከበን ፍጡራት እየን ትብል ዘረባ ደስ ስለ ዝበለቶ ኣብቲ ዝዓበየ ነጥቢ ምሳይ ኣለኻ ግደፎ እሞ ንሕና ንሰን ንባዕለን ንነፍሰን መግለፂ ኣይረኽባላን እየን ኩለን ግን ሱረ ንሓንቲ ሰበይቲ እያ ንሳ ድማ ሄዋን እያ ሄዋን ከዓ ዝንበለ ዘረብኡ ብምቕጻል መስሓቲት መጋገይት ምንጭ ኩሉ ሓጢኣት ብሓፂሩ መሰረት ኩሉ ሓጢኣት እያ እናሓረቐ ብዝኸደ ከቢድ ሰዓል ሰዓለ ምዝ ሓሳብ እውን ኣይሰማማዕኒ ነብሲ ወከፍ ጓል ንስተይቲ ብዝገበረቶ ጌጋ ጥራይ ክትቅፅዕ ኣለዋ ሄዋን ዝገበረቶ ኩለን ደቂ ኣንስትዮ ክምረራ የብለንን ናይ ሄዋን ሓጢኣት ንዓ ጥራይ እዩ ዝምልከት ካብ ኣዳም ንላዕሊ ንሄዋን እዚ ናይ ሕጂ ወለዶ እዩ ዘማረራ በለ ክምስ ብምባል ካብ ገነት ብሰንኪኸ ተሰጒጎ ኢሉ ኣዳም እኮ ንሄዋን ኣብ ምድሪ ኣይጠለማን ኣንኮራ ብረሃፁ እናቃባጠረዩ ኣንቢርዋ ንሳሙኤል ከምዚ ይሓስብ እዩ ኢሉ ዘይሓሰበ ሄኖክ ኣብ ሓሳብ ተነቑተ ብኣዋል ዝሰክሐ ዓርኪ ነይሩኒ በዛ ሓሳብ ከንዕልል ከለና ዝደጋግማ ዕላል ነይራቶ ኣዳም ንሄዋን ኣብ ምድሪ ዘይምጥላሙ ከቢድ ፍርሒ ስለ ዝነበሮ እዩ ዝብል ፍርሑ ድማ ሄዋን ዘይትገብሮ የብላን ኢሉ ክሓስብ ስለ ዝጀመረ ካብ ምድሪ ናብ ዝኸፍአ ከይተስጉጎ ብምባልዩ ዝገበረት እንተገበረት ሃዲኡ ዝናብያ ነይሩ ኢሉ ዘስሕቐና ነይሩ ብምባሉ ክልቲኦም ሰሓቑ ነዛ ዝሓለፈት ጓል ስለምንታይ ከም ዝረኣኹ ሓቲትካኒ በለ ሄኖክ ሳሙኤል ምኽንያት እዚ ኩሉ ዝዕለልዎ እታ ዝሓለፈት ጎርዞ ምዃና ዘከረ እዎ ሓቲተካ ስለዚ ክዕለለካ ደሊ ሄኖክ ሓፂር መለሰ እንታይ ደኣ እሞ ስቒልካ ስለ ዘይረኣኻያ እሞ ዘይምርኣየይ ነቲ ዕላል ብምንታይ ይጸልዎ ሳሙኤል መርማሪ ክመስል ሕቶ ኣብ ርእሲ ሕቶ ኣልዓለ ብዛዕባ ዝረኣኻዮን ዘይረኣኻዮን ምዕላል ንንበይን እዩ ክትሪኣ ነይሩካ ሄኖክ ነቲ ዕላል መዕፀዊ ገበረሉ ሶልያና ምስ ዶክተር ፍጹም ዘራኽባ ጉዳይ ግዜ ዝበልዕ ብዘይምንባሩ ንእሎትያ ዘድልያ ወሲዳ ንቤታ ዘብርሐት ትርኢት ሄኖክ ኣብ ጻዕዳ ዒንታ ዝተቐብአ ክሳዕ ዝመስላ እቲ ምስሊ ካብ ዝኽራ ምፍላይ ኣብያ ንቡር ንጥፈታታ ክትገብር ተሸገረት ቅድሚ 3 ዓመት ምስ ንብዓቱ ራሕሪሓቶ ዝኸደት ሰብ
ሓደ እዋን ፍቕሪ ኣሚና ሕጋ ዝሃቦት ተወዲ ከምዚ ኢሉ መንፈሱ ክበንን ግሮም ትርኢቱ ሃደሽደሽ ክብል ፍጹም ሓሲባቶ ስለ ዘይትፈልጥ ከብዳ ግልብጥብጥ በላ ደጊማ ክትሪኦ ትኽእል ስእል ቀደሙ ደልየት ግን ኩሉ ኣቃጺላቶን ኣብ ሞባይላ ዝነበረ ኸዓ ደማሲሳቶን ብምንባራ ፈውሲ ዝኽሪ ዝኸውን ኣይነበራን እንትርፎ ዝኽራ ዓመታት ተመልሰት ግዜ ፍቕሮም ኣብ ዝኽራ እንትርፎ ጽቡቕ መልክዑ ጽቡቕ ነገሩ ኣይተመላለሳን ተረበሸት እቲ ዘዋሪው እንታይ ትገብርለኺ ከየጋጌክ ተጠንቀቕሉ ዝብል ዘረባታት እናወፃ ኣብ ሓሳብ ተሸኺላ ድማ ቴሌፎን ክትድውል ቁፅሪ ሊድያ መሓዛኣህ ጠዋወቐት ሊድ ሽኮር ሶልያና ካብ ሓሳብ ከይተናገፈት ዘውፃእታ ሓረግ ነበረት ሰሉ ምቅርቲ ከመይ ቀኒኺ ሊድያ ብሕቶ ኣፋ ከፈተት ሊዱ ሓፍተይ ድሓኔ የንኸከመይ ኣሎ ምኽንያት መደወሊኣ ድሃይ ንምግባር እኳ እንተዘይኮነ ተኺላ ናብ ጉዳያ ክትኣቱ ግን ኣይደለየትን የነይ ጽቡቕ ኣሎ ጽቡቕ ዝግብኦ ሰብ እዩ ቅጭን መሓዛይ ከዓ ሓዳር ገጥ እንዲኻ ኣቢልክያ ዘለኺ ከመይ ደይ ተሓጒሰልክ ዘለኹ ሶልያና ወደሳ ጀምረት ይቕኒየለይ ሶና ዓይነይ ናትኪዩ ተሪፍና ዘሎ እዛ መጽሓፍ ትወዳእ እናበልክ እንዲኺ ተመኽኒ ዘለኺ ኩሉ ሰብ እዛ መጽሓፍ ክትውዳእ ይጽበ ከም ዘሎ ኣይትረስዒ እናሰሓቐት ቀሪባ ደኸ ሊድያ ኣብ መርዓ ናይ ሶልያና ቀዳመይቲ መሓዛ ክትከውን እናተርኣያ እወ ሕጅሲ ዳርጋ ቀሪበያ ናብ ዘይትደልዮ ዕላል ምእታው ዘይብርሃ ሶልያና እቲ ዕላል መርዓ ከይቅጽል እናፈርሐት እሞ ሚዘ ክንከውን ቀሪብና ኢና ማለት እዩ ሊድያ ባህጋ ብግልጽ ነገረት ክንደየናይ ሶልያና እናሰሓቐት ዘረባኣ ቐጸለት ብርግጽ ብዘይዳስ መርዓ ኣሎ ብዘይ ሰብኣይ ግን መርዓ ዘሎ ይመስለንን መምረቕታ መጽሓፈይ ክንዲ መርዓየ ክርዮ ብዝኾነ ሜጣ ጓለይከ ትጉብዝ ደላ ድሮ ዮናስን ሊድያን ሓዳር ገይሮም ጓል ወሊዶም ብምንባሮም ሶልያና ብልግነት ጓሎም ሒዛ ነበረት ጓልኪ ጎቢዛ መጺኺ ግዳ ዘይትርእያ ንዕልል ከዓ እናሰሓቐት ናይ ልባ ተዛረበት እዊ እንታይ ክትብለንያ እናበልኩ እናተሰኮፍኬ ሎሚ ቅነ ቢዝየ ኾይነ ዘለኹ ተቐርቂረ ነዛ ጓለይ ክብል ክመጽየ ናብ ቤት ሊድያ ካብ ዘይትኸይድ ነዊሕ ከም ዝገበረት እናተዘከራ ጓልክ ትእትያትኪ ክትርኢ ኢኺ እምበር ኣነስ ፈጺመ ኽእትወኪ ኸይተሓስቢ ቀልዲ ዘይምነዋ ሊድያ ክትቀልድ እናሓሰበት ድሓን የወሊ ጓለይሲ ትእትወንያ እናሰሓቐት እንታይ ደደለ መስለኪ ዓሚቋ ዝተንፈሰት ድሕሪ 3 ዓመት ንፈለማ ግዜ ንሄኖክ ኣብ ሓደ ቦታ ረኺበዮ እታ ናይ ቀደም ቴሌፎኑ ኣነ ደምሲሰያ እየ ኣብ ናትክም ተላባር እያ ሶሊ ናይ ድሓንዳ ቴሌፎኑ ኣድሊኪ ሊድያ ድንግርግር በላ ናይ ድሓኔ ሶሊ ጥዒ ገይረ ዝፈልጠኪ እንታይ ደሊኽዮ ንገርኒ ሊድያ ተጠራጠረት ኣነ ዳ እንታይ ክደልየሉ ዋት ሊዱ ሓፍተይ ንዕኡ ደሊኽዮ ኣይኮንኩን ዝብለክ ዘለኹ እቲ ቁፅሪ ቴሌፎን ንምንታይ ደሊኽየ ዝብለክ ዘለኹ ሶልያና ንእለት ዝኸውን ሓሳብ ኣሰላሰለት ሓደ ዓርኩ ኣብ ደገሎ ቐጻል እዩ ቴሌፎን ባሃብኒ እናበለ ዝድውለለይ ንዕኡ ክህቦ ደልየ እንተላት ክባር እያ ሊድያ ቴሌፎና ብዓውታ ከፊታ ስፒከር ጌራ ነታ ቁፅሪ ክትደልያ ጀመረት እዊ ኣይገርመክን ኣላ ክነግረክዶ ኖ ቴክስት ባግበርለይ የቐኒየለይ ከዓ ክድውለልክ ማዕረይ ድለያ ብምርካባ ገለ ጽቡቕ ነገር ተሰማዓ ክትድውሊ ኮንክን ክጽበየኪ ገዛ ክትመጽየ ክጽበየኪ ሊድያ
እታ ቁጽሪ እንታይ ክትገብር ክሳዕ ሽዑ ሒዛታ ብውሽጣና ተገረመት ክመጽየ ኣጅኹ ክመጽየ ልይዶ ሓፍተይ ኒዮሊ ጓለይ ከዓ ሰዓምለይ ቻው ሕጂ ቴክስት ግበርለይ ቴሌፎን ዓጽያ ክትሰደላ ክትጽበ ጀመረት ሶልያና ሞባይላ ናይ ጽሑፍ መልእኽቲ ከም ዝመጽእ ዝሕብር ድምፂ ብምግባራ ተሃዊኻያ ከፊታታ ነታ ሰደደትላ ቁጽሪ ብዘይጸገም ክትተሓዝ ትኽእል ተደጋገምቲ ቁጽርታት ምስ ረኣየት እንታይ ኮይና ነታ እናሻዕ ትድወላን ዝነበረት ቀላል ቁጽሪ ረሲዓታ ኣገረማ ማዕረክ እንደይ ከም ዝፈንፈነቶ ዘርኢ ተግባራ ምዃኑ ምስ ዘከረት ግን ንነፍሳ ኣድነቐታ ኩነታቱ ክትፈልጥ ስለ ዘገድሳ ግን ክትድውለሉ ነታ ቁጽሪ ኣብ ሳጹን መደወሊ ጽሒፋ ብዘይስም መዝጊባ ክትድውል ጀመረት ውሽጣ እንታይ ልሑሽኹ ኢልዋ ዝፈልጥ ዘየለኻ ደወላ ከይጸውዐት ብቕጽበት ቴሌፎን ዓጽወት ሶልያና ናይ ዶክተር ሓበሬታታት ብዝግባእ ኣንቢባ ንጠባያታ ንባህሪኦምን ስነ ኣእምራዊ ኣቃውሞኦምን ድሌታቶምን ዕላምኦምን ብዝግባእ ብምህናጽ መጽሓፋ ስለ ዝዛዘመት ዝተረፈ ጉዳያት ናይ ሕትመት ፕሮፎርማ ንምሕታት ካብ ዝተፈላለየ ኣብያተ ማሕተም ክትኣኻኽብ ጀመረት ነዚ ንምትግባር ድሕሪ ቤት ማሕተም ይመስገንን ኣትላስን ናብ ቤት ማሕተም ፍራንቸስካና ብምልጋስ ቀጺላ እውን ናብ ቤት ማሕተም ሰምሃር ኣምርሐት ካብ ቤት ማሕተም ሰምሃር ወፅያ ብቤት ጽሕፈት ምምሕዳር ዞባ ማእከል ሓሊፋ ጽርግያ ተሳጊራ ናብ ህዝባዊ ቤት ንባብ ብምልጋስ ክትውከሶም ዝደለየት ናይ ስነ ጽሑፍ መጽሓፍቲ ክትገናጽል ጀመረት ካብ ኣእሙርኣ ምልጋስ ዝኣበየ ምስሊ ሄኖክ ከተንብብ ኣይሓገዛን ተረቢሻ ዓቕሊ ብምስኣን ካብቲ ቤት ንባብ ተሰወረት ቤት ኣልማዝ መልኣኮሞት ዝዝንብዮ ዘሎ ክመስል ብኸቢድ ስቕታን ድምፂ ዘይብሉ ንብዓት ኣልማዝን ተገቢኡ ኣብ ዝነበረሉ ህሞት ሄኖክ ኣብቲ ደቂስሉ ዝነበረ ዓራት ተላዓጢጡ ህይወት ዘለዎ ፍጡር ይመስል ኣይነበረን እተን ነይሩ ዘውፅአን ዝብላ ትሑታት ረዘንቲ ቃንዛታት እየን ህላውነቱ ዝሕብራ ዝነበራ ኣልማዝን ሳሙኤልን ኣብ ዘይጦጥሕ ኮፍ መበሊ ኮይኖም ነቲ ዝስሓቅ ዝነበረ ሄኖክ ዓይኑ እናረኣዩ ይሕልውዎ ነበሩ ኣልማዝ ቀቢጻቶ ግዲ ኮይና ብዘይ ድምፂ ትነብዕ ነበረት እንተ ሳሙኤል ወዳ ግን ዝቐበጾ ኣይመስልን ጸጸኒሑ ኣብ ዝተፈላለየ ክፍለ ኣካላቱ እናተንገፈ ህላውነቱ እናረጋገጸ ሃንደበት ሕክምና ግን ዘይንወስዶ በለ ነቲ ድምፂ ዘይነበሮ ንብዓታ ድምፂ ብምውሳኽ ከተልቅሰሉ ጀመረት እወይ ሓወይ በቃ ብልሳንካ ተቖሊፍካ እወይ ኣነ ማማ ሕክምና ንውሰዶ ኣብዚኣ ዋላ ሓንቲ ኣይንገብረሉን ኢና ሳሙኤል እናተዛረበ ኣልማዝ ኪኖስቕ ኢልካ ምንባዕ ትብሎ ይነበራን ማማ እንታይ ኮይንክ ትነብዕ ኣለኺ ንብዓት ዝገብረሉ የብሉን እንተኺልና ሕክምና ንውሰዶ ዝሰምዓቶ ስለ ዘይመሰሎ ዘረብኡ ደገመ ኣድዩ ከይመለሰትሉ መንባዓ ቀጸለት ዋት ማማ እንታይ ኮይንኪ ንብዓት እኮ መፋነው እዩ እንታይ ኮይንክ ትነብዕ ኣለኺ ደገመ ኣልማዝ ኣፋ ከፈተት ብኸብዲ ዝበልዕ ናይ ምስቁን ቋንቋና ድማ ሳሚ ወደይ ርእየ እንድየ ዘለኹ ዝረብኣ ከይወድአት ሳሙኤል ኮለፋ ኖ ማማ ሕክምና ንውሰዶ ኣብኡ ገለ ለውጢ ክህሉ እዩ እመንኒ ኣልማዝ ዘረባ ወዳ ግዲ ከይገበረት ብዛዕባ ንእሽቶ ሓዋ ተሓስቦ ዘበለት ደርጓሓቶ ኣይተኣልስ ሰበይቲ ኣይዘልዕል ቆልዓ እዚ ኩሉ ሄሄ ንብላሽ እወይ ሓወይ ኣነ ሓወይ ሕማሙ ስለ ትፈልጥ ዋላ ሕክምና ከይዱ ዝትንስእ ኣይመሰላን ሳሙኤል ብሓውሲ ኩራን ኣዲኡ ብገናሓ ዓይኒ እናረኣየ ማሚ እዚ ዘረባ ሕጂ ኣይግዝእን እዩ ሕክምና ሕጂ ድየ ፈለማ ተዛሪበ ኣፈይ ደም ክሳብ ዝበፅኡ እኳ የለለ ኢለ ሽዑ ሰማዕ ኣይረኸብኩን ሕጂ ድማ ዝምልስ ልሳን ክስእን ኣታ ሳሙኤል ወደይ
ንሱ ኣይሰምዕን ኣይዛረብን እዩ ንመን ትዛረቡ ኢኹም ዘለኽባ ፍለጢ በለ ሕክምና ንኽወስዶ ናዕርኽቱ መኪና ሒዞም ክመጽዎ ብቴሌፎን ስለ ዝሓበሮም ከይደንጐዩ ጠበሽ በሉ ሒዞም ድማ ሕክምና ኸዱም ሶልያና ንዝርብሻ ዝነበረ ሓሳብ ከተረሳስዕ ኣብ ጣውላ ገዲፋታ ንዝኸደት ላፕቶፕ ከፊታ ምስ ጠባያት መጽሓፋ ክትጠማጠም መረጸት ካብ ዝርብሻ ዝነበረ ሓሳብ ግን ክትናገፍ ኣይካለትን ዝኽርሕሱም ድማ ዓመታት ንድሕሪት ሸንዲሑ ተምሃሪት ኣስመራ ዩኒቨርሲቲ ናብ ዝነበረትሉ እዋን ኣዕለባ ንናይ ቀረባ መሓዛኣ ነበር ዕላል ብስእለ ኣእምሮ ኣብ ዒንቲ ዝኽራ ኣቖመቶም ሶሊ ምስ ሄኖክ ከመይ ክትኸዲ ኩሉ ሰብ እዩ ዝገርሞ እንታይ ኮይኑ እዩ ዝገርሞ ክልቴኹም ክልተ ጫፋት ስለ ዝኾንኩም ክልተ ጫፋት ምዃንና ብኸመይ ሰብ ይፈልጥ እዋ ንሱ ዳ ኣካይዳኹም የፍልጠኩም ኣካይዳና ንኽልቴና ይጐዳኣናን ሶሊ ሕጂ ከምዚ ትብልለኺ ደሓር ግን ክትጠዓስ እየኺ እንታይ ስለ ዝገበርኩሞ ክትጠዓስ ስለምንታይ ግን ሰብ እንታይ ኮይኑ እዛረበንሎ ኢልኪ ምስ ነብስኽ ዘይትዘራረቢ ካምፓስ ሙሉእ እኮ ብኣኺ ምግራም ወዲኡ ምግራም ደስ ዝብሎም እንተ ኾይኖም ዶ ከምኡ ትበሊ እዚ ኹሉ ዕላል መበገሲኡ ተግባር ሄኖክ እዩ ማንም ዝፈልጦ ሰታይ ዕዋላ ዘዋር ስለዚ ተጠንቀቂ እዚ ዕላል ክዕለላ ኸለዋ ስለምንታይ ክሳዕ ክንድኡን ሄኖክ ትሕለቐሉ ነይራ ወላ ንግዛእ ነብሳ ገረማ ኩሉ ናይቲ ግዜ ዝኽርታት ኣብ ኣእምሮኣ መጺኡ ርግኣት ከላ ዓቕላ ኣጽቢባ ኣካላታ ናብ ዓራት ሰንደወቶ ሄኖክ ኣብ ሆስፒታል ሓሊበት ጸሊም ቱታ ላዕለን ታሕተን ለቢሱ ምርኮስ ሒዙ ሓይሉ ደኺምዎ ተረኣያ ዘየቋርጽ ፍርሒ ኣብ ውሽጣ ፈሰሰ እዚ ወዲ ካብዛ ዝሪኦ ካብ ኣእምሮይ ክወጻእ ኣይከኣለን ኣነ ድማ ኣብ ፍርሒ ክነብር ዝደሊ ሰብ ኣይኮንኩን ስለዚ ነብሰይ ክፈልጥ ኣሎኒ ንበይና ተዛረበት ክፍሊ ህጹጽ ረድኤት ኦሮታ ብዙሕ ሰብ ብዘይ ምንባሩ ሳሙኤል ካብን ናብን ክፍልታት ሓካይም እናተናጠረ ነቲ ሃለዋቱ ኣጥፊኡ ዝነበረ ሄኖክ ሃለዋት ክሰኹዓሉ ንሓካይም ክምሕፀን ዓቕሉ ኣጽቢቡ ላዕልን ታሕትን ክብል ኣሸገሮም ኣልማዝ ሄኖክ ዝስኳዕ ሃለዋት ክንዴናይ ከይህልዎ ኢላ ዝሓሰበት ክትመስል እንትርፎ ተኾርምያ ንስቕታ ብንብዓት ምቑሳይ ትገብሮን ትብሎን ኣይነበራን ሕማሙ ኣቐዲማ ፈሊጣ በመንባራ እንትርፎ ከምቲ ንዘካርያስ ካብ ሞት ዘተንስእ ሓይሊ ንሄኖክ ከተንስኦ ዝኽእል መድሃኒት ከምዘየለያ ተኣምን ሓካይም ኣብ ክፍሊ ህጹጽ ረድኤት ተቐላጢፎም ናብ ጽዑቕ ክንክን ዝግበረሉ ክፍሊ ውፅዓን ኣይሲዩ ክወስድዎ ምስ ረኣየት ልባ ፈግበለጣ ከይተረዳኣ ድማ ናብቲ ክፍሊ ደድሕረይ እቶም ሓካይም ኣጠወት ነተን ብቑርበት ሰብ ዝተሰፍያ ኣስከሬን መሲለን ዝነበራ ኣእዳዊ ሒዛ ድማ ዝርንዛሕ ነብዐት እዚ ኹሉ ዝሮት እዚ ኹሉ ሄይ ሓደ ቈልዓ ዘይብልካ እኳ ሓደ ዓይኒ ዓይኑ እናረኣየ ትሕቲ መልሓሳ ተዛረበት ሄኖክ ድኹም ሃሳስ ናይ ቃንዛ ዓይነት ተኣስምዐ እንታ ጽቡቕ ሓወይ እኳ ጽምም ኢልካ ብሓንጥቓል ኣብ ነዊሕ ስጉምቲ ኣእጋሩ እናወርወረ ዝመጽእ ሓጺር ዶክተር ንኣልማዝ ካብቲ ክፍሊ ክትወፅእ ብትሕትና ሓተታም ሶልያና ምስ ሄኖክ ዘሕለፈቶ ህይወት ኩልንትኑ ቅጅል ኢሉ ኣብ ካልኢታት ተሰወራ ናይ ፍቕሪ ካፈታት ሁዳት መናፈሻታት ጽሙዋ ኣንጎሎታት ሕብረ ጽቡቓን ጎደናታት ሓደ ድሕሪ ሓደ ዘከረቶም ኣብ ዝኽራ እቲ ሓደ ግዜ ብጥበብ ዝተቐርጸ ትሕበነሉ ኣካላ ብዘይ ዝኾነ ልብሲ ኣብ ዓራት ከም ዝተሰጥሐት ተራእያ ንስለ ፍቕሪ ዝገንሸለቶ ክብራን ዘፍሰሰቶ ደማን ድማ ዘከረቶ እዚ ወዲ እዚ ኣብ ልበይ ዘየለኽነሱ ኣብ ሓሳበይ እናተመላለሰ ሰላም ክኸልኣኒ ሕጂ ኩነታተይ ክፈልጥ ኣሎኒ ኢላ ብምሕሳብ እንታይ ከም ትገብር ብምውሳን ነብሳ ኣዳለወት ሶልያና ምጽዕነት ገመል ፍርሓ ከተፍኩስ ናብ ምሕጸቢ ኣካላታ ብምምራሕ ኣብ ዝዓቆረ ጋብላ ጣሕለት ተሓጻጺባ ክዳውንታ ብምቕያር ካብ ቤታ ወፅያ ሓደ ሰብ ጐዲልዋ ናብ ዝነበረት ታክሲ ብምድያብ ኣብ ከባቢ ሲኖማ ሮማ ብምውራድ ናብ ክሪስታል ሆቴል ዝወስድ ኣንጎሎ ብምጥዋይ ናብ ኤምባሲ ግብፂ ዝወስድ ሓፂር ዓቐብ ከም ጐልጐል ክትሓኽሮ ጀመረት
እቲ ኣብ ጎድኒ ኣፍ ደገ ኤምባሲ ግብፂ ዝነበረ ዋርድያ ካብ ገጻ ተበጊሱ ኣብቲ ሰፊሕ ጎልኣ ኣዕረፈ ክሳዕ ንየማን ተጠውያ ካብ ኣዒንቱ ትስወር ድማ ኣፋነዋ ሶልያና ጸሊም ቦርሳ ጸሊም ሙሉእ ቅርጺ ኣካላታ ጐሊሑ ንኽርአ ዝገበረ ቦዲ ዳርጋ ሓደ ሲሶ ናይ ገጻ ዝሽፍን ገዚፍ መጋየጺ ዳቢስታ ወድያ ኣብ ሕቑፋ ድማ ኣገይነስት ኦል ኦድስ ትብል መጽሓፍ ሒዛ ናብ መእተዊ ልዳት ወለንታዊ መርመራ ደም ተቐልቀለት ቁሩብ ደንጉያ ስለ ዝመጸት እቲ ሓፈሻዊ ትምህርቲ ምኽሪ ሕማም HIV ዳርጋ ኣበ ምዝዛሙ ማዕጾ ኽፊታ እናኣተወት እቲ ኣብ ኢዳ ዝነበረት መጽሓፍ ወደቐታ እሞ ኣቓልቦ ኩሎም ኣብቲ ክፍሊ ዝነበሩ ናብ ኣቀንዐ ርእሰ ምትእመማና ኸየጥፍአት መጽሓፍ ኣልዒላ ኣብ ድሕሪት ከይዳ ኮፍ በለት ካውንስለር ብርኽቲ ነቶም ኣቓልቦኦም ብሶልያና ተሰሪቑ ዝጸንሐ ወለንታውያን ቀልቦም ክትመልስ ድምፃ በሪኻ ሕራይ እምበኣር ኣቐዲምና መሰረታውን ሓፈሻውን ብዛዕባ እቲ ሕማም ተዘራሪብና ኢና ኣፍልጦ መንእሰያትናን ሕብረተሰብናን ይዛይድ ከም ዘለውን ተንኪፍናዮ ኢና ኣፍልጦ ሕብረተሰብ ኣብዚ ሕማም ኣልዒልካ ክትዛረብ ከለኻ ጎኒ ጎኑ ተቐባልነት ሕብረተሰብ ኢልካ ክትዛረቡን ግደን እዩ ስድራ ቤታት ንግዳያት ከመይ ይከናኸኑን ይኣልዩን ጸቕጢ ኣድልዎ ከምኡውን ተነጽሎን ንግዳያት እንታይ ስምዒታት ይፈጥር እንታይ ሳዕቤን ከይኸትል ፍሉጥ ይመስለኒ ዘረባኣ ደጊማ ብምምጣጥ ብዝኾነ ኣብዚ ጉዳይ ዘይነዓቕ ኣበርክቶ ዝገብር ዘሎ ማሕበር ብድሆ ኣብ ቅድሚት ይስራዕ ንግዳያት ኣብ ምሕጋዝ ንስድራ ቤታት ኣብ ምንቃሕ ዓብዪ ተራ ተጻዊቱን ጌና እውን ይጻወት ኣሎን ሰዓታት ተመልኪታ የእዳዋ ናብ ጅቧታት ጋውና እናእተወት ሕራይ እምበኣር ሕጂ ስራሕና ክንጅምር ኢና ካውንስለራት ኣትዮም ይጽቦይና ስለ ዘለዉ በብተራ ብሪጋና ነእቶ ብምባል ገዲፋቶም ካብቲ መጸበይ ክፍሊ ወጸት ካውንስለር በርሄ ኣብ ውሽጢ ቤት ጽሕፈቱ ኾይኑ ኣብ መንጎ እዝኑን የማናይ መንኩቡን ቴሌፎን ቀርቂሩ ብጸጋማይ ኢዱ ክጽሕፍ ጸንሐ ኣብቲ ክፍሊ ዝደለኻዮ ቁጽሪ ዕድመ ክትነብር ትኽእል ኢኻ ግን ዝብል ጽሑፍ ብንጹር ይርአ ነበረ ሶልያና ክሳዕ ተረኣ ዝኣክል መጽሓፋ ኸተንብብ ድሕሪ ምጽናሕ ተረኣ ምስ ኣኸለ ናብ ክፍሊ ካውንስለር በርሀ ኣጠወት ቅድሚ ኮፍ መባላ ነታ ክፍሊ ሓንሳብ ብዓይና ዘረታ ነቲ ዝደለኻዮ ቁጽሪ ዕድመ ክትነብር ትኽእል ኢኻ ግን ዝብል ጽሑፍ ምስ ነበበቶ ክምስ በለት ካውንስለር ክሳዕ ኮፍ ትብል ተመሲጡ ብትኹረት ጠመታ ነታ ኣብ ኢዳ ዝነበረት መጽሓፍ ኣገይነስት ኦል ኦድስ ብምርኣይ ጽብቕቲ መጽሓፍ ሒዝክለኺ ኣንቢብክያ ዲኺ ያ የንብብ ኣለኹ ግን ኣይወዳእክዋን ኣሕጺራ መለሰት ኦኬ ውዲ እያ እሞ ጽብቕቲ መጽሓፍ እያ ናብ ስራሕና ኽንኣቱ ብምባል ካውንስለር በርሄ ዝምላእ ፎሩም ኣዳልዩ ስርሑ ጀመረ ሕራይ ሶልያና እንታይ ክትሰርሒ ብፍሕሹ ገጽ ሕቶታቱ ጀመረ ኣብዚ ግዜ ኣብ ናይ ውልቀይ ስራሐ ተጸሚደ ዘለኹ ምስ ብርዐን ወረቐትን ድማ ይውዕል ሶልያና መለሰትሉ ማለትኪ ኣብ ካልእ ሓሳብ ዝጸንሐ ካውንስለር ደጊሞ ሓተተ መጽሓፍ እየ ዝጽሕፍ ዘለኹ እንታይ ዳ ክሳብ ሕጂ ዘይፈለጥናኪ ክምስና በለም ሶልያና ንኽምስታኡ ክምስታ ብምምላስ ሓቂኻ ኣይተጋግኻን ክሳዕ ሎሚ ነፋስ ዘይተሃርሙ ሕጂ ግን ናብ ህዝቢ ከቕርቦም ድልዋት ዝኾኑ ጽሑፋት ኣለውኒ ተስፋ ገብር ኣብ ቀረባ ግዜ ጽሑፈይ ክትርኢ ኣዝዩ ጽቡቕ ምንየልኪ በለ ካውንስለር ርእሰ ምትእመማና እናኣሐቈሶም ይቕንየለይ ሶልያና እውን ጽቡቕ ምንየቱ ደስ እናበላ ደረጃ ትምህርትኺ +4 ብምንታይ ኢኺ ወዲ ኢኺ ሊትሬቸር ኣድራሻ እንዳ ኮርያ ብሎክ ካውንስለር ቁጽሪ ብሎክ ድሕሪ ምምዝጋብ ሕራይ ናብዚ መምጺእኺ ምኽንያት ዘጠራጥረኪ ወይ እውን ዘሰክፈኪ ነገር እንታይ ክኸውን ይኽእል ከይተሰከፍኪ ክትነግርን ትኽእል ኢኺ ሶልያና ሕቶ ካውንስለር ከይተወድአ ዓሚቋ ዝተንፈሰት ከም ሰብ ኣብ ህይወተይ ሓደ ግዜ ጥራየ ተጋጌ ማለተይ ኣብ ህይወተይ ሓንቲ መዓልቲ ጥራየ ምስ ወዲ ተራኺበ ማለተይ ተጋጌ ጌጋ ይደገም ኣይደገም ጌጋ ምዃኑ ኣይተርፎን እዩ ብምባል ነታ መዓልቲ ዘኪራ ሕማቕ ስምዒት ተሰምዓም የብልክን እንተትበሃሊ እንታይ ምስ ተሰማዓኪ ወይ እንታይ ምገበርኪ ካውንስለር
መልሳ ክሰምዕ ካብ ልሳና ዝወፁ ዝነበሩ ቃላት ከይመልቅዎ ዝፈርሐ ክመስል ኣፍኣፋ እናረኣየ ኣበይ እሞ ብውሽጣ ብምባል ብልሳና ግን ዘለኒ ሸቕሎት ፍርሒ ስክፍታ ቀንጢጤ ናይ ህይወት መደባተይ ብዝግባእ ምስራዓኹ መለሰት ኣለኪ እንተተባሃልኸ ኣተኪሩ ገጻ እናረኣየ ቅልጥፍቲ ሕቶ ሰንደወላ ሶልያና ሰንበደት ናይ ብሓቂ ከምኡ ዝበላ መሰላ እውይ ጡፍ በሎ ኣይትብለኒ ንባ ትኸውን እዚ ሕቶ ክትሓቶ ጥዕም እዩ እቲ ጸገም ነቲ ዝምልስ ሰብ እዩ እንታይ ምኽብለካ ሓስየ ነቲ ዝወረደኒ ተቐቢለ ገለመለ ኣይብለካኒ ሓስየ ይክእለውኒ ክቕበሎ ምኸበደኒ ምኽንያቱ ኣብ ህይወተይ ሓደ ወዲ ጥራይ ዝፈልጥ ንሳኻ ሓንቲ መዓልቲ እያ ሕንቕንቕ እናበለት ኣብ ሓንቲ መዓልቲ እኮ ከጋጥም ይኽእል እዩ ካውንስለር በርሀ ሕቱኡ ቐጸለ እወ ከጋጥም ይኽእል እዩ ግን እቲ ኣነ ዝኣምኖ ኣምላኽ ፍትሓዊ እዩ ንቕኑዕ ሰብ ዝርኢ ኣዒንቲ ኣለዎ ሶልያና ብዙሕ ዘይትዝክሮ ኣምላኻ ዘከረት ብርግጽ ኣምላኽ ፍትሓዊ እዩ እዛ ንነብረላ ዓለምን እቶም ኣብኣ እንነብር ሰባትን ግን ፍትሓውያን ኣይኮናን ብሕጂ እውን ኣይንኸውንን ኢና ብዝኾነ ቅድሚ ክንደይ ግዜ ኢኺ ርክብ ፈጺምኪ ቅድሚ 3 ዓመትን 2 ወርሕን ኣቢሉ ኣብ መዝገብ ዕለታዊ ዝኽራ ዝጸሓፈቶ ዕለቱን መዓልቱን ከየትረፈት ስለ ትዝክሮ ልክዕ ዓመቱን ወርሑን ነገረቶ ኣብዚ ውሽጢ 3 ዓመትከ ፍጹም ዓርኪ የብልክ እንድዩ ካውንስለር በርሀ ብተዕልሎ ዝነበረት እናተገረመ ቅድሚ 3 ዓመትን 2 ወርሕን ተፈላሊና ብምንታይ ምኽንያት ዳኣ ተፈላሊኹም ምኽንያት መፈላለይኦም ክፈልጥ ብምድላይ ንኹሉ ሕቶታትካ ግድን ዲኻ ክምልሶ ካውንስለር ዘየድልዮ ሕቶ ዝሓታ ዘሎ ስለ ዝመስላ ሶልያና ብትሕትና ንሕትኡ ዘይበቅዕ መልሲ መለሰትሉ ኖ ማለተይ እቲ ምኽንያት ምዝ ዘለኪ ስክፍታ ዝኸይድ እንተኾይኑ ከተሓሕዞ ብምባል እቲ ሰብ ኣሎ ዶ ብመልሳ እናተገረመ ደጊሙ ሓተታ እወ ትራኸቡ ዶ ፍጹም ርእሳ ብምንቕናቕ መለሰት ካውንስለር በርሀ እሞ ናብ ስራሕና ክነኣቱ ብምባል ካብ ጫፍ ኣጻብዕቲ ማእከለይቲ ኢዳ ደም ብምውሳድ ነቲ ደም ገለ ነገር ብምንጣብ ንውፅኢት ክርኢ ሒደት ደቓይቕ እናተጸበየ ኣብ ሓሳብ ተሸቕለ ውፅኢት ደማ ምስ ረኣየ ምንጋራ ኸቢድዎ ዓቕሉ ኣጽበበ ከይተስተብህለሉ እናፈርሐ ንዓሚቑ ኣተናፍስኡ ብፍንጫኡ ክቈጻጸሮ ብህድኣት ከስተንፍስ ጀመረ ዝገብሮ ስለ ዘይነበሮ ድማ ብቓላት ምጽንናዕ ኣሰንዩ ውፅኢት ደማ ነገራ ሶልያና ውፅኢት ደማ ምስ ተነግራ ክትኣምን ተሸገረት እንታይ ትኸውን ነይራ ድማ ትፈልጥ ኣይነበረትን ንዝቕጽል ምኽሪ ካውንስለር በርሀ ክትሰምዕ ፍቓደኛ ኣይነበረትን ንባዕታ ጸረር እናበለት ነታ ምስ ሄኖክ ዝተራኸበትላ ሓንቲ መዓልቲ ረገመታ ካብ ክፍሊ እቲ ካውንስለር ብኸመይ ወፂኣ ኣይትረዳእን ካውንስለር በርሀ ዓቕሉ ጸቢብዎ ርእሱ ብኢዱ ጸሓተረ ኣብ መንጎ ሰብ ስለ ዝኣተዎ ድማ ከይፈተወ ስርሑ ቐጸለ ዝህባ ዝነበረ ምኽርታት ብግቡእ ከም ዘይሰማዓቶ ስለ ዝተረድአ ናይ ሶልያና ፎሩም ንበይና ገብራም ሄኖክ ዝነበሮ ክፍሊ ፍጹም ዘረባ ይፍቀድኒ እዩ ዝብል ትእዛዝ ዝተመሓላለፎ ክመስል ኣብ ፍጹም ስቕታ ዝነገሰ ድምፂ እንተነይሩ ናይ ሓደ ካብን ናብን እናነፈረ ዝንቀሳቐስ ዝነበረ ሃመማ ነበረ ሳሙኤል ሽዑ መዓልቲ ሕማም ናይቲ ዓብዪ ሓዉ ዝርኦ ኣኩኡ ብምፍላጡ ሰንቢዱን ደንጊጹን ነበረ ኣብ ጥቓኡ ኮፍ ብምባል ድማ ነቲ ጸጸኒሑ ኣብ ገጽ ሄኖክ ዝዓልብ ዝነበረ ሃመማ ይኣልየሉ ነበረ ሃንደበት ነታ ኣብ ኢንፊዥን ሄኖክ መድሃኒት ኣእትያ ካብቲ ክፍሊ ዝወፀአት ነርስ ደድሕሪያ ብምውፃእ ኩነታት ሄኖክ ተወከሳ ወላ እኳ ካብ ልሳና ደሓኒ ዝብል መልሲ እንተሰምዐ ኣብ ገጻ ግን ካልእ ስምዒት ኣንበበ ከይተረድኦ ድማ ንብዓት ብኽልተ ኣዒንቱ ጸረራ በለም ሶልያና ኣብ ገዛእ ኸይዳ ትሕዞን ትጭቡጦን ጠፋ ከመይ ጌራ ቤታ በፂሓውን ኣይተረዳእን ነታ ዘ ኬቭ ኦፍ ሪቬንጅ ትብል ክትውድኣ ዝቐረበት ንመአረምታ ክትኮና ፕሬንት ዝገበረታ መጽሓፋ ምስ ረኣየት ወጨጨት ነታ ኣብ ቅድሚኣ ዝነበረ ወረቓቕቲ ቀዳደደቶም መደቀሲ ክፍሊ ዓጽያ ዝርንዛሕ ነብዐት በብኽያት ተነኽነኸት ኣዒንታ ደም ተሓልቡ ክፍንጀሩ እንደለዩ ርእሳ ተፈለጸት ልባ ዕውልውል በላ ነታ ኣብ ቅድሚኣ ዝነበረ ቢኬሪ ሰባበረቶም
ሰበርባር እቲ ቢኬሪ ኢዳ ጨናድሓ ኣድመያውን ኣብ መንጎ ቴሌፎን ናይ ክፍላ ስለ ዝደወለት ሰንበደት። ብኹነታታ ዘይቀስነ ካውንስለር በርሄ ካልእ ሰብ ከይቅበሎ እናፈርሐዩ ናብታ ዘመዝገበቶ ናይ ገዛ ቴሌፎን ዝድውል ዝነበረ ዝቕበሎ ብዘይምርካቡ ድማ ደጊሙ ደወለ። ሶልያና ነታ ኻለይቲ ደወልውን ዳርጋ ኣበ ምውድኣያ ዝተቐበለታ ጸረርታ ንባዓታን ኣፍንጫን እናደረዘት መን ክብል ድምፂ ሶልያና ኸለልዮ ዘይከኣለ ካውንስለር እናተሰከፈ ሶልያና ደልየ ነይረ ትሕትና ብዝመሎ ኣገባብ ተናገረ። ሶልያና ሕንቕንቕና ብለት ኣነ መን ኢኻ ሃንደበት ገንጨርጨር በለት ብህዳት ኣነ ካውንስለር በርሄ። ሶልያና ሃንደበት ነደረት ሕጂ ክንታይ ሕማቕ ነገር ክትርዳእ ነደሊኻ ንብዓት ጀረብረብና በላ። ካውንስለር በርሀ ሰንበደ ከምኡ ባይ ትበሊ ሶልያና ኣንተቦ ዝኣክል ምኽሪ ክልግሰልኪ ዕድል ኣይሃብክንን ሕጂ ግን ዝረባኡ ኸይወድአ ኮለፈቶ እንታይ እሞ ሕጂ ገጻ ኣሲራ ነደረት ማለተይ ተሰካሚት ኮይንኪ ማለት ነገራት ወይ እውን ህይወት ብዓበያ ኣብቂዕ ማለት ኣይኮነን ብዝያዳ ግን ረኺበ ክዕለክም ደለኹ ነድራ ኸለስልስ ብህድኣት መቕለል ኢሉ ተዛረበ። ንመን ክትረኽቦ ንዓኺ ንዓይ ሶልያና ብምግራም ኣጻብዕታ ናብ ኣካላ እናመልከተት እወ ብርእሰ ምትእምማን ካውንስለር መለሰ። ሶልያና ድንግርግር በላ ብዛዕባ እንታይ ክትዕለኒ ካውንስለር ብመልስታታ ክቁጣዕ ዝተረፈ ይነበሮን የግዳ ኣይዋዕሎን ብዛዕባ እንታይ ከም እንዕልል ትፈልጢ ኢኺ ስራሕካ ምንጋር እምበር ምዕላል ኣይኮነን መስለኒ ስራሕኻ ዘይትሰርሕ ዘይትገድፈኒ። ሶልያና ድምፂ ኣበሪኻ ክትንድር ደልየት ስርሐይ ምንጋር ኣይኮነን ምምካር እዩ ኣብ ብራኸ ድምፃ ንምብጻሕ እናጻዕረ እሞ ኣነ ምኽሪ ዘድልየኒ ሰብ ኣይኮንኩን ነቶም ምኽሪ ዘድልዮም ምኽሪ ውዒልካ ምኽር ሕደሮም ሕጂ ንዓይ ግደፈኒ ብጀኻ ሰላም ሃበኒ ክገድፈኪ ኣይትሕሰብ እዮ ዝብል ዘሎ ክመስል ካውንስለር ዘረባኣ ከይወድአት ዘረባ ጀመረ። እቲ ሕማም እኮ ከምቲ ሰብ ዘካቡዶ ኣይኮነን ሰባት ከምቲ ዝኾለፋ ንሳውን ኮለፈቶ ሓውሲ ኣይክምስታ ኣይፈገግታ ኣብ ሓዲግ ዝተንጠልጠለ ሕማቕ ስምዒት ኣብ ገጻ ብምቕባእ ኣብቲ ውደት ሓበሬታ ብዛዕባ ዝቫይረስ ክነግረካ ኽእለ ብጃኻ ንዓይ ክትመክር ገዜኻ ይተጥፍእ ብዙሓት እዚ ንስኻ ትፈልጦ ንእሽቶ ፍልጠት ዝደልዩ ኣለዉ ነቶም ፍልጠትካ ዘገድሶም ኪዶም ንዓይ ግን ኣይትረብሸኒ ብምባል ዝኾነ ሓገዝ ናይ ዝኾነ ሰብ ከም ዘየድልያ ብዘስምዕ ቃና ተዛረበት። ካብ ልሳን ሶልያና ዝውሕዙ ዝነበሩ ቃላት ኣብ እዛኑ ዝዕቁር ዝነበረ ካውንስለር በርሄ ብምግራም ተመሲጡ ክሰምዕ ድሕሪ ምጽናሕ ምፍላጥኪ ጽቡቕ እዩ ግን ሓደ ነገር ክነግረኪ ዘረብኡ ከይወድአ ኣብ ኣእዛኑ ብገናሒ ዝመስል ቃና ድሃይ ሶልያና ተረግረግ በሉ። ሓደ ነገር ግን ክነግረካ ስምዓኒ ብሕርቃን ስምዒታ ክትቆጻጸር ስለ ዘይከኣለት ነታ ኣብ ዝኾነ ሕማቓ ዘይወዓለ ካውንስለር በቓላት ክትብሕጭሮ ደልየት ካብ ሕጂ ንድሓር ናብ ዝገዛ ኸይትድወል ቴሌፎን ኣብ እዝኑ ዓጽያ መታ ንኻልኣይ ግዜ ከይድውለላ ነታ ናይ ገዛ ቴሌፎን ሶኬታ ምለቖታም ሰንበደ ዓሚቑ እናስተንፈሰ ርእሱ ብዕዳው እናጻሕደረ ኣብ ልዕሊኣ ዝወረደ ፍጹም ክትቅበሎ ብዘይምኽኣላ ትኾኖ ዘበለ ተራዮ ኣብ ህይወት ዘይተጸብኻዮ ነገር ንኽትቅበሎ ማዕረ ክንደይ ከቢድ ምዃኑ ኣብ ናይ ስራሕ ተመክሮኡ ኣጸቢቑ ስለ ዝፈልጦ ካብተን ሒደት ደቓይቕ ብዛዕባኣ ዘዕለለቶ ተበጊሱ ንኹነታታ ብምስትንታን ብልቢ ደንገጸላ። ኣዕሚቑ ብምስትንፋስ ድማ ደጊሙ ክድውል ልዓት ናይ ኦፊሱ ቴሌፎን ኣልዓለ ደወል ግን ዝሰርሕ ኣይነበረን። ርእሱ ኣድኒኑ ዝንበለም ተካል መዓልቲ ዝወዓለ ካውንስለር በርሄ ድሕሪ ስራሕ ውልቃዊ ንጥፈታቱ ኸሳልጥ ድሕሪ ምውዓል ምሬት ዓይኒ ኣብ መሓዝዩ ቤቱ ዝኣተወ ኣካሉ ብኾለል ተዳኺሙ ኣእምሮኡ ድማ ብሓሳብ ተዋጢሩ ብምውዓሉ ዝተሳላቸወ መንፈስ ሒዝዩ ኣብ ሳሎን ሮማዒሉ ኮፍ ዝበለ። ኤልሳ ከምኡ ብምግባሩ ተገሪማ ብጎቦ ዓይና ክትጥምቶን ከላ ክዳውንቲ ተዓጻጽፍ ነበረት። ሓደ ዘልመዳ ብዘይ ምግባሩ ብውሽጣ ነገር ዳሕን ድዩ እናበለት ትሓስብ ነበረት። ኤልሰይ ድራርባ ብዝተሳላቸወ ቃና ተድሃየ። ኤልሳ ብጽሕቲ ወርሒ ብምንባራ ተማጣሊዓ ድራር ቀረበት። ካውንስለር በርሄ
ኤልሳ ተመኪሓ ጠስሚ ኣልሒሳ ዝሰርሓቶ ናይ ጻሕሊ ሽሮ ወሰናስኑ ብጅርጅር ብምውቃብ ዝተመላኽዐ መኣዲ ክጥዕሞ እምበር ከም ወትሩ ዕኹላሎታት ኩላሶ ኣብ ኣፉ ኣይጓረተን። ነቲ መኽፈት ሸውሃት ዝመስል ውቁብ መኣዲ ቀምጨጭ እናበለ ሸውሃቱ ከም ዝተዓጽወ ሕሞም ትንክፍ ከብሎ ምስ ጀመረ ኤልሳ ከተኸልሶ ኢዳ ሰደደት። ካውንስለር በርሀ ርእሱ ሓዊሱ በቃ ብምባል ተሓሰማ። ድሓን ዲኻ? ብኹነታቱ ተገሪማ ነቲ ተቐብቂቡ ዝነበረ ከብዳ ብጸጋማይ ኢዳ እናደረዘት ዓይኑ እናረኣየት ድሓኔ ንስኽ ከመይ ውዕልኪ? ድሓኔ ጓልካ ሎሚ ክትሽና ድሓን ውዒላ ክትወፅእ ትህወኸላ ምስለኒ። ነቲ ፈለኽለኽ ዝብል ዝነበረ ከብዳ እናደረዘት ወድባ እንተ ዝኾነለይ ካብቲ ስልችው መንፈስ ተገላገለ ክመስል ቅልጥፍ ኢሉ መለሰ። ዋ ትማል ጓል ትኹነለይ ትብል ከም ዘይነበርካስ ሓሳዊ እናሰሓቐት ዝላገጽ ዘሎ ስለ ዝመሰላ ዝብሎ ዝነበረ ንላግፂ ዘይኮነ ናይ ቀውም ነገር ንኽመስል እትበለ ኤልሰይ ወዲ ሒሸና ጓል ዝወለደን ጨው ዝነገደን እንዲ ዝበሃል ሓቀይ ከምኡ ዝበሃል ምስሊ ኣሎ ዕትብ ብምባል ዝረስዖ ክመስል ዕላሉ ቀልዲ ኣምሰሎ። ነቲ ከም ኢሉ ዝመሰለስ መንዲ ወሊድዎ ኣብ ከብዲ ሰብኣይዲ ተሰሪሑ ኤልሳ ካብ ግዜ ንእስነታ ኣትሒዛ ፈጺማ ዘይትፈትዋ ምስላ ደጊማ ብምስምዓ ክትንድር ደለየት። ዋ እንታይ ዳ ነዲርኪ? ብዘይ ምኽንያት ኮ ይኮነን ተመሲሉ ነታ ረሲና ዝነበረት በዓልቲ ቤቱ ንረስና ነዳዲ ክውስኽን ነቲ ክብሎ ዝደለየ ኸዓ ምእተዊ ክገብረሉ እንደለየም። እታ ነዛ ምስላ ምኽንያት ዝኾነት እኳ ሓንቲ እያ። ከመይላ ንኹለን ኣዋልድ ትውክል? ካልኣይ ንግዲ ጨው ትርፊ የብሉን ዝበለ መን እዩ? ኣነ የተጋጊ ኤልሰይ ጓል ዝወለደን ማይ ዝሓቖነን ገለያ ትብል ሓቀይ ነቲ ውጡር ኣእምርኡ ከተሃዳድኦ ብምባል ነቲ ዕላል ወዘመልክዑ ናብ ሰሓቕ ክቕይሮ እናሃቀነ ገደደ ኮኔልካ ንዓይ ከተሐረቕ ዓጢቕካ ኢኻ መጺኻ መስለኒ ከትስሕቕ ከናፍራ ጋልሃቶ እታ ጽባቐ ንኽትውስኸላ ዝበቖለት ፍጮስና ዓቃቢትኣ ብንጹር ተራየት። በርኸውን ደስ በሎ ካዕልላ ዝደለዮ ነገር መንጋራ ኸቢድዎ ብምግራም ኣብ ገጻ ኸይተረድኦ ነዊሕ ጸንሐ። እንድዐ ኤልሰይ ናይ ጓል ነገር ከቢድ ይበጃኺ ዋላ ባዮሎጂካሊ እንተርኢኻዮ ናይ ጓል ነገር ከቢድ እዩ። እግዚኣብሔር ንኣዳም ካብ ጭቃ እዩ ነዲቕዎ። ንሄዋን ግን ኣብ መንጎ ተመስገን ታክሲ ዝተዓርኩ ደወለሉ እሞ ነቲ ዕላል ኣቋሪጹ ደወሉ ተቐበለ። ዓርኩ ከመይ ተሜ ከም ዝሰልቸዎ ህዲ ኢሉ እግዚኣብሔር ይመስገን ደሓነ እንታይ ዳ ዳያጥፊኻ ጉዳይ ከም ዝነበሮም ከዘኻኽሮ ዝደለየ ክመስል ወሰን በለም። ስራሕ ጽዒቕኒ ተመስገን ሓወይ ጠፊየካ ምሽ? ብርኸውን ዘይወግዓዊ ቅሬት ተሓተተ። ስራሕ እንተ ኾይኑስ ደሓን ጽባሕዳ ክንራኸብ ደልየ ነይረ። ተመስገን ኩሉ ዘጨንቆ ጉዳያት ምስ በርሀ ምምኽኻር ስለ ዝብርኸዩ ክራኸቡ ዝደለየ ብዛዕባ ምንታይ ደልይዎ ኣቐዲሙ ዝተገንዘበ በርሀ ናይ ደሓን ከይበለዩ ካብ ስራሕ ምስ ወጻኹ ክድውለልካ ዶ ብምባል ዝመለሰ በዚ ሓሳቡን ተረዳድኡ። ሄኖክ ኩነታት ጥዕንኡ ክመሓየሽ ስለ ዘይከኣለ ካብ ክፍሊ ጽዑቕ ክንክን ኣይወፀን። ኣልማዝ ሓፍቱን ሳሙኤል ወዳን ተተባራርዮም እዮም ዝኣልይዎ ዝነበሩ። ኣብታ ለይቲ ምስኡ ስለ ዝሓደረት ሳሙኤል ንኸብርያ ብስራሕ ውዒሉ ንኦሮታ ተኣለ። ኣዲኡ ገዛ ክትከይድ ብምሕባር ንሱ ክውዕል ምዃኑ እኳ እንተሓበረ ሄኖክ ጽቡቕ ስለ ዘይሓደረ ኣልማዝ ንቤታ ክትከይድ ፈቓደኛ ኣይነበረትን። እንተኸኢሉ ንሱ ክኸይድ ነገረቶ። ሳሙኤል እውን ኣቕበፀ። ሳሙኤል ገዛ ኸይድኪ ቁሩብ ዘይተዕረፈ ከብል ንሳ ኪድ ዋላ ምስ ኣዕሩኽትኻ ሻህሰቲኻ ምጻእ ክትብል እናተመላለሱ እቲ ኣብ ኣካላት ሄኖክ ብናይ ኢንፊዥን ጎማታት ዝመስሉ ምስ ኣካላቱ ተጣቢቓ ዝነበረት ማሽን ዘይንቡር ድምፂ ከተስምዕ ምስ ጀመረት እቲ ክፍሊ መልኣ ኮሞቲ ዝንብዮ ከም ዘሎ ዝተረድኡ ኣለይቲ ሕሙማት ሓካይም ክጽውዑ ካብቲ ክፍሊ ኸይወፁ ሓካይም ሸበድበድ እናበሉ ጎፍ ንጎፍ ተራኸቡ። ሶልያና ኣብ መደቀሲ ክፍላ ኾይና ከም ክኢላ ስነቐመም ዝተፈላለዩ ኬሚካላት ክትሓዋውስን ውፅኢቶም ንኽትርኢ ናብ ሓደ ነፃ ቢኬሪ ክትገላብጦምን ትርአ ነበረት። እቲ ውፅኢት ደጋጊማ ፈቲና ምዃን ምስ ኣበያ ድማ
ናብቲ ኣብ ቅድሚኣ ዝነበረ ፖይዞን ኬሚካልስ ዝብል ጽሑፍ ካብ ኢንተርነት ዳውንሎድ ዝገበረቶ ደጋጊማ ብኣንክሮ ብምንባብ ደጊማ ናብቲ ንፈተነ ዘቕረበቶ ቢኬሪታት ኬሚካላት ብዓቐኖም እናገማድሐት ነቲ ትደልዮ ዝነበረት ውህደት ክሳዕ ዝመጸላ ብዘይ ምስልካይ እናሻዕ ፈታተነቶም። ድሕሪ ብዙሕ ፈተነ ድማ ነቲ ትደልዮ ውህደት ከም ዝረኸበቶ ዝሕብር ምዕፋር ኣብቶም ኬሚካላት ስለ ዝተረእየ ኣብቲ ሕዙን ደባን ገጻ ናይ ዓወት ስምዒት ብኸፊል ተረእየ። ነቲ ዓፊሩ ዝግ ዝበለ ሕውስዋስ ኬሚካላት ብጥንቃቐ ብስሪንጋ ጌራ ብምስሓብ ርእሳ እናሓንሓነ ኣብ ኣጻብዓ ብምቕርቃር ታሕተዋይ ከናፍራ ብስና እናነኸሰት ቴሌፎና ክጠዋውቕ ጀመረት። ሄኖክ ሓቀይ ጓሃይ ውሽጣ ከይተፍ ተረጋጊኣ ክትዛረብ ጀመረት። ነው ሓውየ መን ክብል ሳሙኤል እውን ዝተረበሸ መንፈሱ ኣብ ቴሌፎን ክዘርዎ ስለ ዘይደለየ ብህድኣት መለሰ። ኣይትፈልጠንን ኢኻ መማህርቱ ነበረ ማሕዙተይ ተጸሊእዎ ኣሎ ኢሎም ንሞ ሕሽዎ ዶ ክብል እየ ደሓን እዩ ብዙሕ ለውጡ ካ የብሉን ቁሩብከ ወላ ሓንቲ ለውጢ የብሉን እንታይ ትብል ወደይ ቁሩብቶም ሓካይም እንታይ ይብሉ ተስፋ ይህብኹም ዶ ተስፋ ደኣ መሊኡ ሓቆም ጥራ ይኹኑ እሞ ክሪኦ ደልየ ነይረ ኣበዩ ዘሎ ነታ ኣብ ጸጋመይቲ ኢዳ ሒዛታ ዝነበረት ስሪንጋ እናርኣየት ብኸመይ መንገዲ ዕምሩ ባዕላ ትሕፅሮ እናሓሰበት ሕክምና እዩ ዘሎ ካብ ኣፍ ደገ እቲ ክፍሊ ውፅዓን ሓንቲ ነርስ ቅልጥፍ ቅልጥፍ እናበለት ብምውፃእ ቀልቡ ስለ ዝተሰርቀ ኣዒንቱ ናብ ኣፍ ደገ እቲ ክፍሊ ብምትካል ይዛረብ ነበረ። ሶልያና ንሄኖክ መማህርቱ ምንባራን ካብ ሃገረ ቀጠር ንሓፂር ዕረፍቲ ምምፃኣን ንሳሙኤል ብምርዳእ ከይረኣየቶ ፈጺማ ናብቲ ዝመጸትሉ ዓዲ ክትምለስ ከም ዘይትደልን ከምኡ እንተጌራ ንዘለኣለም ናይ ሕልና እስርቲ ከም እትኸውን ብምንጋር ዘለዎ ፍሉይ ቦታ ከም ዝሕብራ ብምንጋር ቴሌፎን እናተዛረበት ክዳውንታ ክትቀያይር ጀመረት። ካብ ጸጉር ርእሳ ክሳብ ኩሮኩሮ ኣእጋራ ዝሽፍን ጸሊም ዓባያ ብምግባር ነተንቀዳዳት ኣዒንታ ከውሊ ዝኸውን ገዚፍ ጸሊም መነጸር ብምግባር ካብ ቤታ ክትወፅእ ኩሉ ምድላዋታ ኣጻፊፋ ኣብ ቅድሚ ሓደ ዓብዪ መስትያት ተገተረት። ምናልባት ሞት ልሒሱ እንተተመሊሱ ብዙሓት ንጹሃት ክለኻኽም እዩ። ስለዚ ብኢድ ኣምላኽ ዘይኮነ ብኢደዩ ህይወቱ ክሓልፍ ዘለዎ ምስቲ ኣብ መስትያት ዝነበረ ምስላ ተዛረበት። ብኮንትራት ታክሲ ኣብ ሒደት ደቓይቕ ሶልያና ኦሮታት ረአየት። ኣብ ፊት ሄኖክ ዘሎ ክፍሊ ብሓበሬታ ሳሙኤል ከይተኸላበተት በጽሐት። ኣብ ፊት ክፍሊ ኮይና ምንቅስቓስ ሰባት ክትከታተል ጀመረት። ረቡሽ ምንቅስቓስ ናይ ሓካይም ደስ ኣይበላን። ኣልማዝን ሳሙኤልን ኣብ ኣፍ ደገ ናይቲ ክፍሊ ክንቀሳቐሱ ብዘይምርኣያ ናብቲ ክፍሊ ብኻልእ መእተዊ ዝኾና ከተናዲ ኣዒንታ ኣኽለለቶም ኣይሰለጣን። ንሳሙኤል ቀዊላ ጠመተቶ። ኣብ ገለ ትፈልጦ ኮይኑ ተሰምዓ። ብርገጽ ኣበይ ከም ትፈልጦውን ተዘከራ። ኣብ ሆስፒታል ሓሊበት ንሄኖክ ክትርየን ከላ ደጊፉ ዝመርሖ ከም ዝነበረ ዘከረት። እቲ ሓውየ ኢሉ ቴሌፎን ዝተቐበላ ንሱ ምዃኑ እናሓሰበት ካብቲ ክፍሊ ብሕዙን መንፈስ ዝወፀ ሓፂር ዶክተር ዕረፍቲ ናይ ሄኖክ ንኣልማዝ ስለ ዘርዳእ ኣልማዝ ነቲ ኮሮድዮ ብኣውያት ነቕነቐቶ። ኣታ ጽቡቕ ሓወይ ሓንቲ ቓል ከይወፃኻ በቃ ኣታ ጨካን እናልቀሰት ኣብቲ ኮሮድዮ ኣፍ ልባ እናደከረት ብሳሙኤል ተደጊፋ ክትእለ ምስ ረኣየታ ሶልያና ብዘይንቡር ሞት ሄኖክ ስለ ዝተረድአት ብዘይ ድምፂ እናነብዐት ካብቲ ከባቢ ተሰወረት። እሲ ጨካን ብኢደይ ክጠፍእ ነይርዎ ኣነ ነዚ ረሳሕ ክኸውን ዘይክእል ድኽምቲ ማለት ዲ ኖ እዚ ኣይከውንን እዩ። ሓንቲ መዓልቲ ክረኽቦ ምዃነይ ነጊረ እየ ግድን ከኣ ክረኽቦ እየ ወላ ንሱ ብህይወታ ይሃሉ ክረኽቦ እየ ድሕሪ ሞት ህይወት ከም ዘሎ ከኣምን እንተ ኾይነ ምስ ረኽቦ ጥራዩ ሽዑ ድማ ሩፍ ዝብል ሓንቲ መዓልቲ ከይተረዳኣ ኣፍ ደገ ልዳት ቤታ በጽሐት። Eric Classic